Let's see. ኢንቫይት ክንገብር። ሰላም ሰላም። ሃይ ሃይ፣ ሰላም፣ ደሓን ዶ? እንኳዕ ደሓን መጻኹም። Let's see. ሳምሶም ኢንቫይት ገይረካ ኣለኹ። Hi everybody, hi ርግኣት፣ ሰላም everybody. ባይ ሰለሙን፣ ሰላም፣ እንኳዕ ደሓን መጻኹም። ሃይ ሃይ ባህሩ፣ ባህሩ ወይኒ፣ ሃሎ ሃሎ፣ ሰላም፣ እንኳዕ ደሓን መጻኹም። ዌልካም። ሃይ ነጋሲ፣ ሰላም ሰላም። Let me know, by the way, ኣበይ ኮንኩም ትርእዩና ኣለኹም? ንገሩና። ሎማዓንቲ ሳምሶን ይመጽእ ኣሎ፣ ኣድ ገይረ ኣለኹ። ሃይ መብ። Let me know. Hello. Let me know ኣበይ ኮንኩም ትርእዩና ኣለኹም ሎማዓንቲ። ሃይ ሃብቶም። ንሓውና ሳምሶን ምስግና ትፈልጥዎ ኢኹም፣ I'm sure ቅድሚ ሕጂ ናይ ትራማ ጌርና ነርና ብዙሕ ትምህርትታት። ሎማዓንቲ ከዓ ኢንቫይት ገይረ ኣለኹ። ብዛዕባ ምንታይ ክንዛረብ ኢና ሎማዓንቲ? ብዛዕባ ሸይም ወይ ከዓ culture of shaming ክንዛረብ ኢና ማለት እዩ። ሳምሶም፣ I don't know እንድሕር ኤክሰፕት ግበራ፣ ሰዲደልካ ኣለኹ፣ ወይ ክትሓተኒ እውን ትኽእል ኢኻ ማለት እዩ። ሕተተኒ እሞ ኤክሰፕት ክብለካ እየ። ኦራይት፣ ከይዳ ኣላ። ንስኻ ሕተተኒ ማለት እዩ፣ ባዕለ ኤክሰፕት ገብረካ እየ። ሃይ መሓሪ ካብ ሽወደን፣ ዌልካም፣ ታንክ ዩ። ካብ ሽወደን፣ ኦኬ፣ ስዊድን። ሃይ፣ ዌልካም ኤቭሪባዲ፣ እንኳዕ ደሓን መጻኹም። ሃይ ሃዳስ። ስጋዕ ንሳምሶን ንጽበዮ ሰላም ክብለኩም። I hope you're having a good weekend. ብጣዕሚ ማይ ይሃርመና ኣሎ፣ ብዙሕ ማይ። ኦኬ፣ ኣብ ዩሮፕ፣ ኦኬ፣ ስዊስ። Welcome, welcome. Let's try ንሳምሶን ኣድ ክንገብሮ again. ሳምሶን ሕትተኒ እስከ መሊሽካ። የስ፣ ሳምሶን ክመጽእ እዩ። I'm sure ትፈልጥዎ ኢኹም። ቅድሚ ሕጂ መጀመርያ ገስት ምሳይ ደበለስ እዩ። Again ብዛዕባ ሸይም ክንዛረብ ኢና። Invite me again. Okay, okay. There you go. Hi, hi, Yamane from German. Thank you, thank you. USA, yes. By the way, ሽመይ ኣድሓነት ዘርኣብሩኽ ይበሃል። And ኣብ ሴንት ሉዊስ ሚዞሪ እየ ዝነብር፣ ሚድወስት ማለት እዩ። So ብዙሓት everywhere ካብ ኩሉ ኢኹም ትብሉና ዘለኹም፣ የቐንየልና። Hi ሳምሶም፣ you're good. ንርእየካ ኣለና ሕጂ። Am I? Okay. Yeah, ጽቡቕ ኣለኻ። You're good. Okay, okay. ስማዕ ኣለኹ? Yeah. ንዓይ ተሰምዕ ኣለኻ? ብደንቢ። Okay, that's good. That's good. So ጽቡቕ ንብል ኣለና ማለት እዩ። Hi ወልዱ፣ welcome. So welcome, Sami. Welcome again. It's been a long time. I know ንስኻ ብስራሕ ኣነ ተኣሽሙ ኩሉ ቢልና ማለት እዩ። ሕጂ ግን ኣብ መወዳእቲ በፂሕና again ንምለስ ኣለና። So that's good. So ክብሎም ፀኒሐ ስጋ፣ I don't know ሰሚዕኻኒ ዲኻ ኣይሰማዕኻንን? Welcome everybody. ብዛዕባ እንታይ ክንዛረብ ኢና ሎማዓንቲ? ብዛዕባ shaming, culture of shaming, shame ክንዛረብ ኢና ማለት እዩ። ሸይም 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 ክንዛረብ ኢና። So ኣንተ ነው ሪኢኻዮ ዲኻ ኣይረኣኻዮን? እንታይ እዩ ሸይም or ተኣሽሙ ገለ ኢለ ሓቲተ ነይረ ብተኣሽሙ ማለት እዩ ኣብቲ ፌስቡክ፣ because ብከምዚ ናቱ ቃልሲ ሓንቲ ቃል የብልናን ኣብ ዓድና። And then ኣብ ዲክሽነሪ ዋላ፣ ሶሪ፣ ዓይነዮ ነው የብል ኣሎ። ዋላ ኣብ ዲክሽነሪ ናይ ትግርኛ ከድካ እንድሕር ሪኢኻሲ ሸይምን ሻይን the same ተኣሽሙ እዩ ዘለዎ፣ the same definition ኣለዎ, right? ናይ ሻይ እንድሕር ከይድካ the same ኣለዎ፣ ናይ ሸይም እንድሕር ከይድካ። So ብዛዕባኡ ክንዛረብ ኢና ማለት እዩ። ብዙሓት ደሃቡና ከዓ ኣለዉ እሞኒ ንዕኡ ከዓ ክነብልና። Anyway፣ ብጣዕሚ እዩ ዝገርም። ከምቲ ዝተዛረብናዮ ሲ እቲ ቀንዲ ሽግርና ሲ ብዙሕ ግዜ ብትግርኛ ቃላት ኣይንረኽበሉን ኢና። ትዝክሪ ተኮይንኪ ብዛዕባ ትራማ፣ ስቲል ክሳብ ሕጂ ትራማ ኢና ንብላ ዘለና። ብዛዕባ ትራማ ክንዛረብ ከለና ሲ ትግርኛ ኣይረኸብናላ። ዋላ እኮ እቲ ትራማ ዝበሃል ኣባና ኣብ ህዝብና ክስታይ እንተሃሎ ምሻሎ ዓሚቕ ዝኾነ፣ እንታይ ክንብሎ፣ ዓሚቕ ዝኾነ ዋላ ነገር ክንብሎ፣ ዓሚቕ ዝኾነ ነገር ዋላ እኳ እንተኾነ ግን ብትግርኛ ሲ ቃላት ስኢና ኣላ ነርና ነታ ትራማ። ስጋብ ሕጂ እውን ከምዚ ክስታይ ዝኾነት፣ ከምዚ ኮንክሪት ዝኾነት ናይ ትግርኛ ቃላት ኣይረኸብናላን። ከምቲ ዓንተወይ ንብሎ ዝነበርና ከዓኒ እዚ ሸይም ዝበሃል፣ ሕጂ እውን ብሸይም ኢና ክንጅምር ክሳብ ፅቡቅ ጌርና ንዛረበሉ። እቲ ሸይም ዝበሃል ከዓኒ ኣብቲ ናህና ሕብረተሰብ፣ ኣብቲ ናህና Well, hold on, hold on. I want to introduce you. Jump እንዲና ጌርና። Anyway, sorry, I want to introduce you. ናብኡ ኣቲና እናተፀበኹኻ ከለኹ፣ but shame me, shame on me. Shame on me. Let me introduce you. So መብዛሕትኹም ትፈልጥዎ ኢኹም ሳምሶም ምስግና ሓውና፣ but you know፣ ከምቲ ዝበልኩም ቅድሚ ሕጂ I'm always humble and ታሽም ማለት እዩ ምሳኻ ክሰርሕ ከለኹ፣ because ብዙሕ ናይ፣ first of all ኣነ ንስኻ ናይ፣ I feel like ኣነ ይስምዓኒ ክዛረበካ ከለኹ ሲ ኣብ ሓደ ተኣሽሙ ኣለና፣ right? ክንዛረብ ሲ ንኽእል ኢና ማለት እዩ። I don't know ብቲ ዓይነት ስራሕና ድዩ or ብተኣሽሙ ማለት እዩ። Even though I feel like especially ብዙሕ ካባኻ ክመሃር ይኽእል እየ፣ okay? ካብ ኩሉ ሰብ ክንመሃር ንኽእል ኢና፣ but I always feel like I can learn from you፣ ካብ ክልቴና። Anyway, so ንኩሉ ነቲ ተኣሽምና ድዕዘበና ዘሎ ማለት እዩ ክፈልጠካ፣ it's not just ስቕ ኢልካ ክትዛረብ ገለ ደይኮንካ ሲ፣ ሓንቲ ነገር ደብላ ማለት እዩ። ቅድሚ ምጅማርና ከዓ ጥራሕ ትፅሕፍ እንተብል ደይኮንካ ሲ ኳሊፋይ ከዓ ተኣሽሙ ትምህርቲ ከም ደለካ ሲ ብጣዕሚ ኣገዳሲ እዩ። እሱ ከዓ ሰብ ክፈልጦ። ኣነ ንባዕለይ ሲ ኢለካ ነይረ ቅድም፣ እዚ ከዓ ንዓኹም ንኩልኹም ማለት እዩ። I'm ተኣሽሙ መጀመርያ ክጅምር ከለኹ እንታይ ይብለኒ ነይሩ መሲልካ? መጀመርያ ክጅምር ከለኹ ሰብ ኩሉ ግዜ "መን እያ እዚኣ? እንታይ ኢኺ? እንታይ እዩ ኳሊፊኬሽንኪ? እንታይ እዩ?" ይብለኒ ነይሩ፣ right? By the way ኣነ ንባዕለይ ሲ irritated ኮይነ ነይረ ኩሉ ግዜ ከምኡ ሰብ ክሓተኒ ከሎ፣ right? Too much። ኣነ ከዓ እንታይ ይብል ነይረ? ዓንተ ወና ነገርኩኻ፣ too much ኣሽሙ፣ right? And then I think ንዓይ እንታይ ቢል ነይሩ ብእንግሊሽ፣ okay ክብሎ፣ by the way እቲ እንግሊሽ እንታይ መን ምዃነይ ኣነ everyday ድብሎ እዩ። ኣብ መዓልቲ ኣሽሓት ግዜ ድብሎ እዩ። መን ምዃነይ ኢንትሮዲስ ገይረ ንሰብ ድዛረቦ ኩሉ ግዜ። ኣብዚ ዓዲ by the way you have a right to ask፣ ክትሓትት መን እዩ እዚ ዝሰምዖ ዘለኹ፣ መን እዩ እዚ ድምህረኒ ዘሎ፣ ኳሊፊኬሽን ኣለዎ ድዩ ነቲ ድብሎ ዘሎ፣ right? ከምኡ ኣሎ ማለት እዩ። But anyway ንዓይ በቲ ትግርኛ ከዓ ድሓፅረኒ ስለ ዝነበረ ኣማኻሪት ድዩ ዝበሃል ዋላ እንታይ እዩ ዝበሃል? Okay, I'm a licensed professional counselor, I know። ትግርኛ ንዓኣ ኣይነበረትን እንተኣሽሞ። ሕጂ ኩሉ ግዜ ከዓኒ ኩሉ ሰብ ከዓ ብሓንሳብ ንሓደ ሰብ ከምኡ ኢለዮ ከለኹ መመሊሹ ከምኡ ይብለኒ። ሕጂ ኣቢልኒ ነይሩ ማለት እዩ። ሕጂ why too much ይሓት ኣለዉ ይብል ነይረ ንባዕለይ፣ which is like you have a right to ask, of course። ኩሉ ሰብ ሲ ኣለዎ right መን እዩ ክብል ማለት እዩ። So anyway ከምኡ ኢለ ንባዕለይ ሕጂ ሲ you know what፣ ኩልና we have a right፣ መን እዩ ዝድብል ዘሎ፣ እንታይ እዩ ድብል ዘሎ ኢልና ከነብል ሲ፣ እንታይ ኳሊፊኬሽን እዩ፣ ትምህርቲ ኣለዎ ኢልና ብጣዕሚ ሲ ናይ actual ኣገዳሲ እዩ፣ more especially ሎሚ ማለት እዩ። So that's why ንዓኻ ኢንትሮዲስ ገብረካ። ስቕ ኢልካ ፌስቡክ ደበልኩኻ ገለ ደይኮነሲ ሳይኪያትሪክ ነርስ ኢኻ ብፕሮፌሽን ማለት እዩ። እዚ ሲ ኤቭሪደይ ናትካ ናይ መዓልታዊ ስራሕ እዩ። True፣ ዋ። እቲ ትፈሉን ርኢኻ ብተኣሽሙን ገለን ዘይኮነ፣ ዋላ ብተመክሮ ጥራሕ ዘይኮነሲ ብኡን ተማሂርካ ኢኻ ከምዚ ናተይ ማለት እዩ። ከምዚ ዝበልክዎ ትምህርቲ ከይደ licensed professional counselor፣ ከምኡ እውን ሆሊስቲክ ላይፍ ኮች። ነዚ ከዓ ንባዕልና ተኣሽሙ ዘይኮነስ ተማሂርና ከይድና ኣቢልና ብኡ ንሰርሓሉ ተኣሽሙ እዩ ማለት እየ። So make sure ሰብ ክፈልጡኻ ማለት እዩ። ትገብሮ ሲ actually ትምህርቲ ኣለካ and passion ኣለካ ከዓኒ ንክሕግዝ ኢልካ which is the main reason ኣነ ንዓይን ንዓኻን ደበለና ማለት እዩ ካብ መጀመርያ። So sorry about that. If you want to say more ብዛዕባ ማለት እዩ። No, ከምዚ ኣብ ወይ ደኣ ኩሉ ግዜ ብዛዕባ ጉድለትና ወይ ድማ ብዛዕባ ዘለና ፀገም ደኣ ንዛረብ ኮይና እምበር፣ ከምዚ ኣብ ሕብረተሰብና ሓደ ዘይተለምደ ተርእዮ ኣሎ። ንሱ ከዓኒ እዚ ተሓታትነት ዝበሃል፣ እዚ accountability እንብሎ ማለት እዩ። ሕጂ ኣብ ዝኾነ ናይ ስራሕ ፅፍሒ ወይ ድማ ኣብ ዝኾነ ፕሮፌሽን ከይድካ ኩሉ ግዜ ናይቲ ትሰርሖ ስራሕ ስታንዳርድ ኣሎ። ኩሉ ግዜ ክሕሎ ዘለዎ ሓደ ስታንዳርድ፣ ሓደ ማዕረግ ኣሎ። ካብቲ ሓደ ማዕረግ ድማ እንታይ እቲ ኣካውንታብሊቲ፣ እቲ ተሓታትነት ዝበሃል። ሕጂ መቸም ደሓን እተው ፌስቡክ ላይፍ ገይሮምልና ኣለዉ። ዝኾነ ሰብ ወፂኡ ዝኾነ ክምህር ይኽእል እዩ፣ ዝኾነ ክዛረብ ይኽእል እዩ፣ which is fine። ግን በቲ ሓደ ወገን ከዓኒ ብዛዕባ እቲ ትዛረቦ ተሓታትነት የሰክመካ እዩ። ካብኡ ናብኡ ከዓኒ እቲ ተቕርቦ መልእኽቲ ርዝነት ክህልዎ እንተ ደኣ ኮይኑ፣ እቲ ሰብ መን ምዃንካ፣ ካበይ ተበጊስካ፣ ካበይ መፂኻ ትዛረብ ከም ዘለኻ ክፈልጥ ኣለዎ። ኣነ ሕጂ ብዛዕባ መርዓ ወፅየ ኣብ ላይፍ ክዛረብ እኽእል እየ። ዋላ ተመርዐ ይኹን ዋላ ዘይተመርዓኹ ወፅየ ክዛረብ እኽእል እየ። ብዛዕባ marriage counselors ዝበሃሉ ኣለዉ፣ ናይ መርዓ ኣማኸርቲ ዝበሃሉ ኣለዉ። ናይ መርዓ ኣማኻሪ ክኸውን ዝተምሃርኩ እንተ ደኣ ኮይነ፣ ብዛዕባ እቲ ዝህቦ መልእኽቲ ርዝነት ኣለዎ። እቲ ሰብ እውን ብዛዕባኡ ተማሂረ ይዛረብ ከም ዘለኹ ክፈልጥ ከሎ ከዓ እቲ ሰብ ኦኬ፣ እቲ ዝዛረቦ ዘሎስ ይፈልጦ ኣሎ ኢሉ እዩ ዝሓስብ። ሕጂ ኣባና ኣብ ሕብረተሰብና ግን ብዙሕ ኣይተለምደን። ከምዚ ብዛዕባ ናትካ ኳሊፊኬሽን፣ ናትካ እንታይ ክንብሎ፣ ናትካ ስራሕ ወይ ድማ ናትካ ክእለት ካበይ መፂኻ ትዛረብ ከም ዘለኻ ምዝራብ ከም ሓደ ነውሪ፣ ሸይም፣ ብዛዕባ ሸይም እንዲና ከዓ ክንዛረብ ከም ሓደ ነውሪ እዩ ዝቁፀር። ግን ኣይኮነን፣ ነውሪ ኣይኮነን። እቲ ሰብ ንስኻ who you are ጥራሕ ደይኮነስ፣ ንስኻ መን ምዃንካ ጥራሕ ደይኮነስ፣ ብዛዕባ እቲ ትዛረቦ ዘለኻ ዘረባ ወይ ድማ ብዛዕባ እቲ ተሕልፎ ዘለኻ መልእኽቲ ካበይ ተበጊስካ ተሕልፎ ከም ዘለኻ ወይ ድማ ብዛዕባኡ ክትዛረብሲ ኳሊፋይድ ዲኻ? ኣነ ሕጂ ብዛዕባ መቸም ሪሰርች ገይረ ብዛዕባ ዓይኒ ክዛረብ እኽእል እየ፣ ግን ናይ ዓይኒ ሓኪም ግን ከይከውን እኽእል እየ። ካባይ ንላዕሊ ብዛዕባ ብናይ ዓይኒ ሕክምና ዝተማሃረ ሰብ ክዛረብ ከሎ ሞር ኳሊፋይድ እዩ፣ ብቕዓት ኣለዎ ክዛረብ፣ ካብ ኣነ ስቕ ኢለ ብጭርምራም ዝረኸብኮን ሓበሬታ ካብ ዝዛረብ ማለት እዩ። ስለዚ እቲ ከምዚ ዝበልክ እቲ ሰብ መን ምዃኑ፣ እቲ ናቱ ድሕረ ባይታ ምፍላጥ ኣገዳስነት ኣለዎ። ብፍላይ ከዓ ብዓይኒ ተሓታትነት ወይ ድማ ብዓይኒ ኣካውንታብሊቲ ክንሪኦ ከለና ዓብዪ ክስታይ ኣለዎ፣ ዓብዪ መልእኽቲ ኣለዎ። ስለዚ I think ከም ሕብረተሰብ እውን ክንለምዶ ዘለና ኮይኑ ይስማዓኒ። ማለት ሲ ጥራሕ ወፂኻ ምዝራብ ጥራሕ ደይኮነሲ ካበይ ተበጊስካ ኢኻ ትዛረብ ዘለኻ? ብዛዕባ እቲ ትዛረቦ ዘለኻ are you qualified? ብዛዕባኡ ንክትዛረብሲ ብቕዓት ኣለካ ድዩ? ብዛዕባኡ ንክትዛረብሲ ዝተምሃርካዮ ወይ ድማ ዝወሰድካዮ ሰርቲፊኬትስ ኣሎ ድዩ? ብፍላይ ከዓ እቲ ሰብ ከዓ እቲ ትዛረቦ መታን ልቡ ውዲቑ መታን ክሰምዓካ፣ መታን እዚ ትዛረቦ ዘለኻሲ ኦኬ፣ ካብ ስቕ ኢሉ ብሃውሪ ይኮነን ዝዛረቦ ዘሎ፣ he has something፣ ነቲ ከሕልፎ ዝኽእል ሲ ገለ ነገር ኣለዎ ኢሉ እቲ ሰብ ልቡ ውዲቑ መታን ክሰምዓካ ናትካ ኳሊፊኬሽን ምዝራብሲ ብጣዕሚ ኣገዳስነት ኣለዎ። ስለዚ ብኡ ምጅማርኪ ኣነ ተቃውሞ የብለይን። Actually I'm very happy. Yes, I think also ክውስኸላ፣ sorry, but I think ካልእ ከዓ ዝተምሃርክዎ ሲ ከምዚ ኣነ ንስኻን ማለት እዩ፣ ኩሉ ግዜ ብ back of our mind፣ ብድሕሪ ተኣሽሞ ኣብ ሓንጎልና ዝመፅእ እንታይ ኣሎ፣ ኣብዚ መፂና ክንዛረብ ከለና ከም ዝበልኩ ቅድሚ ሕጂ እውን ኩሉ ግዜ ድብሎ እዚ ንሰብ ክፈትወንን ክስዕበንን ከብለንን ኢለ ደይኮንኩሲ እንታይ ይምህር ኣለኹ፣ እቲ ድምህሮ ደለኹ ሲ እና ጥራሕ ብነብሰይ ጥራሕ ደይኮነሲ ከምቲ ኣካውንታብሊቲ ድበልናዮ፣ we have professional accountability። ኣብዚ ዓዊልና ክንዛረብ ከለና ሲ ወይ ምስ ክላየንት ድዩ ዋላ ምስ ዝኾነ ክንዛረብ ከለና ኩሉ ግዜ እንታይ ኣለና፣ ኤቲክስ እንታይ ዝበሃል፣ ኤቲክስ፣ I don't know ብዓድና እንታይ፣ we have the ethics standard ማለት እዩ። I know ኣነ ንስኻ እንታይ ስነ ምግባር ተዘይተጋጊ፣ ኤቲክስ ስነ ስነ ምግባር። Anyway, we have ethics ተኣሽሙ ማለት እዩ ኣለና። ኣነ ንስኻን ክንብል ከለና ኣነ for example ኩሉ ግዜ ድብል ኣብዚ መፅአ ኣምና ገነ ዝኾነ ነገር ንዓኹም ክትፈትውንን ክሕጎስለይን ገለ ኢለ ኣይብልነ። እታ ትምህርቲ ድፈልጣ በታ ተኣሽሙ ክበቅ እንድሕር ፈትየኹማ ፅቡቅ፣ እንድሕር ዘይፈተኹማ ከዓኒ ወል ከማኣ እታ ትምህርቲ ማለት እዩ። ንሰብ ክፈትወኒ ኢለሲ ወይ እዚ ውሰድ እዚ ብል ወይ ዝኾነ ነገር ኣብዚ ድሪኦ ሕጂ እንታይ መሲልካ ኩሉ ግዜ ኣም ሹር ስኻ ከማን ሪኢኻ ኣለኻ። እቲ ዝኾነ ሰብ ማለት እዩ as human beings ከም ሰብ ነገር እንታይ ይብለካ፣ መልሲ ክትቦ ይፅበየካ። ኦኬ፣ መልሲ ዝኾነ ሕቶ ኣብዚኣ መልሲ ክትቦ ይሕሰብ ይብለካ። ፕሮፌሽናል እንድሕር ኮንካ ከዓኒ ከምኡ ክትገብር ኣይክትኽእል ኢኻ። ስለምንታይ ኣብዚ ኮይኑ ድሓተተኒ ሰብ ናይ ሸዓ ጥራሕ ዝፈልጥ እምበር ናይ ካልእ ኣይፈልጥን እየ ዘለኹ፣ ራይት? So ወይ ከዓ ዝኾነ መድሃኒት እዚኣ ገለ እንድሕር ኢልኒስ ደስ ክብሎ ንዑ ኢለ ኦኬ እዚኣ ክበካ እሱ ክሕጎሰለ ኢለ ወይ ተኣሽሙ ኢለሲ እቲ ሕማቅ ዴንጀረስ እዩ ከማነ። ኩሉ ግዜ ኣነ እንታይ ይብል፣ ናብቲ ዳክተርኩም ኪዱ ወይ ናብዚ ኪዱ ናብቲ ድኸድዎ ክነግሮም ይኽእል። ግን ኣብዚ ኮይነ ክህቦም ንዓኣቶም ከማን ዴንጀረስ ብጣዕሚ ሕማቅ ተኣሽሙ እዩ። ኣይ ኖ ኣነ ንስኻን ከዓኒ ኣብ ከምኡ ሲ ብስራሕ ስለ ብከምኡ እቲ ተኣሽሙ ዘለና ትፅቢት ወይ እቲ ሩልስ ጋይድላይንስ ስለ ዘለና ብከምኡ ተኣሽሙ ማለት እየ። ኣነ ንስኻን ብኡስ ኣብ ሓደ ኢና ማለት እየ። እቲ ናትና ፕሮፌሽን ተኣሽሙ ማለት እዩ። So that's ብጣዕሚ ኣገዳሲ እዩ። ያ ብቕዓት የስ ኣገዳሲ እዩ ብጣዕሚ ማለት እዩ። ያ ብጣዕሚ ከምዚ ከምቲ ኩሉ ግዜ ንዛረበሉ ሲ መቸም ብዛዕባ ሓደ ነገር ክትዛረብ ከለኻ ናትካ ስኮፕ ምፍላጥ፣ እንታይ ክንብሎ ስኮፕ፣ ናትካ ዓውዲ፣ ኣይ ቲንክ ዓውዲ ተዘይተጋግየ። ናትካ ዓውዲ ምፍላጥ ፅቡቅ እዩ። ኢን ወይ ብዛዕባ ሓደ ነገር ናትካ ስኮፕ ምፍላጥ እንታይ ይህበካ እዩ? ፅቡቅ ዶብ ይህበካ እዩ። ዶብ which is ሓሊፍካ ክትዛረበሎም ዘይብልካ ዶባት ኣለዉ። ሕጂ ንምሳሌ ኣነ ኣብ ሳይክ ነርሲንግ ክሰርሕ ከለኹ ከም ዶክተር ኮይነ ኣክት ክገብር ኣይክእል፣ ከም ዶክተር ኮይነ ክሰርሕ ኣይክእልን እየ። ምክንያቱ ናተይ ስኮፕ ናተይ ዓውዲ ኣየፍቅደለይን እዩ። ሕጂ ንሓደ ሰብ መፅዩ ኣሰስ ክገብሮ ክእል እየ፣ ሓበሬታ ካብኡ ክእክብ ክእል እየ። ሓበሬታ ኣኪበ ግን ሽዕኡ ሕማምካ ከምዚ እዩ ክብሎ ኣይክእልን እየ ኣነ። ምክንያቱ ናተይ ዓውዲ ኣይኮነን። ሕማምካ ዋላ ሕማሙ እንዳፈለጥክዎ ከለኹ፣ ዋላ ካብቲ ዝወሰድክዎ ሓበሬታ ዝተላዕለ ዋላ ሕማሙ ብግልፂ እንዳፈለጥክዎ ከለኹ ሕማምካ ከምዚ እዩ ኢለ ዳያግኖስ ክገብሮ ኣይክእልን እየ። ምክንያቱ ናተይ ዓውዲ እቲ ናተይ ስኮፕ ኣየፍቅደለይን። እንታይ ደኣኒ እቲ ዝኣከብክዎ ኢንፎርሜሽን እቲ ዝኣከብክዎ ሓበሬታ ንዶክተር ይህቦ። ዶክተር ከዓኒ ካብቲ ዝሃብክዎ ሓበሬታ ፕላስ ከዓ ነቲ ሰብ እውን ኣዛሪቡ ናቱ ዳያግኖሲስ ይወስድ ማለት እዩ። ሽዑ ካብቲ ዶክተር ዝተቐበልክዎ ዳያግኖሲስ ነቲ ሰብ ከምዚ ናትካ ዳያግኖሲስ ክብሎ ክእል እየ። ሕጂ እንታይ ክብል እየ ደልየ፣ ብዛዕባ ዝኾነ ነገር ክትዛረብ ከለካ ናትካ ስኮፕ ምፍላጥ ፅቡቅ እዩ። ናትካ ዓውዲ፣ ናትካ ሊሚቴሽን፣ ናትካ ዶብ፣ ናትካ ባውንድሪ ምፍላጥ ፅቡቅ እዩ። ብፍላይ ከም ሰባት ከዓ ምሽ ኣሎ ውሱናት ኢና፣ ኩሉ ነገር ክንፈልጥ ኣይንኽእልን ኢና። ብዛዕባ ኩሉ ነገር ጥልቂ ዝኾነ ሓበሬታ ክህልወና ኣይክእልን እዩ። ስለዚ እቲ ዘይትፈልጦ ኣይፈልጦን እየ ምባል ነውሪ ኣይኮነን። እቲ ካብ ናትካ ስኮፕ ወፃኢ ዝኾነ፣ ካብ ናትካ ዓውዲ ወፃኢ ዝኾነ ከዓ ዋላ እንዳፈለጥካዮ ከለካ እዚ ካብ ናተይ ዓውዲ ወፃኢ እዩ፣ ስለዚ ከም ዝበልክዮ ናብቲ ዝምልከቶ ኪዱ ኢልካ ከምዚ ሪፈር ክትገብሮም ከተመልክቶም እዚ ግቡእ እዩ። ከምቲ ዝበልናዮ እውን ሓላፍነት እውን ኣለና፣ ሓላፍነት ኣለና። ስለዚ ሲ ደፊኒትሊ ብዛዕባ ክንዛረብ ከለና፣ ብዛዕባ ዝኾነ ነገር ክንዛረብ ከለና we are not saying ብዛዕባ እቲ ንዛረቦ ብዛዕባ ኩሉ ነገር ብኩሉ ሸነኽ ወይ ድማ ብኩሉ ኣንፈት in all dimension ምርዳእ ኣለና ወይ ድማ ፍልጠት ኣለና ማለት ኣይኮነን። ግን ነቲ ሰብ ንእሽተይ መንቋዓሕታ ትቦ፣ ካብቲ ዝሃብካዮ ንእሽተይ መንቋዓሕታ ተበጊሱ ድማ ናቱ ዝኾነ ሪሰርች ወይ ድማ ናቱ ዝኾነ መፅናዕቲ ገይሩ ሓደ ፅቡቅ ዝኾነ ሓበሬታ፣ ሓደ ፅቡቅ ዝኾነ ምርዳእ ክሕዝ ይኽእል እዩ ካብ ዝብል እምነት ኢና ኣብዚ ወፂና ክንዛረብ ዘለና። ስለዚ ኣይ ቲንክ ኣነ ንስኺ ንሰማማዓሉ ኩሉ ግዜ እውን እንብሎ we know our scope፣ እቲ ናህና ዓውዲ ፅቡቅ ገይሩ ይርዳኣና እዩ። ቢዮንድ ናህና ዓውዲ ዝኾነ ሓሊፍና ክንዛረብ ሓላፍነታዊ ይኮነ፣ ኢሪስፖንሲብል እዩ ዝገብረካ። ስለዚ ዘይንፈልጦ ኣይንፈልጦን ኢና ክንብል ኢና። እቲ ካብ ናህና ዓውዲ ካብ ናህና ስኮፕ ወፃኢ ዝኾነ ከዓኒ እዚ ናህና ስኮፕ ኣይኮነን። ስለዚ ናብ ከምዚ ከድኩም ከምዚ ግበሩ ኢልና ከነመልክት ከዓኒ ሓላፍነት ኣለና። Exactly. Yes, thank you. Anyway, sorry, እዚ ኣገዳሲ እዩ ቅድሚ ናብቲ ሸይም ምእታውና ማለት እዩ። Well, shame on us, but anyway, we all need to lighten up. ብዛዕባ ሸይም ክንዛረብ ኢና። Shame is a big deal, so we do need to lighten up ብዛዕባ ክንዛረብ ከለና because ከቢድ ጣሽም እዩ ማለት እዩ። Okay, so ሕጂ ከምቲ ድበልኮ ብዛዕባ ሸይም እንታይ እዩ ኢለ ሓቲተ ብዙሓት ማለት እዩ። ካብዚ ድበልዎ፣ by the way፣ ኣብዚ ክትነግሩና ትኽእሉ ኢኹም ከዓ ኣብቲ ናይ ፌስቡክ ካመንት እንድሕር ደይገበርኩም ኣለኹም ክትነግሩና ትኽእሉ ኢኹም ማለት እዩ ኣብዚ። Because ኣነ ከብሎ ከሎ እቲ ኣነ ኩሉ ግዜ ናብ ናይ ትግርኛ ተኣሽመ እየ ድኸይድ፣ ናይ ትግርኛ ዲክሽነሪ እንታይ እዚኣ ሸይም ኩሉ ግዜ ሲ ሸይም ብኸመይ ኩሉ ግዜ ከምዚ ሻይ the same thing፣ ሻይን ሸይምን the same definition ኣለዎ። ኣብ ትግርኛ እንድሕር ከይድካ ማለት እዩ፣ ሻይ እንድሕር ከይድካ ርኢኻዮ ይብለካ ሕፍረት ይብለካ። Alright፣ ካልእ እንታይ ኣሎ ናይ ሻይ ተኣሽመ? ሕፍረት and what else is it? There was a second one ናቱ፣ but anyway, the same thing ናይ ተኣሽመ ሕፍረት ወይ ከዓኒ ሕንከት፣ right? ሕንከት። And then ናይ ሸይም እንድሕር ከይድካ ከዓኒ the same thing. So ንዓይ ኮንፊውዝ ገይረኒ ንባዕለይ፣ ከመይ ገይሩ እዚ ተኣሽም ይኸውን፣ right? ኣልማዝ፣ ናይ ኣልማዝ by the way ኣንተ ድበልክያ፣ yes፣ ዳሕራይ ከምኡ ቢለ ማለት እዩ። ትማሊ እውን ንዓኻ ሓተካ ነይረ፣ ብትግርኛስ ንገረኒ ብዘይካ እዚ ሲ እዚስ ኣዩ ውና ከምኡ ይኮና ንዛረብ ዘለና ከምቲ ሻይ ንብሎ፣ ከምቲ ናይ ሻይ ተኣሽም ንብሎ ሕፍረት ወይ ሕንከት ኣይኮና ንዛረብ ዘለና ኣብዚ ማለት እዩ። Okay፣ ብእንግሊሽ ብካሊእ ኢና ንዛረብ ዘለና። So ሕጅስ ንገረኒ ኢለካ ነይረ፣ ስኻ ንባዕልኻ ዋ ፀንሕስ ገለ ኢልካኒ ማለት እዩ። ኣነ ንዓኻ እንዳተፀበኻ ንሰብኣየ ከዓ ኢለዮ ዋ ሙለ ወደስ ንገረኒ ብዘይካ እንታይ ኢለዮ፣ ብዘይካ ሕንከት ብዘይካ ሕፍረት ካልእ ተለካ ንገረኒ ኢለዮ ማለት እዩ። ሓሲብና ሓሲብና then he came up with ውርደት፣ ውርደት ኢለኒ ማለት። I said, well, it makes sense ኢለ ዶ፣ makes sense because ኣዋሪድኒ ኣዋሪድኒ ኣብ ቅድሚ ሰብ ዋ ኣዋሪዳትኒ እኳ የዋርድካ ኣብታ ኣሽም ከምኡታት ትብል ሓምሽ። So to me it's like, well, sense ኣዋሪድኒ እንድሕር ኢልካስ ኣብዚ ቅድሚ ኩሉ ሰብ እኳ ኣዋሪድኒ እንድሕር ኢልካስ he shamed me, he blamed me or he ታሽም ትብል ማለት ኢኻ። So exactly, he humiliated me ኣብ ቅድሚ ሰብ፣ ኣብዚ ኩሉ ሰብ እኳ ኣዋሪዳትኒ፣ right ትብል ኢኻ። ግን ከምዚ ንዓኻ ከዓ ሓቲተካ ከዓኒ tell me ብምንታይ መፂኻ፣ ብኸመይ መፂኻ፣ እንታይ ረኺብካ? ክሳይ እቲ ከምቲ ዝበልናዮ ምናልባት ንዓበይቲ ነዞም ዓበይቲ ኣቦታትና እንተንሓትት ምናልባት ዝህቡና መልሲ ይህልው ይኸውን። ከምዚ ሓደ እዋን ዲፕሬሽን ትብል ቃል ምስ ሰኣናላሲ፣ እታ ቃል ዲፕሬሽን ትብል ከም ሓንሳእ ፀቕጢ ንብላ፣ ሓንሳእ ሓዘን ንብላ፣ ሓንሳእ ገለ ነርና። ግን ዝኾነ ሰብ ግን ሽዑ ቅዛነት ትብል ቃል ምስ ሃብስ፣ እዛ ቅዛነት ትብል ኣብ ንእዛነይስ በኹርያ ነይራ ሽዑ ግዜ። ሕጂ ከምዚ ምናልባት ገለ ሰብ ገለ ሓቲትካ ሓቲትካ ናይታ ቃል ኤግዛክት ትርጉም ይርከብ ይኸውን። እንተ ሕጂ ግን እታ ሸይም ትብል፣ I think ከምቲ ዝሓለፈ እውን ዝበልናዮ ብዛዕባ ትራውማ ክንዛረብ ከለና ከምዚ I don't think ሓንቲ ቃል ክንረኽበላ ንኽእል ኣይመስለኒ። ከምዚ ዝበልናዮ ብዙሕ ዝተሓዋወሰ ምስ ሻይነስ፣ ምስ ሂሚሊቲ፣ ምስ ሸይም። ሕጂ እቲ ንሓድሕዱ ከምዚ ዝተዋሰበ እዩ ዝመስል፣ ወይ ድማ እታ ሕፍረት እትብል ንምሳሌ እታ ሻይነስ እተ ሕፍረት እንተ ኢልናያ፣ ወይ ከዓ ምቁሻሽ እንተ ኢልናያ፣ ወይ ከዓ ምውራድ እንተ ኢልናያ፣ ወይ ከዓ ምስትሕፋር እንተ ኢልናያ፣ ኣክቹዋሊ ምስትሕፋር እኮ እቲ ኦብጀክቲቭ ናቱ ክስታይ ከምዚ ሸይም ኣሎ and ሸይሚንግ ኣሎ። ስለዚ ሕፋር ሕጂ ከምዚ እወ ሕጂ ከምዚ ከም ሓንቲ ቃል ነታ ሸይም ትብልሲ ንዓኣ ጥራሕ ንበይና፣ እቲ ብዛዕባ እቲ ሻይነስ ሂሚሊቲ ከይወሰካ ነታ ሸይም ትብል ጥራሕ ንዓኣ ትገልፃ ቃል ኣነ ብወገነይ ኣይረኸብኩን ንክእመን ማለት እዩ። ስለዚ I think ኣብቲ ሓሳብ ኣቲና ነቲ ሓሳብ ክንዝርዝሮ ምስ ጀመርና ከምዚ ከምዚ ኤክስፕሌን ክንገብሮ ምስ ጀመርና ፕሮባብሊ ከምዚ ካብቲ ሻይነስ ካብቲ ሂሚሊቲ ገለ ዝበሃል ፍልይ ኢላ ክትርዳኣና ትኸውን ኢለ ተስፋ ገብር። ብዙሓት ኣብዚ ይብሉ ኣለዉ ከዓኒ፣ let's see, so ነውሪ፣ ውርደት፣ ሕማቕ ሽም፣ ከምዚ ዝበልካዮ ናይ ባህሊ ናይ ንውርነት፣ which ንዓይ was ሓድሽ እዩ ነይሩ። ንውርነት ሓዳሽ እያ ነይራ ማለት እዩ ሰናይ እዩ። ፀያፍ ወይ እንታይ እዩ ብታሽም ነውሪ፣ anyway ነውሪ፣ ፀያፍ፣ ኣብ ቅቡል ዘይኮነ፣ ኣብቲ ካልቸር ኣብ ባህሊ ሲ ቅቡል ዘይኮነ፣ ካብ ቅቡል ዝወፅእ፣ ምሕሳር፣ somebody saying ፍስሃየ ምሕሳር ማለት እዩ። ብዙሕ ይሲ ክንደይ ንሓንቲ ነዚኣ ሸይም ሲ ብዙሕ ኣውፂናላ ትሪኣ ኣለኻ። ዲክሽነሪ ከተምላስ ኩሉ ግዜ ከዓ ኣነ ናይ ትግርኛ ከምኡ ኮይኑ ደብለኒ። ሓንቲ ዋ ፈሊጠያ እዚኣ እናበልኩ ከለኹ there is more ብዙሕ። ኦይ ሓንቲ ባይፈልጥነ ኢለ ይስዑ ይብል ማለት እዩ። ግን ኣብ ሕብረተሰብና ኣብዚ ናህና ባህሊ ዝገርመኒ ሓደ ተርእዮ እንተሃልዩ፣ ከምቲ ኣቐዲመ እውን ዝበልክዎ፣ እቲ ቀንዲ ሽግር ምሻሎ እቲ ኣብቲ ናህና ሕብረተሰብ፣ ኣብቲ ማሕበራዊ ርክባትና ናይ ብሓቂ ኢንግሬንድ ዝኾነ፣ ኣብኡ ኣፀቢቑ ዝተወሳሰበ ሽግርና ዝበዝሕ ግዜ ናይ ትግርኛ ቃል ኣይንረኽበሉን ኢና። ሕጂ ናይ ትግርኛ ቃል እንተዘይብልና፣ ብካልእ ኣበሃላስ ነቲ ሽግር፣ ነቲ ፕሮብለም ሲ ኣይረኣናዮን፣ ኣይደንቲፋይ ኣይገበርናዮን ማለት እዩ። ምናልባት እንተ ደኣ ርኢኻዮ፣ እንተ ደኣ ኣይደንቲፋይ ጌርካዮ ትዛረበሉ እንዲኻ። ምስ ተዘራረብካ ከዓኒ ሓደ ከምዚ ሓደ ቃል ዋላ ካልእ ተተረፈስ ሓደ ቃል ትምህዝ ኢኻ። ኣባና ግን እቲ ቀንዲ ክስታይ ዝገብረና ዘሎ ንቅድሚት ገፅና ንኸይንዝጉም፣ ንቅድሚት ገፅና ንኸይንደፍእ፣ ብፍላይ ከዓ ምሻሎ ተሳኒና፣ ከምዚ ዩናይትድ ኮይንና፣ ከምዚ ተሓባቢርና ንቅድሚት ገፅና ንኸይንስጉም ዝገብረና ዘሎ ሽግርና ዝበዝሕ ግዜ ናይ ትግርኛ ቃላት ኣይንረኽበሉን ኢና። And ቁሩብተይ ከዓ ከም ዝመስለኒ ንዓይ ከዓ ኣሻቃሊ እዩ። ምሻሎ ከምዚ ምናልባት ሽም ተዘይረኺብካሉ ክትርድኦ ኣይትኽእልን እያ። ክትርድኦ ተኮይንካ መጀመርያ ሽም ኢኻ ክትረኽበሉ ዘለካ። እወ እወ። ሕጂ ሽም ዘይምህላው ኣሻቃሊ እዩ። ስለዚስ ከምዚ ከም ዝበልክዮ ነዚኣ ሓንቲ ቃል ሸይም ትብል ንክንገልፃ ሲ ክንደይ ቃላት ኢና ተጠቂምና። ካልእ ትርጉም እውን ህበካ እዩ። ሕጂ ሲ ከምዚ እቲ ቃል ንዕኡ ኤግዛክትሊ ዝገልፅ ዲፋይን ዝገብር ቃል ዘይምርካብ ናሲ ከምዚ እቲ ሳምቲንግ ምሻሎ ከምዚ ንዓይ ከም ብክስታይ ክሪኦ ከለኹ፣ ብወገነይ ክሪኦ ከለኹ የሻቕለኒ። ምክንያቱ ከም ዝበልና ሕጂ ሲ ንሓደ ሰብሲ፣ ሓደ ሰብሲ የሕፊርኒ እንተ ደኣ ኢለዮ ወይ ድማ ከምዚ he ashamed me እንተ ደኣ ኢለ፣ ሕጂ ከቢድ እንዲ እቲ ቃል፣ ግን ነቲ ሰብ ከረድአሉ ዝኽእል ቃል እንተዘይብለይ ኣምስታክ ማለት እዩ። ከምዚ ተቐርቂረ ኣለኹ ወይ ድማ ተሸኺለስ ተሪፈ ኣለኹ ማለት እዩ። ወይ ከዓ ምሻሎ ከምዚ ወይ ከዓ ነታ ሓንቲ ቃል ንኸተረድእ ሓደ ፓራግራፍ ሙሉእ ክትዛረብ ኣለካ ማለት እዩ። Which is እቲ ሰብ ከዓ ፎሎው ይገብረካ ድዩ ኣይገብረካን ከዓኒ ካልእ ሕቶ ይኸውን። ስለዚስ I don't know፣ ምናልባት ንዓ ዝገልፅ ፍሒርና ፍሒርና ክንረክብ እንተ ደኣ ክኢልና ፅቡቅ፣ እንተዘይኮይኑ ግን ዋላ ቃል ክንምህዝ እውን ፅቡቅ ይመስለኒ። ኣይመስለክን? ያ ማለት እዩ ከምዚ I'm sure ናይዞም ዓዲ ከማን ብዙሕ ወሲድሎም እዩ ብሓንቲ ተኣሽሙ ክመፁ ማለት እዩ። ግን I think ንዓና እሱ ብዙሕ ደብለና እዩ ማለት እዩ። ሕጂ ደው ኢለ ንዓኻሲ ንዝኾነ you know somebody shamed me፣ ከምዚ ኮይነ I was feeling ashamed ክብለካሲ ብእንግሊሽ already ገሊፀልካ እናሃለኹ ሸይም ተይለካ፣ ብትግርኛ ከምኡ ገይረ ንክገልፀልካሲ እቲ ስቶሪ እቲ ታሪክ ክነግረካ ኣለኒ፣ እቲ ተኣሽም ማለት እዩ። ስጋዕ ንዕኡ ዝነግረካ ኣኒ I don't ሓንቲ ተኣሽም የለን ማለት እዩ። ያ ምስ መሳርሕተይ ዝኾነ ዋላ ንዓኻ ተበልካ ካልእ ከዓ ክትነግረኒ ኢኻ ስኻ። ከም ዝበልናዮ ሸይም እንታይ እያ ተበልካ እስኻ ካልእ ትብለኒ፣ ካልእ 10 ሰባት 10 ዲፍረንት ኢሎምኒ። እዚኣ ከማን ዘይምህላዋሲ፣ እታ ቃል ዘይምህላዋሲ ትብለካ ማለት እዩ፣ ትፅግመካ እዩ even explain ጌርካ ንዕኡ ክትብል ማለት እዩ። እነዚ ኣነ ከም ሶሳይቲ ከም ተኣሽሙ ከም ሕብረተሰብ ክንዛረበሉ ዘለና እዩ ማለት እዩ። But I think ሎማዓንቲ ሎማዓንቲ ኣብነታት እንዳሃብና ስጋዕቲ ሽም ሓደ ነብሎ ኣብነታት እንዳሃብና ክንብል ክንፍትን ኢና። ከምኡ እውን ሸይም ክንብል ኢና ማለት እዩ። ነታ ሸይም ግን እንድሕር ዲፋይን ክንገብራ ኮይና ወይ ኩሉ ሰብ ይርድኦ ማለት እዩ። ብእንግሊሽ ክንብሎ ንኽእል ኢና፣ ብትግርኛ ከዓኒ እስኻ ክትብለና ትኽእል ኢኻ፣ ኣይ ክፍትን እውን ይኽእል እየ። ሶ ሸይም ምዃንሲ እንታይ ማለት እዩ እንድሕር ክንብል ደሊና ማለት እዩ። ዋላ ብእንግሊሽ ኣነ ከብል ይኽእል እየ። ኤኒወይ ብትግርኛ ክፍትን እየ። ኤኒወይ ሸይም ማለት ንሕና ንዛረበሉ ዘለና ሲ ከምዚ ከም ብውሽጥኻ ዝስማዓካ፣ okay, I'm gonna say ታሽሙ ውርደት ክብል እየ because it's a humility or humiliation, you're feeling of humiliated, okay? ወይ ውርደት፣ ያ ውርደት to me እሳ ቁርብ ከብላ ከለኹ ኤክስፕሌን ክገብራ ከለኹ ከምዚ ውርደት፣ you feel humiliated፣ ውርደት ወይ ከምዚ ዲስትረስ ትኾነ ማለት እዩ ዝስማዓካ። ኦኬ፣ ብምንታይ እዚ ወይ ሕማቕ ገይረ፣ ኦኬ፣ ሕማቕ ገይረ ወይ ሕማቕ ቢሄቪየር ወይ ካብ ዝኾነ ታሽሙ ተግባር ድብገስ እዩ ማለት እዩ። ካብ ውሽጢ ፊሊንግ ኦር ስምዒት ናይ ምንታይ ናይ ውርደት ወይ ናይ ትድበልካዮ ዓንተ ክናኸብላ ከማን ታሽሙ ማለት እዩ። ከምዚ ውርደት ብውሽጢ ይስማዓካ ረዚን ዝኾነ ታሽሙ ማለት እዩ። ኦኬ፣ and I think ንዓይ እሳ ጥራሕ ትመፀላ ኣላ because ብዙሕ ግዜ ኣዋሪዳትኒ እኳ። ዋላ ሓደ ሓደ ግዜ ከማን ኣዋሪድካኒ፣ ዝኾነ ወድኻ እንድሕር ገለ ቢልካ ኣዋሪዳትኒ እኳ ኣብ ቅድሚ ኩሉ ሰብ ኦር ገለ ከምኡታት ፍርሒ ኣሎ ምሽ ናይ ሕብረተሰብና፣ ስድራና ተዋሪዱ፣ ተረዲእካ? እሳ ትመፀኒ ማለት እያ። ስድራና ተዋሪዱ ወይ ገለ ክትብል ከለካ ሲ እቲኣ ተኣሽሙ ዳት ንዓይ እሳ ትመፀኒ ማለት እያ because you're shame፣ ነቲ ስድራስ ሸይም ጌርካዮ፣ ነቲ ስድራስ ሕማቕ ሽም ሂብካዮ፣ ተረዲእካ? ብኸምኡ ኮይኑ ንዓይ ይመፀኒ። Anyway ብኸምኡ እሳሲ ኣቢላትኒ ማለት እያ። ከምኡ ገይረ ምስ ክሓስቦ ከለኹ that makes sense ኢለ ማለት እዩ። But እስኻ ንገረኒ እስከ ብትግርኛ እንታይ ኮይኑ ይብለካ፣ እንታይ ኮይኑ? እታ ሸይም ትብል፣ እታ ሸይም ዋላ ብትግርኛ ሕፍረት ተዳ ኢልና ማለት እዩ፣ ሻይነስ ዘይኮነስ እታ ሸይም ቃል ብቓላ እቲ ናታ ሊትራል እቲ ቃል ብቓላ ትርጉማ ናታ ማለት እዩ ምሕባእ ማለት እዩ። እቲ ሸይም ማለት ምሕባእ ማለት እዩ። ሕጂ ከምዚ ብዙሕ ግዜ ምስ ገበንነት እንታይ ዝበሃል እዚ ጊልትነስ ንሓዋውሶ ኢና ከምዚ። ያ፣ ሕጂ ሓደ ሰብ ንምሳሌ እንተ ሓደ ጌጋ ገይሩ ነቲ ጌግኡ ብሰለስተ መገዲ እዩ ክኣልዮ ዝፍትን ወይ ከዓኒ እቲ ዝገበሮ ጌጋ ሰለስተ ዓይነት እንታይ ዝበሃል ስምዒት እዩ ኣብ ውሽጡ ዝፈጥረሉ። ሓደ እቲ ገበንነት ንብሎ ማለት እዩ፣ which is እቲ ጊልትነስ ንብሎ። እቲ ካልኣይ እቲ ፍርሒ፣ ፊር። ሳልሳይ ከዓ እዚ ንብሎ ዘለና ሸይም ወይ ከዓ ሕፍረት። ሕጂ ብፍላይ ኣብ መንጎ ገበንነትን ኣብ መንጎ ሕፍረትን፣ ኣብ መንጎ ጊልት ኤንድ ሸይም ፍልልይ እንታይ እዩ? እቲ ጊልት እንተ ደኣ ኮይኑ ብዛዕባ እቲ ተግባር እዩ ዝዛረብ፣ ብዛዕባ እቲ ተግባር፣ ብዛዕባ እቲ ዝገበርካዮ ተግባር እዩ ዝዛረብ። ሸይም ግን ብዛዕባ በቲ ዝገበርካዮ ሕማቕ ተግባር ኣቢልካስ ብዛዕባ ገዛ ርእስኻ ኢኻ ትዛረብ። ሕጂ ንምሳሌ ኣነ ሕማቕ ገይረን ኣነ ሕማቕ ሰብን ፍልልይ ኣሎ። ኣነ ሕማቕ ገይረ እንተ ደኣ ኢለ እቲ ተግባር ካባይ ወፃኢ እዩ። I have done something wrong ክብል ከለኹ ማለት እዩ። I am wrong እንተ ደኣ ኢለ ግን ብዛዕባ እየ ዝዛረብ ዘለኹ። ሕጂ ሓደ ሕማቕ ክትገብር ትኽእል ኢኻ። ብዛዕባ እቲ ዝገበርካዮ ሕማቕ፣ እወ ኣነስ ሕማቕ ገይረ ክትብልን ኣነ ሕማቕ ሰብ እየ ክትብልን ፍልልይ ኣሎ። ሕጂ ኣነ ሕማቕ ገይረ ተኢልካ that is ገበንነት። ኣብ ውሽጥኻ ሲ ዝስማዓካ ዘሎ ናይቲ ዝገበርካዮ ጌጋ ገበንነት እዩ ዝስማዓካ ዘሎ። እንተ ደኣ ኣነ ሕማቕ ኢልካ ግን ንገዛእ ርእስኻ ኢኻ ዲፋይን ትገብራ ዘለኻ። ሕጂ ሸይም ከዓኒ ብዛዕባ እቲ ዝገበርካዮ ሕማቕ ተግባር ደይኮንካሲ ብዛዕባ ገዛእ ርእስኻ ኢኻ ኣነ ሕማቕ ሰብ እየ። ወይ ድማ ኢቭል እንታይ ክንብሎ፣ ኢቭል ሲ ከምዚ let's say ነውሪ ምሽ ኣሎ፣ ኣነ ነውሪ ገይረ ክትብል ኣነ ነውራም እየ ክትብልን ፍልልይ ኣሎ። ክብደቱ ብፍላይ ዓብዪ ፍልልይ ኣለዎ። ነቲ ጌጋ ካባኻ ወፃኢ ጌርካ ክትሪኦን ንስኻ እቲ ጌጋስ ኣነ ክትብልን ፍልልዩ ክስታይ ኣሎ። ሕጂ እቲ ሸይም ከቢድ ዝገብሮ እንታይ እዩ? ብዛዕባ እቲ ዝገበርካዮ ተግባር ደይኮንካ ትዛረብ፣ ብዛዕባ ርእስኻ ኢኻ ትዛረብ። ስለዚ ከምዚ ምስቲ ጊልትነት ዝበሃል ፈላሊና ተዘይርኢናዮ ፅቡቅ ኮይኑ ይስምዓኒ። ምስኡ ፈላሊና ክንሪኦ ኣለና፣ ምስቲ ገበንነት ዝበሃል ማለት እዩ። ከም ዝበልናዮ ግን ቃል ብቃል ትርጉሙ ሕፍረት ማለት እንድዩ። ከምዚ ሰብሲ እንተ ደኣ ብዛዕባ እዚ ክስታይ፣ ብዛዕባ እዚ ስንፍናይ፣ ብዛዕባ እዚ ኣነ ዝገበርክዎ ጌጋ፣ ብዛዕባ ናተይ ድኻም እንተ ደኣ ፈሊጡሲ ሰብ ክኽዕበኒ እዩ፣ ወይ ከዓ ሰብ ክንፅለኒ እዩ፣ ሰብ ሪጀክት ክገብረኒ እዩ። ስለዚ እዚ ሰብ መታን ከይፈልጠለይ ወይ ከዓ እዚ ሰብ መታን ከይሪኤለይ ክሓብኦ እየ ክትብል ከለኻ that is what shame is. Exactly. Yes. Yes. እቲ ወይ ከዓ ብዛዕባ እቲ ኣብ ምሕባእ። እወ፣ እታ ምሕባእ ወይ ከዓ ብዛዕባ let's say ሕጂ ኣብዚ ናይ እንግሊሽ ክስታይ ዝብልዎ ኣለዉ፣ ከምዚ ዝዛረብሉ fat shaming me ዝብል ኣሎ፣ ምሽ ሓቂ? He fat shaming me ዝበሃል ኣሎ። ሓደ ሰብ እንተ ደኣ ካብ ሚዛኑ እንተ ደኣ ካብ ዓቐን ንላዕሊ እንተ ደኣ ኮይኑ፣ እሞ ከዓ ሰብ ከዓ ብዛዕባ ሚዛኑ ነቲ ሰብ እንተ ደኣ ኣቃሊልዎ፣ እቲ ሰብ ኣብ ውሽጡ ዝስምዖ ፔን ኣሎ። ሕጂ ነዚ ሰብ እዚ እንታይ ኮይኑ ኣሎ ማለት እዩ? You fat shaming him። ብዛዕባ ክስታይ ሚዛኑ፣ ብዛዕባ ርጉዱ ገለሲ ነቲ ሰብ Body shame, fat shaming, yes. Yeah፣ ኣቃሊልካዮ ኣለኻ ማለት እዩ። ሕጂ ከምዚ ሰብ ድኻምካ ፈሊጡ ካብ ድኻምካ ዝተላዕለ ኣትሒቱ ክርእየካ ከሎ እሞ ካብኡ ዝተላዕለ ኣብ ውሽጥኻ ቃንዛ ፔን ክስማዓካ ከሎ that's what shame is። ስለዚ ሰብ ከዓኒ ካልእ ሰብ ከይፈልጠሉ እሞ ከየቃልሎ፣ ኣትሒቱ ከይሪኦ፣ ካብኡ ሓሊፉ ከዓኒ መታን ከይነፅጎ፣ መታን ከይንፅሎ ኢሉ ነገሩ ክሓብኦ ከሎ፣ ድኻሙ ክሓብኦ ከሎ፣ ፀገሙ ክሓብኦ ከሎ፣ that's what we call it shame። እዚ ሕፍረት ንብሎ፣ እዚ ሻይነስ ዘይኮነ፣ እዚ ሸይም እንብሎ። ሕጂ ንምሳሌ ምሽ ኣብ ገጽ ገለ ከምዚ ፈፀጋ ምሽ ወፀካ እዩ። ሕጂ ሰብ ብዛዕባ ኣብ ገጸካ ዘሎ ፈፀጋ፣ ዝወፀካ ፈፀጋ ከቃልለካ ከሎ ንሱ በቲ ብፈፀጋ ኣቢልካ ነቲ ሰብሲ ኣስተሓፊርካ እያ። ወይ ከዓ እቲ ሰብ ካብቲ ፈፀጋይ ዝተላዕለ ሲ ብዛዕባ መልክዐይ ሲ ሰብሲ ከምዚ እዩ ዝዛረብ፣ ወይ ድማ መልክዐይ ሕማቅ ከም ዝኾንኩ እዩ ዝቆፅረኒ ዝብል እንተ ደኣ ኣብ ሓሳባቱ ሃልይዎ ኮይኑ እሞ ካብኡ ዝተላዕለ ኣብ ውሽጡ እንተ ደኣ ስትራግልስ ዝፈጥረሉ ኮይኑ፣ እዚ ሰብ እዚ ብዛዕባ ፈፀጉኡ ዝመፀ ሲ ሸይም ኣለዎ፣ ሕፍረት ኣለዎ። ወይ ከዓ ምናልባት ሰበይ ከዓ እዚ ኣብ ገፀይ ዘሎ መታን ከይፈልጠለይ ከይርእየለይ እሞ ካብኡ ዝተላዕለ ከዓኒ ብዛዕባ መልክዐይ ዝመፅእ ኣትሒቱ መታን ከይርእየኒ ኢሉ ከዓኒ ነዚ ኣብ ውሽጢ፣ ነዚ ኣብ ገፁ ዘሎ ክሓብእ ተኸኽ ዝብል ከዓ ኣሎ። And that's what shame is። ስለዚ Yes, we all do that. You're talking about women. ሓወይ ማዕረ፣ you're talking about women. Oh, no, no. Yeah, yeah. ካብ ናተይ ተመክሮ እንድየ ዝዛረብ ዘለኹ። ቀደም ሃይ ስኩል ክውድእ ከለኹስ ፈፀጋ ነይርኒ። ሕጂ እቲ ብዛዕባኡ ብዙሕ ኣብ ሓሳባተይስ ብዙሕ ገድልስ ኣሕሊፈ። ሕጂ እዚ ከምዚ እቲ ሸይም እንብሎ ማለት እዩ። ገሊኡ ሰብ ስለ ዝፈለጠልካ ኣብ ውሽጥኻ ዝስምዐካ ፔን እንተ ደኣ ቃንዛ ሃልዩ ኮይኑ፣ that's what shame is። ወይ ከዓ ሰብ መታን ከይፈልጠካ እሞ መታን ከየቋሽሸካ፣ መታን ኣትሒቱ ከይርእየካ ክትሽፍኖ ከለኻ፣ ክትሓብኦ ከለኻ፣ ንክትሓብኦ ኢልካ ክትጋደል ከለኻ ሸይም ስለ ዘለካ። ስለዚ I think ብከምኡ ከምኡ ኢለ ብፍላይ ከዓ ምስቲ ጊልትነስ፣ ምስቲ ገበንነት ዝበሃል ብከምኡ ክንፈላልዮ ንኽእል ኢለ ይሓስብ። ግን ከም ዝበልክዮ ግን እቲ ሸይም ዝበሃል it's very global። ኩሉ ሰብ፣ ኩሉ ፋሚሊ፣ ኩሉ ሕብረተሰብ ኣለዎ። No one is immune። ወላ ሓደ ካብኡ ክሕባእ፣ ካብቲ ሸይሚንግ ዝበሃል ክሕባእ ዝኽእል የለን። እቲ ፍልልይ እንታይ እዩ? ንዕኡ ከመይ ጌርና ኦቨርካም ንገብሮ፣ ከመይ ጌርና ክንስዕሮ ንኽእል፣ which is ዳሕራይ ኣብ ካልእ ግዜ ክንዛረበሉ ዘለና ኣርእስቲ እዩ። ሕጂ ግን እቲ ሸይም ግን ብከምዚ ዲፋይን ክንገብሮ ንኽእል ኢለ ይሓስብ። I don't know፣ ሓሳባተይ እንተ ደኣ ንፁር ኮይኑ ማለት እዩ። No, I think it is. ሰምዓካ ከለኹ ንዓይ ከዓ እንታይ ብለኒ ኣሎ፣ you really did ፅቡቅ ጌርካ ቢልካ ኢኻ ማለት እዩ። ካብቲ ገበን ወይ ከዓኒ guiltiness, feeling guilty and feeling shameful. You know, እቲ ኣነ ገበን ገይረ እየ፣ እቲ behavior, okay? እቲ ዝገበርካዮ ኣነ ገበነኛ ወይ እቲ ገበን ገይረዮ እየ። ገይረካ ተረዲእካ ገይረዮ እየ። ግን ኣነ እቲ ገበን እየ እንድሕር ኢልካ ግን እቲ ገበን ንስኻ እንድሕር ኮንካ ንዑ ክትዕርዮ ትኽእል ኢኻ። ተረዲእካ? ከስኻ ኢኻ እቲ ገበን ወይ እቲ ጌጋ፣ ኣነ ጌጋ እየ። ጌጋ ገይረ እንድሕር ኢልካ ግን ካብቲ ጌጋኻ ክትመሃር ትኽእል ኢኻ። ተረዲእካ? ተረዲእና ኣሎ። So ጌጋ ገይረ እንድሕር ኢልካ ጌጋኻ እሱ እቲ ጌጋ ገይረ ኢልካ admit ጌርካሲ responsibility ወሲድካስ ካብኡ እውን it's a good thing actually፣ ፅቡቅ ነገር እዩ። ዋ ጌጋ ገይረ ኢልካሲ ብውሽጥኻ ማለት እዩ። ጌጋ ገይረ እሞኒ ነዚ ከዓ ክቕይሮ እየ ትብል ትኽእል ኢኻ። ኣነ ጌጋ እየ እንድሕር ኢልካ ግን፣ ኣነ ጌጋ እንድሕር ኢልካስ you're ጌጋ። Okay? ኣነ ጌጋ እንድሕር ኢልካ ግን ክትዕረይ ትኽእልና ማለት እዩ። Because already ንነብስኻ ሲ ኣነ ጌጋ ኢልካ ኣሚንካ ኣለኻ ማለት እዩ። Okay? So እቲ ካብ ነብስኻ ውፅኢኻ ጌጋ ገይረ እየ ክቕይሮኻ ይኽእል እየ። ኣነ ጌጋ እየ። ንጌጋስ መን ይቕይሮ? እቲ ኣነ ጌገኛ ኮይነ ኣለኹ። እስኻ እቲ ጌጋ እንድሕር ኮንካ ግን እቲ ተኣሽሙኻ ማለት ኢኻ ኮንካ ዘለኻ። ክትቅይሮስ ኣይትኽእልን ኢኻ። Somebody else have to ቅይር እዩ። ተረዲእና ኣሎ። So that's very good example ነበልናዮ ማለት እዩ። ነታ ድበልካያ ማለት እዩ ናይታ secrecy ወይ ከዓ ናይታ ምሽፋን። ቁሩብ ከማናይ ምስዳ ናይ ውርደት ገለ ትኸውን እያ። መብዛሕትኡ ግዜ ሰብ ከይዋረድ you know, again ክኸይደ ናብታ because to me it makes sense to me። ኣዋሪድክና ሰብ ፈሊጡ ብከምዚ example ንኣብነት ማለት እዩ። እንድሕር ጓል ኣንስተይቲ ዝኾነ ነገር ተኣሽሙ ኮይና ማለት እዩ፣ ዝኾነ ነገር ተዓሚፃ or ገለ ነገር ማለት እዩ፣ ዝኾነ ነገር let's just say ኣብ ስድራ ገለ ማለት እዩ። መብዛሕትኡ ግዜ ስለምንታይ ሰብ ኣይዛረበሉን? Because shame ስለ ዘሎ። እቲ ኩሉ ግዜ stigma ንብል፣ but shame ስለ ዘሎ፣ ውርደት ስለ ክስማዕ፣ ዋ እቲ ናትና family ሲ ወይ እቲ ናትና፣ ሓግዘኒ፣ እቲ ናትና ስድራ ቤት ውርደት ከይብሎ ኢልካ። ነቲ ውርደት መን ይኾኖ ኣሎ? ክንዲ እታ ሰበይቲ ተቢላ ደላ እሳ እቲ ውርደት ኮይና ኣላ። So እቲ shame ኣብ ውሽጡ ኮይኑ ይበልዓላ እሞ she became ውርደት ንባዕላ ማለት እዩ። ተረዲእና? ምእንቲ ነቲ family፣ ምእንቲ ነቲ ስድራ ከይትንከፍ or ውርደት ከይወርዶ ገለመለ ኢልካሲ እታ ሰበይቲ ንባዕላ በቲ shameful ኮይና ተኣሽሞ ንባዕላ እቲ ውርደት ኮይና ተብለላ ማለት እዩ። I think that's a really good example፣ ኣብነት ማለት እዩ። መብዛሕትኡ ግዜ that's why ደቂ ኣንስትዮ፣ anyway ዝኾነ ሰብ ማለት እዩ፣ that's why እቲ shame ኣቢሉ ስቕ ድብል ማለት እዩ። ስቕ ድብል ወይ open ኮይኑ ክዛረብ ደይክእል። So እታ secrecy ድበልካያ እንፈልጣ ኢና። Of course እቲ secrecy እንድሕር ሒዝካዮ ከዓ እንታይ ይኸውን? ብውሽጢ ኮይኑ ዝበልዓካ፣ right? ወላ ሓንቲ ኣይብልኒ፣ right? So it's ብጣዕሚ ተኣሽ ማለት እዩ። እሳ ብጣዕሚ ኣገዳሲ example ወይ ኣብነት ክንጥቀመላ ንኽእል ማለት እዩ። ካልእ እውን example ዳሕራይ ክህብ እየ ማለት እዩ። ድሪኦ ዋላ ኣብዚ social media ድሪኦ ገለ ነገር I think ሓቶ ቢለካ ነረ ንብል ኢና ማለት እዩ። ግን እቲ ብጣዕሚ ኣገዳሲ ክንርኢ ፈልጦ ማለት እዩ። Okay, guilty ኮንካ ተኣሽሙ feeling guilty ወይ ገበን ኮይኑ ተሰሚዕካ እዋ እዚስ ክቕይረ እየ ምባል፣ okay፣ ካብ ወፂ ኣሎ ካባኻ ማለት እዩ። ግን እዋ ኣነሲ ገበነኛ፣ ኣነ እቲ ገበን፣ okay፣ እዚስ ናተይ fault እዩ፣ ናተይ ኣነ እቲ fault። ዋላ ሕማቕ ኣብ ርእስኻ ኮይኑ ተቢልካ ከሎስ ኣነ እቲ ሕማቕ ሰብ፣ okay፣ ሕማቕ ወሪድኒ ዋላ ደይ ከሎስ ኣነ እቲ ሕማቕ፣ which then እንታይ ይገብረና? Paralyze ይገብረና እሱ ማለት እዩ። Okay, paralyze ይገብረና። ካብኡ ወፂና ከምቲ ቅድሚ ሕጂ ዝተዛረብናሉ ከዓኒ ካብኡ ወፂና፣ because ኩሉ ግዜ paralyze እንድሕር ኮይና፣ how do you say paralyze? ለሚስና እንተ ደኣ ለሚስና። ለሚስና ደንዚዝና፣ yeah፣ ለሚስና ደንዚዝና ማለት እዩ። የደንዝዘና፣ ይሸኽለና፣ ለሚስና ማለት እዩ። Okay, shame ማለት እዩ። ብ shame ሲ ከምኡ ኮይና፣ shame እንድሕር ከምኡ ጌርና ከዓኒ ካብኡ ወፂና እቲ creativity ድበልናዮ ቅድሚ ሕጂ፣ እቲ ካልእ ኩሉ ነገር ድበልናዮ ማለት እዩ ክንብሎ ይንኽእልና because ኣብ shame ተሸኺልና ኣለና። እቲ ውርደት ድዩ ድዩ ኩሉ ድበልናዮ ሒዝና ማለት ኣሎ። ካብኡ ከዓኒ ከተብል ኣይትኽእልን ኢኻ ማለት እዩ። ተሰኪምካዮ፣ you became the shame ማለት እዩ። እስኻ ሲ እቲ ውርደት ኣባኻ ደበለ እስኻ ኮንካዮ ኣለኻ ማለት እዩ። ንምንታይ ንኻልእ ነቲ ፋሚሊ ዲኻ ዋላ ነቲ ሰብ ድሃሰየካ ድዩ ዋላ ንዕኡ ከይተብል ማለት እዩ። I think that's ብጣዕሚ ታሽሙ ብከምኡ ክንሪኦ ሲ ንኽእል ኢና። ከምኡ ኢና ንዛረብ ዘለና ማለት እዩ ሎማዓንቲ። ከምዚ ሓፊረ እንደ ከምዚ ኣይኮነን። ምስታ ዝበልክያ እተን ምሻሎ ከምዚ we can stress it enough ብዛዕባ እተን guiltness and ብዛዕባ shame ፈላሊኻ ምፍላጥ ምሻሎ። I think ንሰን throughout the discussion ብዙሕ ክንደጋግመን ኣለና፣ ምክንያቱ ፍልልዩ ዓቢ ስለ ዝኾነ። ብዛዕባ ሼም ተዳ ተዛሪብና ብዛዕባ ናትካ ማንነት፣ ብዛዕባ ናትካ ኣይደንቲቲ ኢኻ ትዛረብ ዘለኻ። ብዛዕባ ገበንነት፣ ብዛዕባ ጊልትነስ ተዳ ኮይኑ ግን ብዛዕባ ተግባራትካ፣ ብዛዕባ ናትካ ቢሄቨር ኢኻ ትዛረብ ዘለኻ። ከምዚ ኣነ ከምቲ ዝበልና ኣነ ሕማቅ ገይረ ክትብልን ኣነ ሕማቅ ሰብ እየ ክትብልን ፍልልዩ ሰማይን ምድርን እዩ። ስለዚ ኣብአን እቲ ናህና ምርዳእ፣ እቲ ናህና ብፍላይ ከዓ ብዛዕባ ርእስና ዘለና ኣጠማምታ ከምዚ ኣብኡ ከነዕርዮ ክንክእል ኣለና። I think እዚአን እንተ ደኣ ስቕ ኢልና ኣብቲ መገድና ክስታይ ብዙሕ ግዜ እንተ ደኣ ጠቂስናየን፣ ብዙሕ ግዜ እንተ ደኣ ደጋጊምናየን፣ I think እቶም ዝሰምዑና ዘለዉ ብዙሕ እንተዘይሓረቑ ፅቡቅ እዩ። ምክንያቱ ከምዚ we have to ምሽ ክርዳእና ክኽእላስ ኣለዎ፣ ክንሕዘን ክንክእል ኣለና። ዝኾነ ነገር ክትገብር ከለካ ብዛዕባ ዝኾነ ነገር ማለት እዩ፣ ኣነ ክስታይ ክትብልን ኣለኹ ዶ? ስምዓካ። ኣለኹ ምሽ? ኦኬ ኦኬ። ኣነ ልዕሊ ሚዛን ድኾነ ክስታይ ኣለኒ፣ እንታይ ልዕሊ ክስታይ ዝኾነ ሚዛን ኣለኒ ክትብልን ኣነ ከምዚ I have overweight ዝኾነ ክስታይ ኣለኒ ክትብልን I am overweight ክትብልን ፍልልዩ ሲ ሰማይ ምድሪ እዩ። ከምቲ ዝበልክዮ እቲ ሓደ ዝተዛረብክያ ደስ ዝበለትኒ እንተ ደኣ ገበንነት ኮይኑ of course ከተዕርዮ ኢልካ ክስታይ ትገብር ኢኻ፣ ሓይሊ ህልወካ እዩ። እንተ ደኣ ሸይም ኮይኑ እሞ እቲ ብዛዕባ ናትካ ማንነት እንተ ደኣ ኮይኑ ግን ክትሕባእ እዩ ዝገብረካ። ከም ዝበልክያ እንተ ደኣ ተሓቢእኻ ከዓኒ እቲ ፀገምካ እንዳተጋደደ ይኸይድ እምበር እንዳተዓረየ ኣይከይድን። ሕጂ ብፍላይ ብዛዕባ ሸይም ክንዛረብ እንተ ደኣ ኮይና፣ ብዛዕባ ሸይም ክንዛረብ እንተ ደኣ ኮይና፣ ሕጂ ከምዚ ብዛዕባ ሕፍረት፣ ሕፍረት እንዲና ንብል ዘለና፣ ካብኡ ሓሊፍና እቲ culture of shaming፣ እቲ ባህሊ ምስትሕፋር ዝበሃል፣ እቲ culture of shaming ክንዛረበሉ ኢና። I think እታ ኣርእስትና እውን ንሱ እዩ። ከም ሕብረተሰብ ክንነብር ከለና ባህሊ ኣለና። ከምዚ ኣብ ንሓድሕድና ዘለና ምውሳእ ዝሕግዘና፣ ከመይ ኢልና ክንነብር ከም ዘለና ንኣካይዳና ዝቐይድ ባህሊ ዝበሃል ኣለና። ንዝኾነ ሕብረተሰብ ባህሊ ኣለዎ፣ ዋላ እኳ ፅቡቕ ባህልን ሕማቕ ባህልን ዋላ እንተሃለወ። ሕጂ እቲ ክንዛረበሉ ዘሊና ዘለና ኣርእስቲ ከዓኒ እዚ culture of shaming ዝበሃል ወይ ከዓ ባህሊ ምስትሕፋር ዝበሃል ኢና ክንዛረበሉ ደሊና። ስለዚ ብዛዕባ ባህሊ ምስትሕፋር ክንዛረብ ተደኣ ኮይና ብዛዕባ ባህሊ ክንዛረብ ኣለና። ከምዚ ሕጂ ክንዛረበሉ ዝፀናሕና ብዛዕባ እቲ ሕፍረት ዝበሃል፣ ሸይም ዝበሃል ክንዛረብ ኣለና። ብሳልሳይ ድማ እቲ ርክብ ዝበሃል፣ እቲ ሪሌሽንሽፕ ዝበሃል ክንዛረብ ከዓ ክንክእል ኣለና። ሕጂ ብፍላይ እዚ ሸይም ዝበሃል፣ እዚ ሕፍረት ዝበሃል ኣብ ናህና ሕብረተሰብ ከቢድ ዝገብሮ ስለምንታይ ተደኣ ኢልና፣ ናህና ሕብረተሰብ ወይ ድማ ናህና ርክብ ኢንዲቪዥዋሊስቲክ ዘይኮነሲ ኤክስተንድድ እዩ። ከምዚ let's say ኣብ ኣሜሪካዊ እንተ ደኣ መፂና they are very individualistic። ብዛዕባ ርእሶም እዮም ዝሓስቡ፣ ብዛዕባ ርእሶም እዩ ዘገድሶም። ካልእ ሰብ ብዛዕባኦም ዘለዎ ርእይቶ፣ ብዛዕባኦም ዘለዎ ኣረኣእያ ብዙሕ ዘገድሶም ኣይኮነን። ዝገብርዋ ዘበሉ ከዓኒ ንርእሶም ኢሎም እዮም ዝገብርዋ እምበር ከምዚ በዚ ኣቢላሲ ንፋሚለይ ከመይ ትትንክፎም ብዛዕባ ገለ ኢሎም ኣይሓስቡን እዮም። ብዛዕባ ገዛ ርእሶም እዩ ዘገድሶም። ኣባና ግን ኢንዲቪዥዋሊስቲክ ኣይኮንና፣ ከምዚ ኤክስተንድድ ኢና። ከምዚ እቲ ናህና ርክብ ናይ ፋሚሊ ርክብ ሲ ከምዚ ዝተዘርግሐ እዩ። ስለዚ ኣነ ዝገብራ ሲ ንፋሚለይ፣ ነቲ ናተይ ንኣዝማደይ፣ ንናተይ ዓሌት፣ ንናተይ ሕብረተሰብ ሲ ብምንታይ ይትንክያ፣ ብምንታይ ይትንክዮ ኢለ ይሓስብ እዩ። ወይ ከዓኒ ገለ ነገር ክገብር ከለኹ እቲ ሕብረተሰብ ናህና ክሳይ ይገብረኒ፣ ይርእየኒ እዩ። ካብኡ ወሲዱ ከዓኒ ካብቲ ዝገበርክዎ ዝተላዕለ ንፋሚለይ፣ ካብኡ ኣቢሉ ነዝማደይ፣ ካብኡ ኣቢሉ ከዓ ንዓሌተይ፣ ካብ ኣቢሉ እውን ነቲ ናተይ ሕብረተሰብ ክሳይ ዝህቦ ትርጉም ኣለዎ። ሕጂ ንምሳሌ ሓንቲ ለይሰይ ንበል ሓንቲ ሓፍቲ እንተ ደኣ ተጋግያ እሞ ዓርካ ሃልይዋ ቅድሚ መርዓ እንተ ደኣ ጠኒሳ፣ ብዛዕባ ርእሳ ኣይኮነትን ትሓስብ። ኣቦይ ኣደይ እንታይ ክብሉ እዮም? ኣቦይ ኣደይ ነቦኣን ኣዲኣን ምስ ነገረቶም ከዓኒ ዋእ እዚ ጎረባብቲ ከ እንታይ ክብለና? ንሕና ደቂ ክስቶ ደቂ ክስቶ ሲ እዚ ናህና ዓዲ ተሰሚዑ ሲ እንታይ ክብለና እዩ ዝብል ኣተሓሳስባ፣ እቲ ኤክስተንድድ ፋሚሊ ምዃን ነቲ ሸይም ዝበሃል ክስታይ ይገብሮ እዩ። ናይ ብሓቂ ዓብዪ ዝኾነ ቦታ ይህቦ እዩ። ዝገብሮ ዘበለ ኩሉስ ንዓኻ ጥራሕ ዘይኮነስ ንስድራ ቤተይ ብምንታይ ይፀልዎ፣ ወይ ድማ ስድራ ቤተይ እንታይ ክብሉ እዮም፣ ካብኡ ሓሊፎም ከዓ ገዛውተይ እንታይ ክብሉ እዮም፣ ካብኡ ሓሊፉ ከዓ እቲ ዘለኽዎ ዓዲ እንታይ ክብል ኢልና ስለ ንሓስብ፣ ብዛዕባ እቲ ንገብሮ ዘበለ ወይ ድማ ብዛዕባ እቲ ንሓስቦ ዘበለ ብጣዕሚ ክስታይ ብጣዕሚ ዓቢ ቦታ ንህቦ ኢና። ስለዚ ከምዚ ብዛዕባ ሸይም ኢልና ክንሓስብ ከለና እቲ ናህና ናይ ባህልና ክስታይ ናይ ባህልና መስተዋቅር ዲና ክንብሎ፣ እቲ ናይ ባህልና ስትራክቸር ክንሪኦ ፅቡቅ እዩ። ምክንያቱ ንሱ ነቲ ንነብሮ ዘለና ወይ ድማ ነቲ ክንገብሮ ንደሊ ወይ ድማ ነቲ ንኸዶ መገዲ ፅቡቅ ገይሩ ይቅይደና ስለ ዝኾነ ማለት እዩ። ንፍቶ ኣይንፍቶ ማለት እየ። ይፀልዎ እያ። እዋ እዋ። ሕጂ ሲ ከምዚ ዋላ እቲ ሰብ እውን ከምዚ ሓደ ነገር ገይሩ ከይፍለጥ ክብል ከሎ ብዛዕባ ናይ ገዛእ ርእሱ ጥዕና ሓሲቡ ዘይኮነሲ መንሽሙ የዕሩኽተይ እንታይ ክብሉን እዮም ወይ ድማ ኣዝማደይ እንታይ ክብሉን እዮም፣ ደቂ ዓደይ እንታይ ክብሉን እዮም ዝብል ኣብ ውሽጥና ክስታይ ዝኾነ ኢምፕሪንትድ ዝኾነ ዝተወቀረ ከምዚ ዝተወቀረ ዓይነት ክስታይ ኣለና፣ ኣጠማምታ ኣለና። በቲ ሓደ ወገን ፅቡቅ ነገር ክህልዎ ክእል ኸውን እዩ፣ ግን ከዓኒ ኣዕናዊ ዝኾነ ነገር ከ ኣለዎ። ሕጂ ብፍላይ ከምቲ ቁርብተይ ረሳዕኳ ክብላ ዝደለኹ እንታይ ከምዚ ብዛዕባ ገበንነትን ብዛዕባ ሸይምን ክንዛረብ ከለና ገበንነት ከምዚ ሕልናኻ እዩ ክሳይ ዝገብረካ፣ ሕልናኻ እዩ ዝፈርደካ። ብዛዕባ ገበንነት ክዛረብ ከለና ኣብ ሕልናኻ እዩ። ብዛዕባ ሸይም ክንዛረብ ከለና ግን ኣብ ቅድሚ ሕብረተሰብ ከም ትፍረድ ዘለኻ እዩ። ገበንነት ተኮይኑ ኣነሲ ብዛዕባ ዝገበርክዎስ እንታይ ይስምዓኒ ኣሎ እዩ ዝኸውን። ሸይም እንተ ደኣ ኮይኑ ግን ብዛዕባ ዝገበርክዎሲ ደቂ ክላሰይ እንታይ ይብሉ፣ መሳርሕተይ እንታይ ይብሉ፣ ደቂ ዓደይ እንታይ ይብሉ፣ ቤተሰበይ እንታይ ይብሉ፣ ኣዝማደይ እንታይ ይብሉ ዝብል ክስታይ እዩ ዘለዎ፣ ዝብል ምርዳእ እዩ ዘለዎ። ስለዚ እዚ ከዓኒ ከምዚ ዘሰክሞ ጾር ከቢድ እዩ። ብፍላይ እንዳኸድና ክንዛረብ ከለና ብዛዕባ ካልቸር ኦፍ ሼሚንግ ክንዛረብ ከለና ናይቲ እቲ ናይ ባህሊ ምስትሕፋር ቀንዲ ክስታይ እዩ፣ ቀንዲ እንታይ ክንብሎ፣ ቀንዲ ናቱ ጎል ነቲ ሰብ ኮንትሮል ምግባር እንዲ፣ ከምዚ ክትንፀል ኢኻ ኢልካ ብምፍርራሕሲ ነቲ ሰብ ኮንትሮል ክትገብሮ ምድላይ እዩ። እዚ ከዓ ከቢድ እዩ። ተደይ ተጠንቂቕናሉ ከም ዝበልክዮ እቲ ናህና ክሪኤቲቪቲ ክስታይ ይገብሮ እዩ፣ ኮምፕሊትሊ ሂንደር ይገብሮ እዩ። ስለዚ ከምዚ ብዛዕባ ሼም ክንዛረብ ከለና ብዛዕባ እቲ ዘለና ካልቸር፣ ብፍላይ ከዓ ብዛዕባ እቲ ዘለና ሪሌሽንሽፕ፣ እቲ ናይ ርክብና ስትራክቸር ከመይ ምዃኑ ክንዛረብ ሲ ናይ ግድነት እዩ፣ ናይ ግድነት እዩ። ምክንያቱ ከም ዝበልናዮ ሼም ክንብል ከለና ኣብ ቅድሚ ሕብረተሰብ ከም ትፍረድ ዘለኻ ወይ ድማ ብዛዕባ እቲ ዝገበርካዮ ሲ እቲ ሕብረተሰብ ዝህቦ ኦፒኒየን ወይ ድማ ዝህቦ ርእይቶ ወይ ድማ እቲ ሕብረተሰብ ዝጥቅዓልካ ሽም ወይ ድማ ዝጥቅዓልካ ዋጋ ኢና ንዛረብ ዘለና። ሓደ ነገር ጌርካ እቲ ሕብረተሰብ ኣፕሩቭ ዝገብሮ እንተ ደኣ ኮይኑ፣ እቲ ሕብረተሰብ ዝቕበሎ እንተ ደኣ ኮይኑ፣ ኣብቲ ሕብረተሰብ ዝውስኸልካ ዋጋ ኣለዎ። ምናልባት እቲ ሕብረተሰብ ዘይቅበሎ እንተ ደኣ ኮይኑ ከዓኒ ኣብቲ ሕብረተሰብ ብዛዕባኻ ዝቕነሰካ ዋጋ፣ እቲ ሕብረተሰብ ዝህበካ ዋጋ ይቕንስ እዩ። ሰብ ከዓ ዋግኡ ክቕንስ ኣይደልን እዩ። ክቕንስ ኣይደልን እዩ። ትሒቱ ክረአ ኣይደልን እዩ። ክዋረድ ኣይደልን እዩ። ክንፀግ ኣይደልን እዩ። Which is rejection ንብሎ ማለት እዩ። ኣይዞሌትድ ክኸውን ኣይደልን እዩ። ስለዚ ከምዚ መታን ከይከውን ዝኸፍሎ ዋጋ ብዙሕ እዩ። ብፍላይ ከዓኒ ከም ዝበልናዮ ድኻሙን ገለን ኣብቲ ሕብረተሰብ መታን ከይፍለጥ ኩሉ ግዜ እንዳሸፈነ ኩሉ ግዜ እንዳተሓብአ እዩ ዝነብር። እዚ ከዓ ንገዛ ርእሱ ከቢድ ቃልሲ እዩ። It's a big struggle። ኩሉ ግዜ እንዳተሓባእካ ነገራትካ ኩሉ ግዜ ሃይድ እንዳገበርካዮ ክትነብር ከለካ it's a big struggle። እቲ ናይ ውሽጢ ስትራግል ኢና ንዛረብ ዘለና ማለት እዩ። ክሳብ ናይ ስምዒት ዘይምጥዓይ፣ እቲ ኢሞሽናል ሄልዝ ንብሎ ማለት እዩ፣ ናይ ስምዒት ዘይምጥዓይ፣ ካብኡ ሓሊፉ እውን ናይ ኣእምሮ ዘይምጥዓይ እውን፣ እቲ ሜንታል ኢልነስ ናብኡ ቢሉ እውን ክሳዕ ዝወስደካ ክኸውን ይኽእል እዩ ዝብል ምርዳእ ኣለኒ። ያ፣ ብጣዕሚ ከምቲ ድበልካዮ ሕጂ ንዓኻ ክሰምዓካ ከለኹ ኩሉ ግዜ እንዳ I'm thinking ኣብነት ወይ ተኣሽም ማለት እዩ ወይ ከመይ ብጣዕሚ ማለት እዩ። እታ ሸይም ሲ ሰብ ከይብለኒ ናይ ነብስኻ ናይ ሰብ ምዃንካ ረሲዕካ ሲ እንታይ ነብሰይ እንታይ ይብለኒ ወይ ነብሰይ ሲ ብኸመይ ትጥዒ ደይኮነ ሲ ሰብ እንታይ ክብለኒ፣ ካባይ ካብዚ ነብሰይ ወፂ ደሎ ሲ ሰብ ሲ እንታይ ክብለኒ እዩ። ኦኬ፣ ከም ዝበልካዮ ንነብስና ረሲዕና ሲ፣ ኦኬ፣ መን ምዃንና ረሲዕናስ ኣደይ እንታይ ክትብለኒ፣ ኣቦይ ክብለኒ እዩ፣ ንገዛይ ከዋርዶም እየ፣ ገዛውተይ ክብልዎ እዮም፣ ዓዲ ክትፈልጥ እያ፣ ሃገር ክትፈልጥ እያ። ብጣዕሚ ተኣሽም ማለት እዩ። ከም ዝበልካዮ ኣብዚ እንድሕር ኮይኑ ከዓኒ እቲ እሱ እዩ ሸይም ዝገብረና ዘሎ። እቲ ሸይም ከዓ ንብሎ ዘለና ብኸምኡ እዩ ዝዓቢ፣ ራይት? እቲ ሞር ከምኡ ክትገብሮ ከለካ ሸይም ከዓ እሱ እዩ ደዕብዮ። እቲ ተሓብኦ፣ እቲ ተብሎ ንዓኻ ይመስለካ እምበር እሱ እቲ ክሕባእ ከሎን ክንፀል ከለኻን ኩሉ ነገር ማለት እዩ፣ እሱ ኢኻ ነቲ ሸይም መልሹ የዕብዮ። እሞኒ ከም ዝበልካዮ ኣብ ናይ ኣእምሮ ፀገም ክንብል ንኽእል። መብዛሕትኡ ግዜ ከማነይ ብዛዕባ ሸይም እንድሕር ንዛረብ ኣለና፣ እዚ how do you say፣ እዚ ወልፍታት ኣዲክሽን ዲኻ ዋላ ናይ ኢቲንግ ዲስኦርደር፣ I don't know ብዓድና እንታይ ይበሃል ኢቲንግ ዲስኦርደር፣ ዋላ ተረዲእካ ካልእ መብዛሕትኡ ካብኡ ዝተበገሰ እዩ። ቢካዝ ክትሓብእ ኢልካ ኩሉ ግዜ እንታይ ንብል፣ ሰልፍ ሜዲኬሽን ምሽ ንብል? ሰልፍ ሜዲኬሽን መብዛሕትኡ ግዜ ነብሰ ፍወሳ፣ ነብሰ ፍወሳ ማለት እዩ። ከይብለኒ፣ ሰብ ከይብለኒ፣ እቲ ውሽጠይ ደሎ ሰብ ከይፈልጦ፣ እቲ ውርደተይ ሰብ ከይፈልጦ እናስ ንሕና ውርደት ንኸውን እሞኒ እቲ ሸይም ከዓኒ እንዳበልዓና እንዳበልዓና ከምዚ ተኣሽሙ እቲ ሸይም ከምዚ how do you say፣ ሕማቕ ነገር ዳዓቢ እንታይ ኣሎ፣ I don't know፣ እሾኽ፣ ከምዚ እሾኽ እንዳዓበየ እንዳዓበየ ኣብ ውሽጥኻ ማለት እዩ። ክንዲ ድብልሲ እንዳዓበየ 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 ይኸይድ ማለት እዩ። ተሓብኦ ተሓብኦ እንዳዓበየ ተኣሽም ማለት እዩ። Or you could say ከም ፈንገስ፣ I guess፣ ከም ፈንገስ ማለት እዩ። ኤር ደይብሉ ፈንገስ እዩ ኢሉ ተሓቢኡ ይዓቢ you know። So እዚ ሸይም ከዓ ንኸምኡ እዩ ተሓቢኡ ሞር ትህቦ ሞር ተኣሽሙ ተሓብኦ ተሓብኦ the next thing you know ኣብ ብሬክ ዳውን ድዩ ኣብ ናይ ኣእምሮ ፀገም ድዩ ናይ ብዙሓት ነገራት፣ ዋላ ከምቲ ቅድሚ ሕጂ ደበልናዮ ናይ ኣዲክሽን ናይ ወልፍታት ድዩ ዋላ ናይ ሃርት ፕሮብለም፣ ናይ ደም ፃዕቂ ላዕልን ታሕትን ብዙሓት ማለት እዩ። ናብኡ የብለና ማለት እዩ። ስለምንታይ? ስለ ንሓብኦ ዘለና። እቲ ሸይም ንባዕልና ኮይንናዮ ኣለና ማለት እዩ። እንታይ? ሰብ ከይብለኒ። ኩሉ ግዜ ከዓኒ ከምዚ ንብሎ እንድሕር ሰብ ከይብለኒ ኢልና ዝኾነ ነገር ቁስልና ሓቢእናዮ ቁስልና ክንፈልጦ ይንኽእል ኢና፣ ቁስልና ክንሕክሞ ይንኽእል ኢና። So እቲ ሸይምስ እንዳዓበየ ከይዱ ማለት እዩ። ከምቲ ባዲ ሸይሚንግ ድበልካዮ ኣብዚ ሕጂ ገጅፍ ሰብ ኢልካ፣ ኢቨን ገጅፍ ሰብ ኢልካ ደይኮነ ነቲ ሰብሲ ከም ሰብ መጠን ከይረኣኻዮ ከም ሰብ ወዲ ሰብ ከማኻ ኣነ ንስኻንሲ ሰብ ኢና ቅድሚ ኩሉ ነገር፣ ቅድሚ ስራሕና፣ ቅድሚ እዚ ገጃፍ ደ ሓፃር ደ ዋላ እንታይ ተኣሽም ማለት እዩ። ኣብዚ ሕጂ ግዜ ከዓ ናትና ሶሳይቲ ማለት እዩ። By the way ሶሳይቲ ክንብል ከለና ንኩሉ ማለት እዩ ጥራሕ እና ኢቨን ሓበሻ ማለት ጥራሕ ደይኮነ ኣብ ኩሉ እዛ ንህባ ዘለና ትምህርቲ ሲ ኣብ ኩላ ከይድና ክንዛረባ ንኽእል ኢና ማለት እዩ። ኩሉ ግዜ ከምኡ እዩ ማለት እዩ። We can gonna English ድመሃሩ ከምኡ ጌርና ክንምህሮም ንኽእልና because ኣብ ኩልና ደሎ እዩ ሸይም፣ ኣብ ኩሉ ደሎ እዩ ማለት እዩ። Okay, it doesn't matter መን ኢኻ ኣበይ በፂሕካ ኣለካ ገለ ኣብ ኩሉ ደሎ እዩ ማለት እዩ። ብምንታይ ነገር እዩ maybe ዝተፈላለየ ክኸውን እዩ፣ ግን ኩሉ ግዜ ከም ደቂ ሰባት ከም ተኣሹ ማለት እዩ ሸይም ኣብ ኩልና ደሎ እዩ። And ቁሩብ I think ከም ዝበልካዮ ከም guilt is ሓደ ሓደ ግዜ ፅቡቅ because እንድሕር ሕማቅ ጌርካ oh no ሕማቅ እባ ገይረ እየ ተጋግየ ባ ኢልካ sorry ከምዚ ገይረ okay ኢልካስ እሱ ፅቡቅ ነገር እዩ actually sorry ከምዚ ገይረ ኣነ እቲ ጌጋ እየ ኣነ እቲ ጌጋ እየ እንድሕር ኢልካ ግን ነታ ነብስኻስ ጌጋ እግዚኣብሔር ጌጋ ገይሩ ኣቢልኒ ኢኻ ትብል ኣለኻ፣ ጌጋ ገይሩ ፈጢሩኒ ኢኻ ትብል ኣለኻ which is not true፣ ሓቂ ኣይኮነን። ግን ኣብ ሓንጎልካ unconsciously፣ ሓግዘኒ፣ unconsciously ብትግርኛ ከይፈለጥካ ከይተረድኣና ከማነይ ብውሽጢ ሓንጎልና ኣነስ እቲ ጌጋ እየ ኢልና ንብሎ ማለት እዩ። እዚ ከዓኒ ኣብ ዴይሊ፣ ኣብ መዓልታዊ ህይወትና፣ ኣብ ስራሕና፣ ኣብ ዝኾነ ነገር ማለት እዩ። ኣብ ደቅና ምፍራይ ድዩ፣ ደቅና ምባል ማለት እዩ፣ ኣብ ኩሉ ትርእዮ ኢኻ እዚ ማለት እዩ። ኦኬ፣ ቢካዝ እቲ ሸይም እንድሕር ምሳኻ ዓብዩ ወይ ሓቢእካ ኩሉ ነገር፣ guess what? ከምኡ ከዓኒ ነቶም ደቅኻ ከምኡ ጌርካ ኢኻ ከተዕብዮም፣ ምሽ? እሱ እውን ብከምኡ ተሕልፈሎም ኣለኻ ማለት እዩ። ኦኬ፣ so ካብ ሓደ ጀነሬሽን ናብቲ ሓደ ጀነሬሽን ከዓኒ ብከምኡ እዩ ድሓልፍ ማለት እዩ። ዋላ ብደም መርመራ ዋላ ከተብሎ እንተደይከኣልካ፣ ከምቲ ቅድሚ ሕጂ ድበልናዮ ናይ PTSD ናይ ኩሉ ነገር ድበልናዮ፣ እሱ እውን እቲ ሸይሚንግ ድብሎ ዘለና፣ እቲ ናይ ምንታይ ኢና ንብሎ ዘለና፣ ናይ ሶሳይቲ ሸይሚንግ ወይ ካልቸር ኦፍ ሸይሚንግ ወይ ከዓኒ ናይ ባህላዊ ሸይሚንግ እንታይ ኢኻ ድበልካ ብትግርኛ? እቲ ትግርኛ ሕፍረት ባህሊ ምስትሕፋር። ባህሊ ምስትሕፋር ንብሎ ዘለና ካብ ሓደ ጀነሬሽን ናብ ዝመፅእ ወለዶ እንዳበለ እዩ ድኸይድ ማለት እዩ። ኣንተ ክሓስብ ከለኹ ማለት እየ፣ I'm always thinking ተኣሽሙ ኤግዛምፕል ንሰብሲ ከመይ ገይረ ከብል ማለት እየ። ሓንቲ ኤግዛምፕል ክህባ ድደሊ I think is ኣብዚ ፌስቡክ ማለት እዩ። I'll give you ሓንቲ ኤግዛምፕል፣ ሓንቲ ነገር ዘላ ማለት እዩ፣ ድረኣኽዎ ማለት እዩ። እዚ ክልተ ሰለስተ ኣዋርሕ ኣቢሉ ሕጂ እቲ ሓንቲ ኤርትራዊት መንእሰይ፣ እዚ ስነ ጥበባዊት ኣርቲስት፣ ደራፊት። I think her name is Million, right? I think her name is Million. I don't know her last name. ስለ ደይሰምዕ ተኣሽሙ ኣይሰምዕን እንታይ ትደርፍ። ግን ብዙሕ ኣብዚ ሕጂ ፌስቡከይ ብዙሕ ፍረንድ ስለ ዘለውኒ እቲ ሳቶም ተኣሽሙ ዝገብርዎ ኩሉ ግዜ ይርእዮ እየ፣ right? I'm sure ትፈልጦ ኢኻ። ኣብቲ ናቶም ክርእይዎ ከሎ ሓደ ሓደ ግዜ ኦ እንታይ ደኣ እዩ እዚ ኢለ ምሽ ይርእዮ። ሕጂ ናታ ይርእዮ ማለት እዩ። Talk about shaming. I was ብጣዕሚ ነዛ ሰብ እዚኣ ሕጅስ እቲ ሙዚቃ ዋላ ኣይሰምዖን እየ፣ እንታይ እትብል ኣይብልን እየ ገለ ማለት እዩ። ግን እቲ ገሊኡ ሲ ድገደፍኮ ከማን እቲ ሰብ ገይሩ ሸይም ድገብራ ነበረ። እቲ ኩሉ ነገር ተረዲእካ። ዋላ ኣነ I think maybe ንዓይ because ከም ባክግራውንድ ናትና ገለ የብለና። Anyway, but ከመይ ገይሩ ሰብ ብዙሓት ሰባት ሸይም ይገብርዋ ነይሮም። I think it was ክዳና ሓፂር ገይራ፣ I think ክዳና ሓፂር ገይራ ትብል ነይራ ኣብ ውሽጢ ኣብ ክለብ ድዩ ዋላ ምንታይ። She was performing artist ስለ ዝኾነት ፐርፎርም ትገብር ነይራ ማለት እዩ፣ which is ስራሓ፣ right? ስራሓ ሲ ኣርቲስት እንድሕር ኮንካስ ኢኖቬትድ ኮንካ ኩሉ ነገር ተኣሽሙ ኮንካ ሓድሽ ነገር sometimes ሶሳይቲ ሪኣቶ ዘይትፈልጥ ኣብቲ ናትካ ተኣሽሙ ማለት እዩ ክትገብር። So ከምኡ ገይራ a lot of people ብዙሓት ሰባት ሸይም ገይሮማ። እዚ ካብ ኣብ ተኣሽሙና ዘየለ፣ ኣብ ካልቸርና ዘየለ፣ ኣብ ናትና ሕብረተሰብ ዘየለ፣ ከመይ ገይራ እዚኣ ገለ ብዙሓት ሰባት ሲ ዋላ ነቲ ስእላ ገለ መለ ኣነ ገሪምኒ። ዋላ ኣነ ኣይስማዓዮ እቲ ናታ ተኣሽሙ፣ ዋላ ኣነ ከምኡ ክዳን ኣይከደን። ኦኬ፣ ግን ንሰብ ከምኡ ጌርካ ሸይም ክትገብሮ to me that was ብጣዕሚ ካብኡ ሸይም ሲ ተኣሽሙ የለን ማለት እዩ። ኦኬ፣ ንሰብ ቅድሚ ከምኡ ጌርካ ምባልካ ኣበይ ኣሎ እዚ ሰብ እዚ፣ መን እዩ፣ ስለምንታይ እዩ ከምኡ ድገብር ዘሎ? For example ኣነ እንድሕር ከምኡ ገይረ that's another thing, okay? ተዲካ ኩልና ነናትና ተኣሽሙ ኣለና። ኣነ ከምኡ ገይረ እንድሕር ኣብ ተኣሽሙ ሪኦም ንገለ ከምኡ ክብሉ ይርድኣኒ እዩ። ግን እዚኣ ጓል እዚኣ ስራሓ እንታይ እዩ፣ right? ስርሓ ኣርቲስት እያ ወይ ተኣሽሙ እያ። እዚኣ ጓል እዚኣ ከዓ ከም ዝረኣኽዎ ዋላ ተደይ ኣበልክዋ ምስ በዓል መን ትወዳደር ኣላ ወይ ምስ ናይ ዓለም ናይ ግሎባል ቲንክ ክትሓስብ ከም ደላ ኢኻ ትርኢ ማለት እዩ። ናይ ግሎባል not only ኣብቲ ሃገር ደሎ ወይ ኣብቲ ሕብረተሰብ ደሎ ደይኮነሲ ናይ ግሎባል። Okay, so to me was like, wait, so ገሊኦም ቢያንሴ ከምኡ ጌራ ክትብል ከላ ይርእይዋ፣ እዚኣ ፅብቕቲ፣ ኦ እዚኣ ኣብዚ ኮንካ ማለት እዩ፣ ኦ እዚኣ ፅብቕቲ ገለ። ግን ጋል ሃገርካ ከምኡ ጌራ ኣቢላ ኣሎ፣ oh no, shame on you, shame on you፣ ከምዚ ጌርኪ ጣሽምና ተባላሽው። ኣዋሪድክና። ዋው፣ ኣዋሪድክና፣ ኣዋረዳትና። ብጣዕሚ ብዙሕ ኣሰኪሞማ ማለት እዩ። ኦኬ፣ ናይ እዛ ጓል እዚኣ ኣይፈልጣን እየ ክንደይ ዕድሚኣ፣ ምሽክነይቲ፣ hopefully ኣየበለትን ማለት እዩ። ኣርቲስት እንድሕር ኮይኑ ከዓኒ፣ እንድሕር ስነ ጥበባዊ ኮይኑ፣ ስነ ጥበብ እንድሕር ኣለዎ ኩሉ ግዜ መብዛሕትኡ ግዜ ኣርቲስት እዮም ብዙሕ ደብልዎ ማለት እዩ። ዋላ ነቲ ካልቸር ዝቕይርዎ ከማነ ቀቁር ማለት እዩ። ኦር ካልቸር ከዓ እንዳማዕበለ ወይ እንዳ ኤቨሌት እንዳበለ እዩ ዝኸይድ፣ እንዳተቀያየረ ማለት እዩ ድብል። So I thought that was ብጣዕሚ a good example. I don't know ርኢኻዮ ዲኻ እንታይ ተብል፣ but for me ማለት እዩ ዋላ ነዛ ጓል እዚኣ ርእየ ኣለኹ። ርኢኻ ነርካ? ያ፣ ሕጂ ከምዚ ከምቲ ዓንተወይ ዝበልናዮ ብዛዕባ ሸይም ክንዛረብ ተኮይንና፣ ብዛዕባ ባህሊ ክንዛረብ ናይ ግድን እንዲ፣ which is ባህሊ ክንዛረብ ተኮይንና ከዓ እቲ ሕብረተሰብ፣ ናይቲ ሕብረተሰብ ኖርም ወይ ከዓ ናይቲ ሕብረተሰብ ስርዓት ኢና ንዛረብ ዘለና። ነብሲ ወከፍ ሕብረተሰብ ከመይ ገይሩ ይበልዕ፣ ከመይ ገይሩ ይክደን፣ ከመይ ገይሩ ንሓድሕዱ ይዋሳእ፣ ዋላ ብዛዕባ ሙዚቃ ብዛዕባ ገለ እንተ ደኣ መፂናስ ከምዚ ነብሲ ወከፍ ሕብረተሰብ ናቱ ዝኾነ ባህሊ ኣለዎ። ሕጂ ከምዚ ከምቲ ዓንተወይ እውን ዝበልናዮ ከምዚ ንዓኻ እስኻ ደይትቕበሎ ወይ ከዓ ካብቲ ናይ ሕብረተሰብ ኖርም ዝበሃል ወይ ድማ ካብቲ ናይ ሕብረተሰብ ስርዓት ወፃኢ እዩ ኢልካ እትሓስቦ ክትርኢ ከለኻ ከመይ ጌርካ ሪኣክት ትገብር እዩ እቲ ንዛረበሉ ዘለና። There is a way እንተ ደኣ ደይትሰማዓሉ እንተ ደኣ ኮንካ፣ ደይትቕበሎ እንተ ደኣ ኮንካ፣ ካብቲ ናይ ሕብረተሰብ ስርዓት ወፃኢ እዩ ኢልካ ትሓስቦ ነገር እንተ ደኣ ኮይኑ there is a way ክስታይ ትገብረሉ፣ ንዕኡ ትኣልየሉ ወይ ከዓ you have to engage in a conversation in a way። So እሞ ደኣኒ ሕብረተሰብ ካልእ ተተረፈስ እሞ ደኣኒ ባህልና የፍቅዶ ድዩ ኢልካ ኣብ ምዝርራብ ክትፅመድ ኣለካ፣ ኢንጌጅ ክትገብር ክትክእል ኣለካ። ነቲ ሰብ ናብቲ ናትካ ሌቨል ወይ ድማ ናብቲ ናትካ ምርዳእ ወይ ድማ ናብቲ ንስኻ እትቕበሎ ዓንኬል ስርዓት ከተእትዎ ኢልካ እንተ ደኣ ሸይም ትገብሮ እንተ ደኣ ሃሊኻ ኮንካ፣ እንተ ደኣ ተስተሓፍሮ ሃሊኻ ኮንካ ግን እዚ ናይ ምቕናዕ ወይ ድማ ናይ ክስታይ ናይ ነቲ ሰብ ናብ ፅቡቕ ባህሪ ናይ ምምላስ ጉዳይ ዘይኮነ ናይ ኮንትሮል ኢሹ እዩ ዝኸውን። ብፍላይ ብዛዕባ culture of shaming ክንዛረብ እንተ ደኣ ኮይና it has nothing to do ነቲ ሰብ ከተቕንዖ ወይ ድማ ነቲ ሰብ ናብ ፅቡቕ ዝኾነ ባይታ ወይ ድማ ናብ ፅቡቕ ዝኾነ ስነ ስርዓት ከተምፅኦ። It's not about ክስታይ ነቲ ሰብ ምሕጋዝ ኣይኮነን። ብዛዕባ culture of shaming ክንዛረብ ከለና ነቲ ሰብ ከመይ ጌርካ ኮንትሮል ትገብሮ፣ እሱ ከዓኒ ብምፍርራሕ ማለት እዩ። እንተ ደኣ በዚ ናህና ንኽተሎ ወይ ድማ በዚ ናህና ስርዓት ዘይትቀየር እንተ ደኣ ኮይንካ we reject you፣ ክንንፅለካ ኢና፣ ክንኣልየካ ኢና ገለ ኢልካ ነቲ ሰብ ኣፈራሪሕካ ናብቲ ናትካ ዓንኬል ወይ ድማ ናብቲ ናትካ ስርዓት ከተእትዎ ኢልካ ከተስተሓፍሮ ከለኻ that is what culture of shaming። And you know what ከዓ ንሕና ከም ሕብረተሰብ ከዓ we are drenched። ንሕና ሲ ኣብቲ culture of shaming ዝበሃል፣ ኣብቲ ባህሊ ምስትሕፋር ዝበሃል ተሰቢንና ኢና ዘለና። How do you know ተዳ ኢልኪ፣ ሓደ ሰብ ምስቲ ናትካ ሓሳብ ደይሰማማዕ ተዳ ኮይኑ፣ ምስቲ ናትካ ምርዳእ ተዳ ደይሰማማዕ ተዳ ኮይኑ፣ it could be ብፖለቲካ ክኸውን ይኽእል እዩ፣ ብሃይማኖት ክኸውን ይኽእል እዩ፣ ዋላ ብቁጠባ እውን ክኸውን ይኽእል እዩ፣ በከዳድና ክኸውን ይኽእል እዩ። ምስቲ ንስኻ ትቕበሎ ወይ ድማ ምስቲ ንስኻ ክስታይ ትገብሮ፣ ምስቲ ንስኻ ኢንዶርስ ትገብሮ እቲ ሰብ እንተ ደይ ተሰማሚዑ ሲ ነቲ ሰብ ከመይ ጌርካ ኢኻ ክስታይ ትሕዞ፣ ከመይ ጌርካ ኢኻ ነቲ ሰብ ኣፕሮች ትገብሮ፣ that is ኣገዳሲ ነገር። ሕጂ ነቲ ሰብ okay, you know what፣ እዛ ከምዚኣ ዝበልካስ ኣይተሰማምዐትንን ኢልካ ኣብ ዘረባ ኢንጌጅ ክትገብር ከለኻ that is the right way of handling the situation። ነቲ ዘሎ ኩነታት ፅቡቅ ጌርካ ክስታይ ምግባር እዩ፣ ፅቡቅ ጌርካ ምእላይ እዩ። እዚ ትርእይዎ ዘለኹም ደንቆሮ እዩ ትብሎ ተደኣ ኮይንካ ኣለኹም ንዓይ። That is culture of shaming። Oh. Let's see. እቲ ድምፅኻ ይሰምዖ ኣለኹ ግን ደው ኢልካ ኣለኻ። I don't know ካልኦት፣ እቲ መስመር ፅቡቅ ኣለን። ትሰምዓ ኣለኻ ንዓይ? ኣነ ሰምዓክ ኣለኹ ብደንብዎ። Okay, that's fine. እንድሕር ትሰምዓ ኣለኻ go ahead። ትርእየኒ ኣለኻ ኸ ፅቡቅ? እዎ ርእየኪ ኣለኹ። ኣነ ኸ ደው ኢለ? Okay, go ahead then. Just ደው ኢልካ ኣለኻ። I don't know ናተይ ድዩ ናትካ እንድዒ፣ but go ahead. ሰምዓክ ንሰማማዕ እንድሕር ኣለና go ahead ኪድ። ኦኬ ኦኬ። ሕጂ ከምዚ ከም ዝበልናዮ እንተ ደኣ I don't know እቲኣ ዘምፃእኳ ምሳሌ እንተ ደኣ ሰሚዕኽያ እንተ ደኣ ኮይንኪ፣ ሓደ ሰብሲ እቲ ንስኻ ኢንዶርስ ትገብሮ ናይ ፖለቲካ ሓሳብ እንተ ደኣ ደይቅበሎ ኮይኑስ ዋን ወይ ምሻሎ ኣብ ሓደ ጥዑይ ዝኾነ ሄልዚ ዝኾነ ኮሚኒኬሽን ወይ ድማ ምዝርራብ ክትፅመድ ትኽእል ኢኻ። በቲ ሓደ ወገን ግን ነቲ ሰብ ናብቲ ናትካ ሓሳብ መታን ከተእትዎ ኢልካ ከዓኒ ሂሚሌት ክትገብሮ ትኽእል ኢኻ፣ ወይ ድማ ከምዚ ከተቋሽሾ፣ ከተዋርዶ ወይ ድማ ከተስተሓፍሮ ከዓ ክትፍትን ትኽእል ኢኻ። ንምሳሌ እዚ ከዓኒ እንታይ ፈሊጠ ኢሉ ድዩ ደንቆሮ ባዕ እስከ እስከ በል እስከ በል ፖለቲካ ሲ ነቶም ፖለቲካ ዝምልከቶም ሰባት ግደፈሎም። ንስኻ ሲ ገሌልካ ነቲ ሰብ ኣስተሓፊርካ ሂሚሌት ጌርካ ከምዚ ኣሸይም ጌርካ ናብቲ ናትካ ሓሳብ ወይ ድማ ናብቲ ናትካ ንስኻ ትቕበሎ ነገር ከተእትዎ ክትፍትን ከለኻ that is controlling። ነቲ ሰብሲ ኮንትሮል ክትገብሮ ኢኻ ትፍትን ዘለኻ። And ኮንትሮሊንግ ከዓኒ ኣይሰርሕን እዩ። ነቲ ሰብ እንተ ደኣ ኣብ ትሕቲ ቁፅፅርካ ዓምፂፅካ ዲኻ ወይ ድማ ኣጎቢጥካ ዲኻ ወይስ ኣፈራሪሕካ ዲኻ ነቲ ሰብ ናብቲ ናትካ ቁፅፅር ከተእትዎ ክትፍትን ከለኻ that is what culture of shaming። Culture of shaming። ወይ ድማ እቲ ባህሪ እቲ ባህሊ ምስትሕፋር ዝበሃል ማለት እዩ። ሕጂ ነዛ ዘምፃእኽያ ሓፍቲ ምሳሌ ሲ ኢዝሊ ወይ እኮ ማለት ሲ እታ ሓፍቲ we know that you are an artist፣ ንስኺ ሲ ስነ ጥበባዊት ኢኺ። ከም ስነ ጥበባዊት ከዓኒ ናትኪ መሃዝነት ናትኪ ክሪኤቲቪቲ ክትጥቀሚ ፅቡቅ እዩ። ዋላ ካብ ካልእ እውን ኣምፂኺ ክስታ ክትገብርስ it's okay። ግን እዚ ትገብርዮ ዘለኽሲ ምስቲ ናይ ሕብረተሰብና ስርዓት ምስቲ ናይ ሕብረተሰብና ባህሊ ሲ ይኸይድ ድዩ? ምሻሎ ከምዚ can we be flexible ኣብዚ ነገር እዚ ሲ ክንተዓፃፀፍ ንኽእል ዲና ወይሲ ኖ ኖ ኣብዚኣ ሲ ኮምፕሮማይዝ ክንገብር ኣይንኽእል ኢና ወይ ድማ ኣብዛ ስርዓት እዚኣ ሲ ከምዚ ዋጋ ዕዳጋ ነዚኣስ ከነእትዋ ኣይንኽእል ኢና ኢልና we can engage in a very healthy discussion, in a very healthy ከምዚ ኮሚኒኬሽን። ተዘይኮነ ግን ነቲ ሰብ ኣምፂኻ እዚኣ ትርእይዋ ዘለኹም እንታይ እቲ ሽዑ ዝፀረፍዋ ፀርፍስ ሕጂ ከማን ክትደግሞ ብጣዕሚ ብዙሕ ነይሩ። That's culture of shaming, that's culture of shaming። ባህሊ ምስትሕፋር ዝበሃል ንሱ እዩ። እዚ ከዓኒ ክስታይ ኢቭል እዩ። እዚ ከዓ ክስታይ እዩ፣ ሕማቕ እዩ። ምሻሎ ከም ሕብረተሰብ ሲ ክንወፀሉ ዘለና ነገር እዩ። ዋላ ዝሓለፈ ከማን ቅድሚ እዚ ፕሮግራም ክንዛረብ ከለና ሲ ምናልባት ኣነ ንስኽን the same background ስለ ዘለና ተምፃናዮ ምንም ኣይመስለንን። ከመይ ይንቀሳቐስ ኣለኹ ዶ ሕጂ ወይስ ስቲል ነቒፀ ኣለኹ? No, I think ናተይ ከይኮን ከዓ እቲ ድምፅኻ ፅቡቅ ኣሎ ግን ኣይትንቀሳቐስ እንዲኻ ዘለኻ for me, I don't know ንካልኦት maybe ፅቡቅ ክኸውን ይኽእል፣ but ይሰምዓካ ኣለኹ። እዋ ከምዚ ኣብ ዓድና ሕጂ ከምዚ እንተ ደኣ ሓደ ወዲ ሓደ ጓል እንተ ደኣ ምስ ሰበይቱ ዓብዩ ኮይኑ ነቲ ሰብ ገለ ነገር ክገብር ርኢኻዮ ሲ እንተ ደኣ ናይ ብሓቂ ከምዚ ክትፀርፎ ክትደሊ ከለኻ ሲ ኣታ ኪድ ወዲ ሰበይቲ ብቀደሙ ግዳይ ገለ ዝበሃል ዘረባ ኣሎ። That is culture of shame. What's wrong? ኣነ ምስ ኣደይ ዓብየ ተደኣ ኮይነ ሲ I mean of course ምስ ኣደይ ምስ ኣቦይ ክዓቢ ፅቡቅ እንዲ፣ ግን ኣቦይን ኣደይን ኣይተሰማምዑን እንተ ደኣ ተፈላልዮሞ ምስ ኣደይ ዓብየ ተደኣ ኮይነስ what's wrong about it? እንታይ እዩ ፀገሙ? ግን ነቲ ሰብ ግን መታን somehow ገለ ክትገብሮ ኢልካ ምሻሎ ከምዚ ክትቆፃፀሮ ኮንትሮል ክትገብሮ ኢልካ ነቲ ሰብ ሂሚሌት ምግባር ምሻሎ ወዲ ሰበይቲ ምባል that is culture of shaming። ኣባና ኣብ ሕብረተሰብ ከዓ ብብዙሕ መገዲ ብፖለቲካ ይኹን ብሃይማኖት ይኹን ብቤተሰብ ይኹን ብዝተፈላለየ መገዲ እዚ culture of shaming ዝበሃል እዚ ባህሊ ምስትሕፋር ዝበሃል ብብዙሕ መገዲ ኣብ ሕብረተሰብና ንሪኦ ኢና which is ኣለኻ? I think ጠፊእኻ ኣለኻ። I don't know ትሰምዑኒ እንድሕር ኣለኹም I'm sure ክምለሰና እዩ። ናተይ እንድሕር ኮይና I don't know, but ስጋዕ ትመፅእ። Okay, ወፂኻ ኣለኻ I think ብለካ እየ። Hold on, let me bring you back. ወፂኻ ኣለኻ ሕጂ። ኣድ ክገብረካ እየ ከም ብሓድሽ ከዝወፂኻ ኣለኻ። የስ፣ ስጋዕ ድመፅእ ከምዚ ድበሎ። የስ፣ መፂኻ ኣለኻ ሕጂ። You're moving. ሕጂ ይንቀሳቐስ ኣለኹ ዶ? Yes. ተንቀሳቐሰ። Yes፣ ሕጂ ሰምዓካ ኣለኹ፣ ይርእየካ ኣለኹ because I can see you now. Okay. That's important for us. That's important for us. ክንብል። Yeah, go ahead. ከምዚ ዝበልካዮ ከምዚ ምንፃል እዩ። እን ሕጂ ከምዚ ኩሉ ግዜ ኣነ ድብሎ፣ my goodness፣ ብዛዕባ ሸይም እንድሕር ክትዛረብ ደሊኻ ኣብ ፌስቡክ ኪድ ናይ ሕብረተሰብና ማለት እዩ። ከም ዝብሎ ሕጂ ከዓኒ እቲ ፌስቡክ ናተይ because እቶም everybody ታሽሙ ዝገብሮ፣ everybody ሼር ዝገብሮ ስለ ዝሪኦ ኩሉ ነገር ሲ ብሸይም ጥራሕ ና ብክንራዳዳእ። ኦኬ፣ ናትካ እዚ ታሽሙ ወገን ኣለካ ኦር ናትካ ርእቶ ከምዚ እዩ፣ ናትካ ከምዚ እዩ፣ ክንራዳዳእ ዘይኮነሲ ብሸይም ኣነ ከመይ ገይረ ንዓኻ ስቕ ከብለካ፣ ኣነ ከመይ ገይረ ንዓኻ ሕቶ ከም ደይተሓተኒ፣ ኦኬ፣ ናተይ መነ እንታይ ይገብር ኣለኹ ወይ ገለ ሕቶ ከም ደይተብል ከም ደይትውፅእ ማለት እዩ። እንድሕር ምሳይ ኣድሓነት ኖ ጅግና ወይ ኣድሓነት እዚኣ ኩሉ ድሓነት ትብሎ ከምዚኣ ተደይልካሲ ዝኾነት ነገር ናተይ እንድሕር ኢልካ ኣድሓነት ሓፃር ያልካ or whatever ዝኾነ ማለት እዩ። ናተይ እንድሕር ኣቢልካለሲ ኖ ኖ ኖ ኖ፣ እዚ ወዲ እዚ ስቕ ከብሎ ኣለኒ ኢለ ሸይም ኣዩ ሸይም ማለት እዩ። እቲ ሸይም ንብሎ ዘለና ብኸምኡ ኢና ንጥቀመሉ ዘለና። ኣዩ ሸይም ንዓኻ ከብለካ ማለት እዩ። ሶ እስኻ ዋላ እዛ ጓል እዚኣ ድበልናዮ ከም ዝበልክዎ it's not ኣነ ምስኣ የብል ደይኮነሲ ከመይ ጌርና ንሰብሲ ከምዚ ናቱ ከም ዝሰብሮ እቲ ናቱ ኣተሓሳስባ ወይ ኣረኣእያ ወይ ኣካያይዳ ማለት እዩ። ነዛ ሰብ እዚኣስ እቲ ናታሲ ከምኡ ክንገብር ከለና ከዓኒ ዋላ እቲ ናታ creativity, she got out of the box፣ ካብቲ ቦክስ ንብሎ ዘለና ወፅያ ኦኬ ከምዚ ክገብር እየ ኢላ ማለት እዩ። Now ከምኡ ንክትገብር first of all መጀመርያ ኣብ society, especially ኣብ ሕብረተሰብና ከምኡ ጌርካ ወፂኻ ክትሓስብ that's a big bold ተኣሽም ማለት እዩ። ኦኬ፣ ብዙሕ ሪስክ ኢኻ ትወስድ ማለት እዩ። ኦኬ፣ እዚ ኸ እንታይ የርእየና? ዝኾነ ነገር መጀመርያ ዝጀመረ ሰብ፣ መጀመርያ ጀመረ ሰብ ኩሉ ግዜ ብሸይም ክብል እዩ ማለት እዩ። ኩሉ ግዜ መብዛሕትኡ ግዜ ኣብ ምንታይ ሶሳይቲ ኣለኻ ኩሉ ግዜ ብሸይም ይቕበል ማለት እዩ። ኦኬ፣ no, who are you? Who do you think you are? Who do you think you are? ከምዚ ኢልካ ክትብል መን መሲልካ እስኻ? ህድካ መን መሲልካ እስኻ ኢኻ ነቲ ናትና ካልቸር ትብሎ፣ ነቲ ናትና ሕብረተሰብ ክትቅይሮ? መን መሲልካ እስኻ ኢኻ? መን ኢኻ እስኻ ንዓይ ትሓተኒ? ተዲካ ሕቶ ክትሓተኒ ንዓይሲ መሰልካ እዩ፣ right? ኣድሓነ እዚ ትገብርዮ ዘለኺ ተኣሽሙ ኣብዚ ዝርእይዎ ዘለኹ ኪድ እስኻ እቲ ዝገብርዮ ዘለኺ ስቕ ኢልካ ክብሉንስ ናቶም መሰል እዩ፣ right? ናተይ ብውሽጠይ እንታይ ይስምዓኒ ገለ ናተይ ተኣሽሙ ማለት እዩ። ግን ኣብዚ ሲ ናቶም መሰል ኣለዎም፣ ግን እዚ ከዓ ደይጠቅም ገለ መለ ገለ ክብሉ ሲ that መሰልካ እዩ ማለት እዩ፣ right? So the same thing ናይዛ ጓል እዚኣ ከዓኒ ዋላ ኣነ ምስቲ ናታ ኣይብል ምስቲ ናታ ትብሎ ግን ሰብ ከምዚ ካባይ ዝተፈለየ ገይሩ ኢለሲ ኣነ ሓፂር ከምኡ ክዳውንቲ ኣይብልኒ እሞ no, shame on you፣ እስኽሲ shame on you ከምዚ ጌርክ ገለ ኢልካሲ ወላ ሓንቲ ተብልናኻ። ብዛዕባኻ ሞር ኢኻ ትምህር ዘለኻ፣ ብዛዕባኻ ኣበይ ኣለኻ፣ እንታይ ኣተሓሳስባኻ ከመይ እዩ፣ ኣብ ስኒ ንባዕልኻ እውን ሸይም ሪድን ኮንካ ኣለኻ ማለት እዩ። ኦኬ፣ ብኸምኡ ኢኻ ስኻ እውን ነቲ ነብስኻ ብኸምኡ ኢኻ፣ that's how you know ኣበይ ከም ዘለኻ as a society, as a person ብኸምኡ ኢኻ ትፈልጥ ማለት እዩ። ተዲካ ዋ ከይብሉኒ ዝባ ዋ ሕጂ እኮ እዚኣ ክብሉኒ እንዲዮም ተዲካ ብውሽጥኻ ጥራሕ ደይኮነስ ዋ ሕጂ እዚኣ እንድሕር ከይዳ ከምዚኣ ክብሉኒ እንዲዮም፣ ከምዚኣ ክብሉኒ እዮም። But እዚኣ ጓል እዚኣ ሪስክ ወሲዳ oh I know ክብሉኒ እዮም፣ but guess what? I'm going to jump, I'm going to leap anyway። እቲ ናተይ creativity እዩ፣ እቲ ናተይ ተኣሽሙን እዩ፣ which takes a lot of guts, right? A lot of guts። ዋላ ከም ዝበልኮ again ፅቡቅ ድዩ ተኣሽሙ ድዩ ኮንኩ ንብል ኣለኹ፣ ግን ዝኾነ ሰብ ሓድሽ ነገር ከምፅእ ርኢናዮ ዘይንፈልጥ ሰሚዕናዮ ዘይንፈልጥ እንድሕር ክብል ኮይኑ ሲ ወይ ንዓይ ንስኻ እንድሕር እንታይ ኢኻ ዝተብልዮ ዘለኻ ከመይ ጌርኪ ኢልካ እንድሕር ንዓይ ትሓተኒ ኣለኻ፣ ሕቶ ተብል ኣለኻ፣ መሰልካ እዩ ከም ወዲ ሰብ ማለት እዩ። ከም ወዲ ሰብ መጠን ዋላ ተማሂርካ ዲኻ ዋላ ኣይተማሃርካን ኢኻ፣ by the way, it doesn't matter፣ መሰልካ እዩ ንዓይ ክትሓተኒ እቲ ትገብሮ ዘለኹስ እንታይ ኢኻ ዝተብል ዘለኻ ኢልካ ማለት እዩ። ግን እንድሕር ኣነ you know what እዚ ድሓተኒ ደሎ ኣነ ኣይብሎን እየ ኢለ ከመይ ገይረ ንዓኻ ሳይለንስ ክገብረካ ስቕ ከብለካ ካልኦት እውን ረኺበ ከመይ ገይረ ምሳይ ኩን እሞ ነዚ ሳይለንስ ግበርዎ ተረዲእካ? ዳት እቲ ኮንትሮል ንብሎ ዘለና፣ እቲ ሸይሚንግ ንብሎ ዘለና እሱ እዩ። ኩሉ ከ ኣብዚ ከም ዝበልኮ ኣብ ኩሉ ንሪኦ ዘለና ማለት እዩ ሕጂ፣ ራይት? ወላ ብፖለቲካ ድዩ፣ ከም ዝብለኩም ኣነ ናይ ፖለቲካ ናይዚ ድዩ ናይዚ I don't care። በየን ኢኹም ናትኩም ከም ዝብሎ ናትኩም ተኣሽሙ እዩ። ናይ ሃይማኖት በየን ኢኹም፣ በዚ ዲኹም በዚ ዲኹም፣ ንመን ኣሚንኩም ናትኩም ነገር እዩ። ግን ነንሕድሕድኩም ሲ ሸይም ኦን ዩ፣ ከምዚ ከምዚ፣ ኖ ኖ፣ ከምዚ ከምዚ። ክንዲ ዋላ ቀስ ኢልካ እኳ ናተይ እኳ ብከምዚ እየ ገልፀ፣ ስለምንታይ ብከምዚ ስለ ዝኾነ እኳ እቲ ናተይ ከምዚ ከተብል ማለት እዩ። ነንሕድሕድካ ክትብል፣ ቢካዝ ኩሉ ሰብሲ ነናቱ ተኣሽሙ ኣለዎ። ንድላዩ ክኣምን፣ ንድላዩ ክመርሕ፣ ንድላዩ ክስዕብ ዋለ፣ ራይት? ዋላ ኣይረዳእካ ንዓኻ፣ ዋላ ንዓይ ኣይረዳእኒ። ስለምንታይ ዋላ ንዓኻ ተኣሽሙ ኮይኑ ዝስምዓካ፣ ግን እንድሕር ብሸይምን እንድሕር ብተኣሽሙን ኮይንካ ትብል ኣለኻ፣ ክልቴኻ እስኻ እቲ ሓደ ካባኻ ይሓይሽኒ፣ እቲ ሓደ ካባኻ ይሓይሽኒ፣ ክልቴኻ ብሸይም ኢኻ ተብልካ ዘለኻ ማለት እዩ። ናብ ድኾነ ከዓ ክትብል ኣይትኽእልን ኢኻ። ናብ ድኾነ ሲ ንቕድሚት ክትከይድ ኣይትኽእልን ኢኻ። ብሸይም እንድሕር እስኻ ነቲ ሓደ ሸይም ትገብሮ፣ እቲ ሸይም ይገብረካ። ክንዲ ብሓደ መፂኻ ዋ ኣድሓነት እዛ ድበልክያ ሲ እንድዒ ከምዚኣ እንድያ፣ ኣነ ከዓ ኖ ብከምዚ እኳ እየ ኢለ ንዓኻ ይብለካ ማለት እዩ እምበር ኖ ኖ ኖ፣ ነዚ ወዲ እዚ ስቕ ከነብሎ ኣለና፣ ነዚ ሳሚ ዝበሃል ስቕ ከነብሎ ኣለና። እስኻ ከዓ ናትካ ግሩፕ ኣምፂኻ ከዓ ናትካ ዕሩኽ ታሽምፀ፣ ኖ ኖ ኖ፣ ነድሓነት ስቕ ከነብላ ኣለና ቢካዝ ብቐዳማይ ከምዚኣ ኢልሃኒ እያ። That's culture of shame ከምኡ ጌርካ ማለት እዩ። በዚ እንድሕር ጌርና ከም ዘይተማሃርናን ከም ደይ ኣበይ ከም ዘለናን እዩ፣ ኣበይ ድሕርና ከም ዘለና እዩ ዘርእየና ዘሎ እምበሪ እዛ ዓውዲ ተኣሽሙ ዘርእየና ዘሎ ኣብ ፌስቡክ ድኸውን ዘሎ ንዓይ is very ተኣሽሙ ክሪኦ ከለኹ ኣበይ ኢና ዘለና፣ ኣተሓሳስባና ገለስ ድገልፅ እዩ እዚ ማለት እዩ። ኦኬ፣ ድኾነት ነገር ካባይ ኣገላልፃ ወይ ነዝኾነ ነገር እዚ ነዚኣስ ኣይፈትዋን እንድሕር ኢልካነስ፣ ኖ ከመይ ጌርካ ከምኡ ትብል? ከመይ ጌርካ ከምኡ ትብል? መሰል የብልካን ከምኡ ክትብል ተዲካ። That shame ብኸምኡ እዩ ድብል። And then ንዓኻ ሸይም ገብረካ፣ ንባዕለይ ከዓ ሸይም እኳ ኮይነ ኣለኹ። That's what shame is። ኣነ እዋ እሱ ከይረኽበለይ፣ እዋ እሱ ከይረኽበለይ ኢለ ክሓብእ ክሓብእ ገለ ነገር፣ ራይት? እስኻ እውን ከምኡ። Then ሸይም ይዓቢ ኣሎ። እቲ ሸይም ከዓኒ እቲ ማሽሩም or whatever ፈንገስ ንብሎ ዘለና ከዓ ብውሽጢ ከዓኒ እንዳዓበየ ድኸይድ። Exactly, yeah. እቲ ማሽሩም ፈንገስ ንብሎ ዘለና ቢካዝ ብሓደ ኮንካ ከመይ ጌርና ትሪት ንገብሮ እዚ፣ ከመይ ጌርና ንፍውሶ እዚ ኢልና ክንነብል፣ ኖ ኖ ኖ፣ ነዚ ሸይም ክገብሮ እየ፣ ነዚ ሸይም፣ ሸይም ፕላስ ሸይም፣ guess what? ብሸይም ኮይና እዚኣ ፈንገስ በዚ ኮይኑ ይብል ኣሎ ማለት እዩ። ንቕድሚት ክንከይድ ኣነ ሸይም ጌርና ማለት እዩ። Anyway, go ahead. ያ ኖ፣ ብፍላይ ክስታይ እንዲ ከምፂኺ ነዚ culture of shaming ዝብሎ፣ ነዚ ባህሊ ምስትሕፋር ከቢድ ዝገብሮ እንታይ እዩ? እዚ ናይ እንታይ ክንብሎ፣ ናይዚ ናይ ቴክኖሎጂ ምዕባለ ነዚ culture of shaming ከቢድ ይገብሮ። ምናልባት ቀደም ሰብ እኮ ገለ ኢልካ ገለ ዘየረኻኽበልካ ነይሩ ክኸውን ይኽእል እዩ። ወይ ከዓ ከምዚ ነቲ ሰብ፣ let's say ነዛ ዘምፃናይ ሓፍቲ ሲ ከምዚ ኣብ ኢንተርነት ስለ ዘሎ እዩ ኩሉ ሰብ ከም ድሌቱ ዝብል ዘሎ። ሕጂ እቲ ዝኸፍአ ነገር እንታይ እዩ? ሰብ ምናልባት ኣብ ገፅካ ኣብ ኣፍካ እንተ ደኣ ኢልካ ፕሮባብሊ ክስታይ ትገብር ትኸውን። እንተ ደኣ ለባም ኮይንካ ክስታይ ትገብር፣ ኣብ እንታይ ማለትካ ኢኻ ገለ ኢልካ ብሕቶ ጌርካ ኣብ ሓደ ዝርርብ ክትኣቱ ትኽእል ኢኻ። ምናልባት እንተ ደኣ ዓቕልኻ ንእሽተይ ኮይኑ ከዓኒ ምናልባት ነቲ ሰብ እውን ክትበኣሶ ትኽእል ትኸውን፣ ተባኢስካ ሓሚቕካ ከዓኒ ኣፉ ከተትሕዞ ትኽእል ትኸውን። I don't know። ነዚ ክስታይ ዝገብሮ፣ ነዚ culture of shaming ከቢድ ዝገብሮ ግን እንታይ እዩ? ሰብ ድሕሪ ኮምፒውተር ኮይኑ ድሌቱ ክብል ይኽእል። ከምዚ ገሊኡ ሽሙ ትፈልጦን ኢኻ፣ ገሊኡ ገፁ እውን ኣይትሪኦን ኢኻ ኣብቲ ናይ ፌስቡክ ገፅ። ሕጂ ብድሕሪ ኮምፒውተሩ ተሓቢኡ እቲ ከቢድ ዝበሃል ክትሰምዖ ከማን ንእዝርኻ ጥዑም ደይኮነ ፀርፊ ዝፃረፍ ሰብ ኣሎ። ብፍላይ ከዓ እዚ ክስታይ ንብሎ ማለት እዩ፣ ሳይበር ቡሊንግ ንብሎ ምሻ ኣሎ። እዚ እንታይ ዝበሃል ቡሊንግ ብትግርኛ? ምፍርራሕ እኮ ይኮነ፣ ምስንባድ፣ ምስንባድ ይመስል ተዘጋጊ። ምስንባድ። ሕጂ ብፍላይ ዋላ እውን እኮ እዚ ንብሎ ዘለና እዚ ንሕና ሲ ከም ሕብረተሰብ ሲ ኣብዚ ባህሊ ምስትሕፋር ዝበሃል ሲ ተጠጂእና ወይ ድማ ተሰቢና ኣለና ዘብለና ዘሎ ምክንያት እኮ ኣብ ኢንተርነት ንሪኦ ዘለና ነገር ስለ ዝኾነ እዩ። ምድሃል። ምድሃል፣ ኤግዛክትሊ። ኣብ ኢንተርነት ንሪኦ፣ እዚ ኢንተርነት፣ እዚ ምህዞ ኢንተርነት ነቲ ካልቸር ኦፍ ሼሚንግ ሲ ከምዚ ሞር ንክገንን ወይ ከዓ ሞር ንክስታይ ንክዓቢ ሲ ገይርዎ። ሳምታይምስ እኮ ብንእሽተይ ዘይትጠቅም ክስታይ፣ ብንእሽተይ ዘይትጠቅም ሓሳብ እቲ ሰብ ኣብቲ ካልእ ሰብ ዝፃረፎ ፀርፊ፣ what exactly happening ምሻሎ፣ ሓፍቱ ድዩ ቀቲሉሉ፣ ሓዉ ድዩ ቀቲሉሉ ክሳዕ ትብል ዝገብረካ። እቲ ከቢድ እዩ። ብፍላይ ከዓ ግደፍዮሞ፣ እዚ ብፖለቲካ እንተደይ ተሳሚዕካ ወይ ከዓ እቲ ካልእ ሰብ ካብቲ ናትካ ንስኻ ኢንዶርስ ትገብሮ ናይ ፖለቲካ ሓሳብ ተደኣ ወፃኢ ኮይኑ ነቲ ሰብ ዝፅረፍ ፀርፊ፣ that is culture of shaming in a way። ከምዚ ንብሎ ዘለና at the end of the day እኮ ካልእ ነገር እኮ ይኮነ፣ ነቲ ሰብ ኣብ ትሕቲ ናትካ ኮንትሮል ከተእትዎ ብምድላይ። ብካልእ ኣበሃህላ እዛ ናተይ ኣነ ዝቕበላ እንተዘይተቐቢልካያ will reject you። ሪጀክት እንገብረካ ምክንያት ከዓኒ ንስኻ ዘይትጠቅም ስለ ዝኾንካ፣ ንስኻ ሕሱር ስለ ዝኾንካ፣ ንስኻ ኢልካ ትጥቃዐሉ ኣስማት፣ ትጥቃዐሉ ፀርፍታት፣ መታን ኣብ ትሕቲ ቁፅፅርካ ኢልካ ፀርፍታት ክትጥቃዐሉ ከለኻ፣ that is culture of shaming። ብፍላይ ከዓ ኣብ ሕብረተሰብና ከዓኒ ምሻሎ ከምዚ እዚኣ ንብለካ ዘለና እንተዘይጌርካ፣ ዋላ ቤተሰብካ ማለት እዚኣ ንብለካ ዘለና እንተዘይጌርካ ሲ ያ ከም ዘይወድና ንሪኤካ ኢና ይበሃል እኮ። ወይ ከዓኒ will disown you፣ will reject you፣ ምሻሎ ክንነፅገካ ኢና ኢልካ ነቲ ሰብ ኣፈራሪሕካ ኣብቲ ናትካ ሓሳብ፣ ኣብቲ ናትካ ድሌት፣ ኣብቲ ናትካ ምርዳእ ከተእትዎ ክትፍትን ከለካ፣ that's what culture of shaming is። ምሻሎ we can be all the same፣ ኩላናስ ሓደ ዓይነት ምርዳእ፣ ሓደ ዓይነት ድሌት፣ ሓደ ዓይነት ኣተሓሳስባ፣ ሓደ ዓይነት ኣረኣእያ፣ ሓደ ዓይነት ምሻሎ ክስታይ ክህልወና ኣይክእልን እዩ። Never። ኣይኮነን ከም ሕብረተሰብ ሲ ኣብዛ ገዛ ምስ ሰበይተይ ምስ ጓለይን ክነብር ከለኹ ከማን ኩሉ ነገር ዘሰይም ነገር ክህልወና ኣይክእልን እዩ። ግን in healthy way ግን ነቲ ንፈላለየሉ ነገር ዲስካስ እንዳገበርና እቲ ሰብ ከመይ ገይሩ ናብ ዝሓሸ ባይታ ይመፅእ፣ ከመይ ገይርና ናብ ምዕባለ ገፅና ወይ ድማ ንቅድሚት ገድና ንደፍእ፣ ብፍላይ ከዓ ንሓድሕድና ተፀዋዊርና ሓደ ሄልዚ ዝኾነ ኮሚኒቲ ወይ ድማ ሓደ ሄልዚ ዝኾነ ሕብረተሰብ ንሃንፅ ኢልና እንተዘይሓሲብና፣ በዚ ንኸዶ ዘለና በዚ culture of shaming፣ በዚ ባህሊ ምስትሕፋር እንተ ደኣ ቀፂልና፣ ኣብ ንሓድሕድና ዘለና ርክብ ወይ ድማ ኣብ ንሓድሕድና ዘለና ዝምድና ኩሉ ግዜ ፖይዘን እንዳኾነ ከምዚ እንዳተበከለ ስለ ዝኸይድ፣ ጥዑይ ዝኾነ ሕብረተሰብ ክንሃንፅ ኣይንኽእልን ኢና። ጥዑይ ዝኾነ ሕብረተሰብ ተዘይሃኒፅና ከዓኒ ናብ ቅድሚት ገፅና፣ ናብ ምዕባለ ገፅና ክንዓቢ ኣይንኽእልን ኢና። ስለዚ ሲ ብቤተሰብ ደረጃ ይኹን ብሕብረተሰብ ደረጃ ካብዚ ንብሎ ዘለና እንታይ ዝበሃል ባህሊ ምስትሕፋር ክንወፅእ ክንክእል ኣለና። ሓንቲ ምሳሌ ክህብ እሞ ዳሕራይ ሽዑ ንዓ ክገድፈልካ። ሓደ እዋን እዩ ዝከረኒ፣ ብዛዕባ ዝኾነ ነገር ተኣኪብና፣ የዕሩኽ ኢና፣ ተኣኪብና እንዳዓለልና ከለና ሓንቲ ንእሽተይ ነገር እያ፣ ብዙሕ ከማን ዓባይ ነገር ኣይኮነትን። መፅያሲ ሓደ ካብ መንጎና ብዛዕባ እታ ንእሽተይ ነገር ጌጋ ተዛሪቡ ማለት እዩ። ኣነ ከዓኒ ኦ ኖ ኖ፣ ከምኣ እኮ ኣይኮነትን፣ እዚኣ ከምዚኣ ዝበልካየስ ከምዚኣ እያ ኢለ ኣሪመዮ። እቲ ዝበልክዎ ደስ ኣይበሎን። ሕጂ ኖርማሊ ኖ ኖ ዘይቅበለኒ እንተኮይኑ ኣይቅበለካን እየ ክብለኒ ይኽእል ነይሩ። ምናልባት ተጋግየ እንተ ደኣ መሲለዮ ኮይነ እውን ተጋጊኻ ኢሉ ክእርመኒ ይኽእል ይኸውን፣ ከምቲ ኣነ ዝፈተንክዎ ማለት እዩ። ግን ስቕ ከብለኒ ስለ ዝደለየሲ እንታይ ኢሉ፣ ስምዓኒ እስከ ንስኻሲ ፈላጤ ክትብል ደሊኻ ዲኻ? ካብ ፈላጤሲ ነፋጤ ከማን ተባሂሉ ኣሎ ኢሉ ምስል ኣምፅኡ ማለት እዩ። My intention was not like ከምዚ ኣነሲ ካባኻ ፈልጥ እየ ገለ ኣይኮነን። ተዛሪቡ ነዕልል ኢና ነርና። ስለዚ ጌጋ ትመስለኒ ዘረባ ተዛሪቡ፣ ኣነ ከዓ እዛ ዝበልካያስ I don't think ትኽክል ኣይመስለንን ኢለ፣ ግን ስቕ ከብለኒ ስለ ዝደለየ ኣብ ቅድሚ ኣዕሩኽተይሲ እንታይ ኢልኒ፣ ካብ ፈላጤ ምባልሲ ነፋጤ፣ ምንፋጥ ምሻሉ፣ ካብ ፈላጤ ምባልሲ ነፋጤ ክትብል ይሓይሽ። እዚ ናይ ሕብረተሰብና ኣረዳድኣ እንድዩ። እዚ ናይ ሕብረተሰብና ምስላ እዩ። ሓሳብካ መታን ከይትገልፅ እንጥቀመሉ ዘረባ። And that's culture of shaming። ኣነ ኣክቹዋሊ ሽዑ ዝተሰማዓኒ ስምዒት ክሳብ ሕጂ ይዝክሮ እየ። ጌጋ ዶ ደኣ ገይረ ማለት ዝተዘረባ ዘረባ ጌጋ እያ። ኣነ ከዓኒ I don't mean like ኣብ መንጎ ኣዕሩኽተይ ገለ humiliate ክገብሮ ኢለ ኣይኮንኩን። We're talking፣ ንዘራረብ ነርና፣ discuss ንገብር ነርና። ስለዚ ኣነ ከዓ ከምቲ ሓሳባቱ ዝገለፀ ኣነ ከዓ ሓሳባተይ ገሊፀ። ስለዚ ሓሳባተይ ተዘይተቐበሎ ሲ in easy way no no እዚ ዝበልካዮ ሲ ኢሉ ሲ ወይ ክእርመኒ ወይ ከዓ ከምዘይተቐበሎ ክገልፀኒ ክእል ነይሩ ኸውን እዩ። ግን ስቕ መታን ከብለኒ ስለ ዝደለየ እንታይ ኢልኒ፣ ካብ ፈላጤ ሲ ነፋጤ ምባል ይሕሸካ። That's culture of shaming. It is. That's best. That's best. Yes. ምክንያቱ ንዓይሲ ሽዑ ሲ ምናልባት ከምዚ ሕጂ ኮይነ እየ ዘለኹ ነይረ ተዝኸውን ነቲ ጉዳይ ዝኣልየሉ ቁርብተይ ዓቕሚ ኣለኒ። ሽዑ ግን ከምዚ ቅዝዝ ኢለ I shrink ገይረ፣ በቃ shrink ገይረ። Wow፣ ከምዚ ጎማ ኣብ ቅድሚ ሓዊ ከተቕርቦ ከለካ ምስ shrink ይገብር። I literally ከምኡ እየ ኮይነ፣ shrink ኮይነ። ሽዑ ሓደ ምሳይ ነይሩ ዓርከይ፣ no no I don't think ካብ ነፋጤ ሲ እንተ ደኣ ትፈልጥ ተኮይንካስ ብዛዕባ ፍልጠትካ ክትዛረብ ሲ it's not ጌጋ ኣይኮነን ገለ ኢሉ ሓጊዝኒ ማለት እዩ። ቁርብተይ ኣተባቢዕኒ። እንተዘይኮነ ግን በታ ዘምፅኣ ምስላ ግን ንዓይ ግን ስቕ ኣቢልኒ። ብድሕሪኡ ከማሲ ክዛረብ ኢለ ክሓስብ ከለኹ ሲ ብዛዕባ ዝዛረቦ ነገር ሲ ከምዚ እንደገና ክስታይ ከምዚ ሰጋእ ክብል ሲ ጌርኒ። ምክንያቱ he crushed me. And that is culture of shaming. ሕጂ ንኩሉ ሰብ ከምኡ ጌርና ስቕ እንተ ደኣ ኣቢልናዮ፣ ከምኡ ጌርና ንኩሉ ሰብ እንተ ደኣ ኣብ ትሕቲ ቁፅፅርና ከነእትዎ ፈቲና ሲ ሓድሽ ሓሳባት ደኣ ካበይ ከነምፅእ ኢና? Exactly. In any way፣ ብፖለቲካ ይኹን ብኢኮኖሚ ይኹን ብሃይማኖት ይኹን ሓድሽ ሓሳብ ዘለዎ ኣብ መንጎና ተቢዑ ደኣ እሞ ከመይ ገይሩ ክዛረብ ይኽእል ብድሕሪኡ? Exactly. Yes. ሕጂ ብፍላይ ከም ሕብረተሰብ እንዳዓበና ክንከይድ ተደኣ ኮይኑ ካብዚ culture of shaming ዝበሃል፣ ካብዚ ማሕበራዊ ምስትሕፋር ዝበሃል ክንወፅእ ክንክእል ኣለና። ምናልባት ሰብ ተደኣ ተጋጊሩ ርኢናዮ፣ እንተ ደኣ ፀገም ሃልይዎ ርኢናዮ፣ ካብቲ ነቲ ሰብ ብፀገሙ ወይ ድማ በቲ ዘለዎ ስንፍና፣ በቲ ናቱ weakness፣ ካብቲ ነቲ ሰብ demean ንገብሮ፣ ካብቲ ነቲ ሰብ ከነዋርዶ፣ ከነቃልሎ፣ ከነቋሽሾ እንፍትን፣ it is easier just to try to encourage him, to try to motivate him. ዋላ ኣብ ዓድና እኮ ከምቲ ኩሉ ግዜ ንዛረቦ ገለ ስድራ ቤት ኣለዉ፣ ኣነ ዝፈልጦም፣ ደቆም ወዶም ክስታይ ደለዎም፣ ናይ ኣእምሮ ፀገም ዘለዎም፣ ምስ ሰብ ክሕወሱ ይደልን እዮም፣ ምስ ሰብ ክቐርቡ ይደልን እዮም፣ ናብ ሰብ ከውፅዎ ኣይደልን እዮም፣ ሰብ ክፈልጠሎም ኣይደልን እዮም። ስለምንታይ ተደኣ ኢልና እቲ ሕብረተሰብ ብዛዕባኦም ዝህልዎ opinion፣ እቲ ሕብረተሰብ ብዛዕባኦም ዝህቦ ርእይቶ ወይ ድማ እቲ ሕብረተሰብ ብዛዕባናስ ከምዚ ይብል እዩ ወይ ድማ ከምዚ ይሓስበና እዩ ወይ ድማ ብዛዕባናስ ከምዚ ተባሂሉ፣ ከምኡ ዝብል ክስታይ ስለ ዘሎ ኣብቲ ናና ሕብረተሰብ ከምኡ ዓይነት ስለ ዘሎ እቲ ሰብ በቃ እናተሳቀየ እናተሸገረ ከሎ እናተፀገመ ከሎ ፀገሙን ድኻሙን ሒዙ ክሳብ ናብ ክምለሰሉ ናብ ዘይክእል ደረጃ ክሳዕ ዝበፅሕ እዩ። Which is እቲ ከዓ እንተሪኢኻ ከዓ ምኽኒ እዩ። ምክንያቱ ኣብ ሕብረተሰብና እንተ ሓደ ሰብ ናይ ኣእምሮ ፀገም ሃልይዎ ኮይኑ እንታይ ኢና ንብል? እዚ ሰብ እዚ ሓጢኣት እዩ፣ ሓጢኣተኛ ገይሩ፣ ሓጢኣት ኣብዚሑ ኣሎ። ወይ ከዓኒ እዚ ሰብ እዚ መርገም ኣለዎ፣ መርገም መርገም፣ ወይ ከዓ እዚ ሰብ እዚ ሲ ኣጋንንቲ ረኪቦሞ ኣለዉ ገለ ኢና ንብል። That is shaming. Isn't it easier ነቲ ሰብ okay, it's unfortunate ግን እንታይ ክንሕግዞ ንኽእል? How can we ነዚ ሰብ እዚስ ከመይ ጌርናስ ምሻሎ ነቲ ንወዱ ጥራሕ ደይኮነ even ዋላ ነቲ ቤተሰብ ከማሲ ከይተሸገረ ንክስታይ ንክኸውን፣ መገዱ መታን ንክስታይ ንክገብርሲ ከመይ ጌርና ንሕግዞ፣ ከመይ ጌርና encourage ንገብሮ ኢልና ኢና ሓሰብኒ ኢና ከም ሕብረተሰብ። ስለዚ ከምዚ ከም ሕብረተሰብ ሲ ኣብዚ ባህሊ ምስትሕፋር፣ ኣብዚ culture of shaming ሲ is completely drenched ወይ ድማ completely ተሰቢና ወይ ከዓኒ ክስታይ ኮይና ምህላውና፣ ከምኡ ኮይና ኣለና ክንብል ከለና ሲ ብዘይ ምክንያት ኣይኮነን ክብል ኢለ። I mean ኣብ ኩሉ ርኡይ እዩ ንሪኦ ዘለና ማለት እዩ። Maybe ገሌና ኣይንፈልጦን ኢና ዘለና፣ ከም ዝበልኮ ኣይንፈልጦን ኢና ዘለና እምበር ንገሊኡ ክትሪኦ ከለካ ሲ ኣበይ ኢና ዘለና ኢኻ ትብል። ከመይ ይፈልጡ ኣለዉ ድዮም? እዚ ድብልዎ ደለዉ ሲ ብዛዕባኦም ምዃኑ ከይፈልጡ ኣለዉ ድዮም? እቲ ብዛዕባ ኣተሓስበኦም ናቶም ኣተሓሳስባ ምዃኑ ሲ ይፈልጡ ድዮም? ንመስትያት ከም ድኾኑ ደለዉ ንነፍሶም ሲ ይፈልጡ ድዮም ኢልካ ስተብል ኢኻ። ብጣዕሚ እዩ ስቕ ኢልካ ድርብይ ከተብል ከለኻ፣ ንሰብ ስቕ ከተብል ኢልካ ከተብል ከለኻ፣ ንባዕልኻ ነብሰ ተኣማንነት first of all የብልካን ማለት እዩ። እዚ ሰብ እዚ ብዛዕባይ ከምዚ እንድሕር ኢሉ ሲ ንዓይ ከውድቐኒ እዩ ከም ድብል ዘሎ ነብሰ ተኣማንነት የብልካን ማለት እዩ። ኦኬ፣ ኦረዲ ስኻ እቲ ሸይም ኣቢልካ ኣሎ። ኦኬ፣ ሶ ንሸይም ሲ ብሸይም ጌርካ ከተብሎ ኢልካ ኢኻ ትሓስብ ዘለኻ፣ ራይት? ሶ ኩሉ ግዜ ኣነ ይብል ዋላ ዝኾነ ኣብዚ ፌስቡክ ክርኢ ከለኹ፣ እዚ ሰብ እዚ ኮንሽስ፣ እዚ ኮንሽስ ይፈልጥ ኣሎ ዶ? እዚ ዝገብሮ ዘሎ ሲ መስትያት ናቱ ከም ዝኾነ ደርኢ ዘሎ እቲ ናቱ ተኣሽሙ ኣብ መስትያት ኮይኑ ሲ ንነብሱ ከም ድብሎ ዘሎ፣ እቲ ድብሎ ዘሎ ኣረኣእያ እዩ ከምዚ ከም ድብሎ ዶስ ይርድኦስ ኣሎ ዲ ኢለ ኩሉ ግዜ ይሓትት ማለት እዩ። I don't know, maybe እንድሕር I don't know ትምህርቲ እንድሕር ዘይነበረኒ ነይሩ or ከምዚ maybe ከምኡ ምኾንኩ ነይረ ከዓ ይብል። ኦኬ፣ ማለት እዩ። ግን እቲ ኣረዳድኣ ሲ ናው ድሪኦስ ይፈልጥ ኣሎ ዶ እዚ ሰብ እዚ? ዋላ ንሸይም ክገብር ኢሉ ንሰብ ተሲኡ ከሎስ ንባዕሉ እውን ኣብ ሸይም ከም ደሎስ ይርድኦ ኣሎ ድዩ ኢለ ይሓስብ ማለት እዩ። ዋላ the thing is ናይ ብዛዕባ ሸይም ከዓኒ እትና ናይ ሶሳይቲ ጥራሕ ደይኮነ ኣብታ ገዛኻ ከማን፣ ኣብታ ገዛኻ ነቶም ቆልዑትካ እንታይ ከም ትብሎም፣ by the way, it's the same thing። ንኻልእ ከይድካ ፌስቡክ ሸይም ሸይም ጌርካ፣ I guarantee you ኣብ ገዛኻ እውን ከምኡ ትብሎም ኣለኻ ንደቅኻ እንተኣሽሙን፣ because you cannot, you're using the shame፣ ተረዲእካ? ሸይም ቆልዓ እንድሕር ተሲኡ ማሚ ከምዚ ይኮነን እንድሕር ኢሉ ካባኻ፣ ኣብ ትምህርቲ ተማሂሩ መፂኡ እዚ ከምዚ ይኮነን እንድሕር ኢሉ፣ ንስኻ እንታይ ኣፍለጠካ? ኣፍካ ኣኸፈትካ ትብል፣ እንታይ ኣፍለጠካ? ስኻ ቆልዓ እንዲኻ፣ you know፣ እዚኣ ፍልታሽ ኩሉ ግዜ ቆልዓ ስስቕ ክብል ኣለዎ። ግን ከመይ ገይረ ቆልዓ ደንቲ ትምህርቲ ድመሃሮ ደሎ እንደብለንስ ከመይ ገይረ እዩ ከብል ማለት እዩ። ኦኬ፣ ወይ ካልእ ደለኻኒ ስኽ ሰበይቲ እንዲኺ ከምዚ ጌርካ ክትዛረብ፣ ሰበይቲ ከምዚ ጌራ ክትዛረብ ምስ ሰብኡት ኮፍ ኢላ ማዕረ ማዕረ ሰብኡት ደው ኢላ ኮፍ ኢላ ሰበይቲ ክትዛረብ፣ that's a culture of shaming, right? ነቶም ቆልዑ፣ በቶም ቆልዑ let's just say ኣብ ሃገር ከይከድና ኣብ ሶሳይቲ ከይከድና ነቶም ቆልዑ ከማ እንታይ ትብሎም? ስቕ በል፣ እንታይ ኣፍለጠካ ስኻ? ኖ ኖ ማሚ ከምዚኣ እኳ ተማሂረ ኣብ ትምህርቲ ከምዚኣ ብል እንድሕርካስ ምስታ ኣብ ገዛኻ ትኸይድ እንድሕር ደይኮነት ስቕ በል፣ እንታይ ኣፍለጠካ? ተዲካ that shaming፣ ሸይም ንገብሮ ኣለና። ዳሕራይ next time እንድሕር ሸይም ክገብር ኮይኑ oh no፣ እንድሕር ከምኣ ገይረስ ክግሰፀ፣ እንድሕር ከምኣ ገይረሲ ክብሉን እዮም። So ስቕ የብሉን ኣለዉ። ሸይም፣ እታ ሸይም ሲ ሳይለንስ ትገብረኒ ማለት እዩ፣ ሰሪሓ ማለት እያ። Not only ኣብ ገዛኻ ጥራሕ ደይኮነ፣ ሽዑ ከምዚ ኩሉ ግዜ ድብሎ ኣብ ትምህርቲ ከይድካ ኖ ጅግና ክትከውን ኣለካ፣ A ክተምፅእ ኣለካ ትብሎ፣ ግን ሸይም ጌርካ ኣብ ገዛኻኒ ሸይም ናብ ኩሉ እያ ትኸይድ፣ ትራንስፈር ኣብ ኩሉ እያ ትኸይድ። ኣብ ገዛኻ ጥራሕ ደይኮነ ናብታ ትምህርቲ እውን ኦ እንድሕር ከምዚኣ ገይረ ዳ እቲ መምህር እውን ከምዚኣ ክገብረኒ ይባ ኣቦይን ኣደይን ከምዚኣ ኢሎምኒ። So the same thing ማለት እዩ። Okay, so ኣብ ገዛኻ ከዓ እንታይ ይብለኒ እዚ ንወዶም ንደቆምስ እንታይ ይብልዎም ማለት ይባ? ከምዚ ገይሮም እንድሕር ዝዛረቡ ኣለዉ ሲ ንደቆም ከ እንታይ ይብልዎም ኣለዉ? And እቶም ደቆም ከዓ እዚስ ክርእይዎ ምዃኖም ንፅባሕ ንግሆ ኢሎም ሲ ይሓስቡ ከማን ኣለዉ ድዮም? ፅባሕ ንግሆ እኳ ዝኾነ እንዳተቐየረ እዩ ድኸይድ፣ እንዳተቐየረ እዩ ነገር ድኸይድ፣ right? ዝኾነ ነገር ማለት እዩ። ዝኾነት ነገር ንዛረበላ ዘለና ዝኾነት ነገር እንዳተቐየረ እዩ ድኸይድ፣ ሶሳይቲ እንዳተቐየረ እዩ ድኸይድ። So እቲ ትብሎ ዘለኻ ሲ ንሕጂ ጥራሕ ዲኻ እቲ ፊሊንግ ናትካ ድራፕ ትገብሮ ዘለኻ ከየበልካ ማለት እዩ ወይስ እንታይ እዩ? እቲ ካብ ብዙሕ እስስ የብለኒ እዩ ኩሉ ግዜ፣ እሱ እዩ ደተሓሳስበኒ ማለት እዩ ኩሉ ግዜ። ብዙሕ ዳሕራይ ከዓ ክንዛረብ ኢና። Anyway ብዙሕ ሒዝናዮም ኢና፣ ብዙሕ ዳሕራይ ሞር ከዓ ክንዛረብ ኢና ማለት እዩ። But it's ብጣዕሚ እሱ ሲ እቲ ሸይም ንብሎ ሲ ፓራላይዝ እዩ ዝገብረና ንኩልና። Okay፣ ወላ ሓንቲ ኢኖቬት ክትገብር ትኽእል ኢኻ። ኣነ ንዓኻ እንድሕሪ ሓልም ኣለኹ ከመይ ገይረ ንመንሽሙ ሳይለንስ ክገብሮ፣ ከመይ ገይረ ነዚ ሳምሶም ሳይለንስ ክገብሮ፣ ከይብለለይ ምእንቲ ከይነግረለይ ዶ ገለመለ ዶ ኢለ፣ guess what? እቲ ሓንጎለይ ናተይ ንዓኻ ናትኪ ናይቲ ናይ ሸይም ጥራሕ ይደብል ኣሎ። ተዲካ ክንዲ ናብ ፅቡቅ ድጥቀመሉ ናብ ፍርያት ድዩ ናብ ታሽም the same thing። ስኻ ከዓኒ እንድሕር ከምኡ ትሓስብ ኣለኻ ክልቴና ናተይ ከም ዝበልኮ እቲ ማሽሩም በዚ እቲ ፈንገስ እዩ ድዓቢ ደሎ እምበረ እቲ ሸይም እንዳተሓወሰ ንቕድሚት ኣይትኸይድ ናብ ገለ ኣይትኸይድ። Okay፣ ኩልኻ ሸይም ጌርካ ነቶም ደቅኻ እንዳመሃርካ ነቲ ካብ ጀነሬሽን ናብ ጀነሬሽን ከምኡ እንዳኾነ እንዳተደጋገመ ይኸይድ ኣሎ ማለት እዩ። So እንድሕር ሳምሶን ብሃይማኖት ድዩ ካባይ ዝተፈላለየ ኮይኑ፣ ብፖለቲካ ድዩ ካባይ ዝተፈላለየ ኮይኑ፣ that's ናቱ ተኣሽሙ እዩ፣ ናቱ ናይ ርእሰ ተኣሽሙ እዩ። You have a right to do whatever you want ከምኡ ማለት እዩ። Okay? And especially ኣነ ሕጂ ኩሉ ግዜ ብዚ ይብሎም እየ፣ ድላይኩም እዚ ናተይ ዋላ ትፈትዎም ክትኾኑ ትኽእሉ ኢኹም። ናትኩም you have a right ከዓኒ፣ you have a right, right? You have a right. መብዛሕትኡ ግዜ ኣነ ይብሎም እንድሕር ይብርብሹ ኣለዉ ኣብዚ ምምሃር እንድሕር ክንመሃር መፂና ሲ እንድሕር ፀርፍን ገለመለን ገለ ደይከውን you know again ናቶም ናይ ነብሶም እዮም ዝነግሩ ዘለዉ እምበረ በቲ ድምህሮ ዘለኹ እስኺ ዋላ ምሂርኪ ትኽእልን ክብሉ ንኽእል እዮም። Okay, ምሂረ ይክእልኒ ንዕኦም you know but እሱስ ነናትና ተኣሽሙ ኣለና ማለት እዩ። ግን እዚስ ምሂርኪ ትኽእሊኒ ኢልኒ ሞኒ no shame ተኣሽሙ silence ክገብሮ እየ፣ ስቕ ከብሎ ኣለኒ ኢለ። እዚ ወዲ እዚ ከምዚ፣ እዚ ወዲ እዚ ከምዚ እዩ። እቲ ግዜ ናተይሲ ሓንጎለይ ናተይሲ ናብ ምንታይ የጥፎ ኣለኹ? ነዚስ ከመይ ገይረ ከብሎ ኣለኒ? That's a waste of time. That's a waste of time, a waste of talent, a waste of creativity. ኣበይ ነጥፎ ኣለና? Okay, ብሓንሳብ ብተኣሽመ ብፍቕርን ብሓልየትን ክንሰምዕ ክንርዳእን ኢልና መፂና instead of ከመይ ገይረ ጃጅ ክገብሮ፣ ከመይ ገይረ ክጥቀመሉ ነቲ ድብሎ ደሎ ተዲካ እቲ ናትና ሓንጎልሲ እንታይ ይመልኦ ኣሎ፣ ከመይ ጌርና ክንዓቢ ንኩልና ማለት እዩ፣ ከመይ ገይረ ከርእዮ እቲ ናተይ ተኣሽሙ ኢልና ማለት እዩ። Anyway, sorry ክንብል፣ sorry ቁርብ go ahead እሞኒ ክነብለኩም። ካብዚ ዝበልናዮ ንላዕሊ ክንብል ንኽእል ኣይመስለኒ ብዛዕባ ሸም ክንዛረብ ከለና። ከም ዝበልክዮ እቲ ሰብ ዝሰዶ መርዛም ነገር ኣሎ እንዲ፣ ንስኻ ከዓኒ ነቲ ሰብ ዝሰዶ መርዛም ነገር ከመይ ጌርካ ብዛዕባኡ ዘለካ ሪኣክሽን ወይ ከዓ ብዛዕባኡ ዘለካ ምላሽ እውን፣ ብፍላይ ከዓ ብዛዕባ እቲ ናት ሶሉሽን ክንዛረብ ከለና ሲ ኣምፂና ክንዛረበሉ ኢና። ካብዚ ዝተዛረብከን ሓንቲ ኣገዳሲት ደስ ዝበለትኒ ነጥቢ፣ ዩዥዋል እቲ ሰብ ኣብ ደገ ወፂኡ ንካልእ ሰብ ከስተሓፍር ሸም ክገብር ዝጅምር ኣብ ከም ዝበልክዮ ኣብ ገዝኡ I don't think እዱብ ዝኾነ ነገር ዘለዎ ሰብ ኣይመስለንን። ዩዥዋል ሲ እቲ ናይ ውሽጢ እንዲ ንደገ ዝወፅእ። ሕጂ ከምዚ ኖ ኣነ ኣብ ደገ ከምዚ እምበር ኣብ ገዛይ ሲ ከምዚ ኣይኮንኩን ክትብል in a way ከምዚ ብዛዕባ ብፍላይ culture of shaming ክንዛረብ ከለና ሲ ብዛዕባ እቲ ሸም ክገብር ዝፍትን ሰብ ብዙሕ ኢኻ ትምሃር። እቲ ሰብ ሲ ኢቨንቹዋሊ እንታይነቱ ድዩ ዝነግረካ ዘሎ? ዩዥዋሊ ከምዚ ኣብ ዓድና እውን ዝበሃል ክስተይ ኣሎ፣ ክቡር ሲ ማዕረ መጠን ነብሲ እዩ ዘኽብረካ ዝበሃል ኣዘራርባ ኣሎ፣ which is true። ሰብ ንገዛ ርእሱ እንተዘይተቐቢልዋ ወይ ድማ ንገዛ ርእሱ ንክቕበላ ተደኣ ሽገር ተደኣ ኮይኑ ንካልኦት ንክቕበል ይሽገር እዩ። ወይ ድማ ንገዛ ርእሱ ብነፃነት ክዛረብ ዘፍቅደላ እንተ ደኣ ኮይኑ፣ ብምርዳእ ማለት እዩ፣ ንገዛ ርእሱ ንክትዛረብ ዘፍቅደላ እንተ ደኣ ኮይኑ ንካልኦት እውን ንክዛረቡ የፍቅደሎም እዩ። ሕጂ ከም ዝበልናዮ ሸም ከዓኒ እቲ ኣብ መንጎ ብፍላይ እቲ ጊልትነስ ኤንድ ሸም ክንዛረብ ከለና፣ ገበንነትን እቲ ሸም ዝበሃል ክንዛረብ ከለና፣ ገበንነት ብዛዕባ እቲ ንገብሮ ግብሪ እዩ ዝዛረብ፣ ሸም ግን ብዛዕባ ገዛ ርእስና ኢና ንዛረብ። I have done a mistake and I'm a mistake ክትብል ከለካ፣ ኣነስ ጌጋ እየ ኢልካ ተደኣ ሓሲብካ ኢቨንቹዋሊ ንገዛ ርእስኻ ንኸይትቕበል ኢኻ ትሽገር፣ ንገዛ ርእስኻ ንክትቅበል ኢኻ ትሽገር። ኣነ ሚስቴክ የለ ተደኣ ሓሲበሲ there is no way ንገዛ ርእሰይ ከም ዘላታ ክቕበላ ዝኽእል። ሕጂ ንገሊኡ እታ ሚስቴክ ዝብላ ምናልባት ኣብ ኣፍንጭኡ ክትከውን ትኽእል እያ፣ ንገሊኡ ከንፈሩ ክትከውን ትኽእል እያ፣ ንገሊኡ እዝኑ፣ ንገሊኡ ጨጉሩ፣ ንገሊኡ ንውሑ ክኸውን ይኽእል እዩ፣ ንገሊኡ ሚዛኑ ክኸውን ይኽእል እዩ፣ ንገሊኡ ኢቭን ቁፅሪ ጫምኡ እውን ክኸውን ይኽእል እዩ። You never know፣ ምሽ ሓቂ? ግን this is a mistake ኢሉ እንተ ደኣ ሓሲቡ፣ ምሻሎ ከምዚ ሳምታይምስ እንተ ደኣ እዛ ኣፍንጫይሲ እንተ ደኣ ተሸግረን እንተ ደኣ ኮይና፣ ኣፍንጫይሲ there is something wrong with my ኣፍንጫ ኢለ እንተ ደኣ ሓሲበስ፣ ኣብ ቤትሮ ክርኢ ከለኹ መጀመርያ ዝሪኣስ ኣፍንጫ እያ። እዚኣሲ ከመይ ኮይና ደላ እየ ዝብል ነው። ምክንያቱ I have a struggle፣ ነፍንጫይ ንኸይቅበላሲ ተሸጊረ ኣለኹ፣ ምክንያቱ ኣፍንጫይሲ ገለ ፀገም ኣለዋ ኢለ ስለ ዝሓሰብኩ ማለት። ሕጂ ዩዥዋልስ I'm a mistake ኢልካ ተዳ ሓሲብካ ንገዛ ርእስኻ ኣይትቕበላን ኢኻ። And ንገዛ ርእሳ ዘይትቕበላ ተዳ ኮይንካ፣ which you don't have a self esteem and self confidence የብልካን ማለት እዩ። ኩሉ ሕማቕ ነገር ከዓኒ ካብ self esteem and ካብ lack of self esteem and lack of self confidence እዩ ዝብገስ። ዝበኣስ ሰብ ተበኣሳይ ሰብ፣ ኣሻኹ ሰብ፣ ሰብ ዝበዝሕ ግዜ he lacks confidence ኣብ ገዛ ርእሱ። ተፃራፋይ ሰብ፣ ንሰብ ከዋርድ ዝፍትን፣ ንሰብ ከቃልል ዝፍትን፣ ነሰብ ከቋሽሽ ዝፍትን ሰብ usually he lacks self confidence። ሕጂ እቲ ሸይም ንብሎ ዘለና ሲ ከቢድ ነገር እዩ፣ ከምዚ very vicious እዩ። ሕጂ ብፍላይ in terms of family እንተ ተዛሪብና ሲ ሓንቲ ዝፈትዋ ሰብ ዘዕለለትኒ ምሳሌ ዘኪረ እሳ ከዕልለኪ። እቲ ሰብኣይ ሲ ብዛዕባ ሰበይቱ ፅቡቅ ኣይዛረብን እዩ። ብፍላይ እንዳ ሰብ ክኸዱ ከለዉ let's say ብዛዕባ ኮምፒውተር ተደኣ ተላዒሉ ኦ ኖ ኖ ሰበይተይ ብዛዕባ ኮምፒውተር ትፈልጦ ነገር የብላን እዩ ዝብል። ብዛዕባ ኣከዳድና ተደኣ ተላዒሉ ሰበይተይ ኣከዳድና ፈፂማ እያ ዘይትፈልጥ። ኣብ ቅድሚ ሰብ ሲ ነታ ሰበይቱ ሲ ኩሉ ግዜ ዘስተሓፍራ። ዳሕራይ ሽዑ ከም ገለ ኢላ ዕድል ረኺባ እታ ዘዕለለትኒ ሓፍቲ ከተዕለኒ ከላ ቅርብ ኢላ ሲ ናይ ኢሜይል ኣካውንት ኣለኪ ድዩ ተበለታስ እውይ ወሪድኒ ኮምፒውተር እኳ ተንኪፈ ዘይፈልጥ ኢላታ። ሕጂ ከተዕልላ ከላ ስለምንታይ እቲ ሰብኣያ ኩሉ ግዜ ኣብ ዝኸደቶ ደሚን ስለ ዝገብራ፣ ሸይም ስለ ዝገብራ። በቃ ምሻሎ እታ ሰበይቱ ሲ ምሻሎ she's very intelligent፣ በላሕ እያ፣ ፅብቕቲ እያ፣ ግን ኩሉ ግዜ ደሚን ስለ ዝገብራ ሰብኣያ ብዛዕባኣ ዝዛረቦ ኩሉ ግዜ ኣብ ዝረኸቦ መገዲ ኣብ ዝረኸቦ ኣጋጣሚ ስለ ዘቋሽሻ ስለ ዘዋርዳ ኣብ ቅድሚ ሰብ ማለት ስለ ዘዋርዳ ምሻሎ ከምዚ ኩሉ ግዜ ሲ ከምዚ ኣብ ፅፍራ ክትኣቱ ትደሊ ሰብ ኮይና ኩሉ ምሻሎ ከለዋ ከም ዘይብላ ኮይና ክትገብር እንዳከኣለት ከላ ለሚሳ። ሓደ ከማን ከምኡ ኢሉ ፅሒፉ ሸይም ሲ የልምሰና ኢሉ ተዛሪቡ ፀኒሑ ነው። እዚ ሕፍረት ዝበሃል ሸይም ዝበሃል definitely የልምሰካ እምበር ከምዚ I'm wrong፣ I am a mistake ኢልካ ተደኣ ሓሲብካ ከምዚ ንብሎ ዘለና እቲ ናትካ ፖቴንሻል እቲ ናትካ ብቕዓት ከማን ንኸይትገብሮ ትዕገት ኢኻ። ብፍላይ ከዓ ከም ሕብረተሰብ ርዱእ እዩ ምሻሎ ከምዚ ኣብ መንጎና ክሪኤቲቪቲ እዚ መሃዝነት ዘውሕደና ስለምንታይ ተደኣ ኢልና እዚ culture of shaming ዝበሃል ስለ ዘለና እዩ። ሓደ ሰብ ፖለቲካ ካባኻ ብናይ ፖለቲካ ኣረዳድኣ ንስኻ ትቕበሎ ናይ ፖለቲካ ኣረዳድኣ ንዕኡ ኢንዶርስ ስለ ዘይገበሮ ሲ ሓንሳብ ኤርትራዊ ይኮነን ይበሃል፣ ሓንሳብ ዓጋመ ኢኻ ትብሎ፣ ሓንሳብ እዚ እንታይ ይፈልጥ ደንቆሮ ኢኻ ትብሎ። ሕጂ what exactly are we, seriously ኣነ ንስኻ ኢንዶርስ ትገብሮ ናይ ፖለቲካ ስለ ዘይተቐበልክዎ ሲ ከም ዝበልኪ ሲ who are you ንዓይ ንስኻ ከምዚ ኮንካ ኢልካ ደሚን ክትገብረኒ ወይ ድማ ከተዋርደኒ ወይ ድማ ከተቃልለኒ ትፍትን። ግን at the end of the day ከም ዝበልና it's about control issue። ከመይ ገይሩ ኮንትሮል ዝገብረካ፣ ከመይ ገይሩ ኣብ ትሕቲ ቁፅፅሩ ኣፈራሪሑ ድዩ ወይ ድማ ከምዚ ከም ዘይኮይንካ ሪጀክት ክንገብረካ ኢና ኢሉ ኣብ ውሽጥኻ ፍርሒ የሕዲሩ ድዩ ገለሲ at the end of the day ሲ he wants to control you and this is evil። እዚ ረሲእነት ምሻሎ ከምዚ ንሰብሲ ከምቲ ንስኻ ክትመርፅ ከምዚ ራይት ከም ዘለካ መሰል ከም ዘለካ ዝመስለካ እቲ ሰብ ከዓኒ ንሱ ዝመስሎ ክመርፅ ንሱ ዝመስሎ ክስታ ክገብር ራይት ኣለዎ፣ መሰል ኣለዎ። ስለዚ መሰሉ ኣምላኽ ዝሃቦ መሰል፣ ኣምላኽ ዘየግድፎ መሰል፣ ኣምላኽ ከማንሲ ከምዚ ኣብቲ ናቱ ናይ ምርጫ ናይ ውሳኔ ክስታይ ኣትዩ ኣምላኽ ከማን ክልውጦ ዘይክእል ንሰብ ዝተዋሃበ መሰል ኣሎ። ስለዚ ሰብ መሰሉ ኤክሰርሳይዝ ክገብር ምፍቃድ ኣክቹዋሊ ናይ ምዕባለ ቀንዲ ክስታይ ናይ ምዕባለ ቀንዲ መሰረት። ስለዚ yes, we have to come out of the Let me just add, let me add just the same thing ማለት እዩ። The same thing ከምዚ ዝብሎ it's not so the same thing ኣነ ድብሎ ከዓኒ ዋላስ እቲ ሰብ እውን ዋላ እስኻ እውን let's just say እስኻ እውን እስኻ ኣይቲ ነቲ ፋሎው ኣይገብሮን ኢልካ whatever ታሽሙ ዴሞክራት ሪፓብሊካን ኢልካ ማለት እዩ። The same thing እስኻ እውን ዋላ ኣነ ሪፓብሊካን ሕማቕ እዮም ተበልኩ፣ እዚኣቶም ሕማቕ እዮም ሰብ ኣይብሉን እዮም ተበልኩ፣ እስኻ እውን መሰል ኣለካ ሪፓብሊካን ኮንካ ክትብል። ኦኬ፣ መሰል ኣለካ ሪፓብሊካን ኣነ ንዓኣቶም ይፈትዎም ደ ይብሎም ደ ኣንፃሮም ደ ገለ እስኻ እውን መሰል ኣለካ። ግን ኣብ ክልቴና obviously ናይ ተሓሳስባ ነገር ናይ ኣረኣእያ ነገር ታሽሙ ኣለና ዝተፈላለየ ኣለና ማለት እዩ። ከም ዝበልናዮ ዋላ ሓደ ገዛ ኣብ ሓንቲ ገዛ ሲ ኩሉ ግዜ የገና ሃብ ሓደ ዴሞክራት ክኸውን ሓደ ሪፓብሊካን ክኸውን ኩሉ ግዜ ወር ካልእ ክኽመፅ እዩ right። ናይዚ ዓዲ ከማን እንድሕር ርኢናዮ እስከ ናይዚ ዓዲ so the same thing ክልቴኻ ሲ you have right ኣለካ ማለት እዩ። ነቲ ዲኻ ፋሎው ትገብሮ ነቲ ዲኻ ፋሎው ትገብሮ ዋላ ኣብ ገዛ ኣብ ሓንቲ ገዛ ኮንካ ግን ከመይ ጌርካ ኣብዛ ሓንቲ ገዛ እዚኣ ከመይ ጌርካ ብሰላም ንክትነብር ሲ first of all ነብስኻ ከተብል ኣለካ፣ ሪስፔክት ትገብር ኣለካ right። ነብስኻ ሪስፔክት ትገብር ኣለካ። The same thing፣ ነብስኻ ሪስፔክት ምስ ገበርካ ከዓኒ ነቲ ካልእ እውን ሪስፔክት ትገብሮ ኢኻ ማለት እዩ። So ዋ ኣነሲ ብከምዚ እየ እኳ ከመይ ጌርካ ትጋገላ፣ እቲ ናተይ ርእይቶስ ብከምዚ እየ፣ ብከምዚ ስለ ዝኾነ ኣነ ነቲ ዝስዕቦ ዘለኹ ነቲ ሪፓብሊካን፣ ዋ ኣነ ከዓኒ ምሳኻስ በዚኣሲ ኣይንብልን ኢና። ኦኬ፣ ምሳኻ በዚኣ ክንብል ኣይንኽእልን፣ 'cause ናተይ እውን ናተይ ወገን እውን ወይ ናተይ ኣረኣእያ ከምዚ እዩ። So ክልቲኡ ሲ ራይት ከም ዘለዎ፣ ኦኬ፣ we have to ንዕኡስ ከነብል ኣለና። ከምዚ ድበልክዎ ኣነ ንዕኡ ና እስኻ ሪፓብሊካን ስለ ዘይኮንከ፣ ሪፓብሊካን ኢኻ ኣነ ከምዚ ኢለ እንድሕር ጸሊአዮ፣ ከም ዝበልክዎ the same thing ኣብ ገዛኻ እውን ከይድካ፣ that's what I'm saying, check yourself። ኩሉ ግዜ you have to check inside yourself. So the same thing ቆልዓኻ ከዓኒ no, no, ዳዲ ከምዚ እዩ፣ ኦ ማሚ ከምዚ እንድሕር ኢልካ፣ ስኽ እንታይ ክፍለጠኪ ተዲካ፣ ከምኡ እኳ እዩ። ወይ no ማሚ ኣነ ሕጂ ከምዚ እየ ድሓስብ፣ ካብ ናትኩም ዝተፈለየ እየ ድሓስብ እንድሕር ኢልካስ፣ no, no, no፣ ከመይ ጌርካ ካባና ድተበለ እሞ ከዓ ትምህርቲ ሰዲድካያ፣ ትምህርቲ ሰዲድካያ ሲ ዋላ ተማሂራ መፅያ፣ let's just say ዋላ ካሌጅ ወዲኣ መፅያ ንበላ፣ መፅያ እንድሕር ኮሽን ጌራቶ፣ እንድሕር ሓቲታቶ ነቲ ስኻ ኣብ ገዛኻ ኣመራርሓ ናትካ፣ ዋላ ኣብ ገዛ maybe እቲ ሰብኣይ ተኣሽሙ ክኸውን ስትሪክት ነይሩ or whatever or እታ ሰበይቲ፣ ኦኬ፣ ግን እቲ ሰብ ወይ ካብ ካሌጅ መፂ ገለ፣ ዋ ከምዚኣ እኳ ተማሂረ፣ እዚ ሙሉእ ዕድመይ ከምዚ ደበልኩምኒ ሲ፣ ከምዚ ሙሉእ ዕድመይ ድመሃርኩምኒ ገለስ እዚ ኩሉ ሲ፣ ግን ሕጂ መፀ ትምህርቲ ቀሲመ ምስ ተመሃርኩ ሲ፣ ዋ ኣብ ገዛና ባ ከምዚ መስለኒ ነይሩ፣ ኩሉ ገዛ ከምዚ መስለኒ እምበር ኣሎ እምበር ዝተፈላለየ እኳ እዩ ኢልካ ሲ እቲ ናትካ ተኣሽሙ ኦፕን ኮንካ ክትገልፅ፣ ተረዲእካ? ኦፕን ኮንካ ክትገልፅ ሲ you have to እቲ ባይቶ ክወሃበካ ኣለዎ፣ እቲ ተኣሽሙ ማለት እዩ፣ right? No, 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 no። ባዕለይ first of all ባዕለይ ክትመሃሪ ኢለ ሰዲደኪ ተኣሽሙ፣ ዝኩሉ ገንዘበይን ገለን ኣቢለ ማለት እዩ። ተማሂርካ መፂኻ እሞ ኸ by the way ንትምህርቲ ዝሰደድኩ ኸ፣ ንትምህርቲ ሰዲደካ፣ ንካሌጅ ሰዲደካ ንዓኻ ኮንካ ንሕብረተሰብካ ክትከውን ንስድራኻ ክትከውን፣ right? But እንድሕር መፂኺ ኣነ or መፅየ ንገዛይ ንስድራይ እንድሕር እዋ እዚኣስ ከምዚኣ ንገብራ ነርና እምበር እዛ ዝተምሃርክዋ ሲ ብጣዕሚ እዚ ኣይጠቐመንን ንዓይ፣ ዋላ ኣብ ትምህርቲ ከይደሲ፣ ተዲካ፣ ዋላ ኩሉ ግዜ ናተይ ኣብ ትምህርቲ ከይደስ ብጣዕሚ ኣፀጊምኒ፣ ምስቶም ካልኦት ኮይነ ክዛረብ ከለኹ ሲ ሸይም ኩሉ ግዜ ይስምዓኒ ነይሩ፣ ተረዲካ? ሕጂ ግን ኣብ ገዛኻ መፂኻ ኦፕን ኮንካ ክትዛረብ እነን እንድሕር ኢሎምኻ ሸይም፣ ስለምንታይ ከምዚ ክትዛረቢ፣ እስኺ እንታይ ኣፍሊጥኪ እንድሕር ኢሎምኻስ፣ there you go። እንታይ ደኣ እንታይ ክገብሩ ንትምህርቲ ሰዲዶምኻ? እንታይ ከመይ ጌርካ ደኣኻ ከተማዕብል ንነብስኻ ነታ ገዛኻ፣ ተዲካ? እቲ ከምኡ ኢና ኣቢልና ዘለና ማለት እዩ። ሕጂ ከምዚ ድሪኦ ወይ ከመይ ጌርካ ደኣኻ ክትምዕብል፣ ከመይ ጌርካ ደኣኻ ክትቅፅል ማለት እዩ። እንድሕር ነንሕድሕድካ ተኣሽም ትብል ኮንካ፣ እቲ ካባኻ ዝተፈለየ ተማሂሩ ዋላ ዝተፈላለየ ኣረኣእያ ኣለዎ፣ እንድሕር ሄይ ናተይ ኣረኣእያስ ከምዚ እዩ ኢሉ እንድሕር ክነግራካ ከይኮን፣ ኣብዚ መፅኦም እንድሕር ከም ዝበልኮ ኩሉ ግዜ ኣድሓነት እዚ ትገብርዮ ዘለኺ ሲ ከም ዘሎ መሰል ኣለዎም። ኣድሓነት እዚ ትገብርዮ ዘለኺ ጨብራቕራቕ whatever ክብሉ ማለት እዩ። Because እቲ ኣረዳድኦም፣ እቲ ናተይ ኣረዳድኣ maybe ፈትዎን እዮም፣ እቲ ናተይ the way I see things maybe ኣይብልዎን እዮም፣ but ናቶም ራይት ኣለዎም። ኣነ ከምዚ ኢልኒ ገለ ኢለ ክብል ናቶም ራይት ኣለዎም ማለት እዩ፣ right? ኩሉ ግዜ ኣነ ከምዚ ክምህር እየ። ኣነ ይብለካ ኩሉ ግዜ ናተይ ተኣሽሙ እንታይ እያ፣ ናተይ ኢንሰኪሪቲ እንታይ እያ፣ ኩሉ ግዜ እታ ትግርኛ I'm open to say that's my insecurity, okay? ብትግርኛ ትግርኛ is ተኣሽሙ anyway እንዳበለ ይኸድ ኣሎ፣ but that's my insecurity and I know the more ይጥቀመሉ ኣለኹ the more ይመፅእ ኣሎ ማለት እዩ፣ right? But that's my ናተይ insecurity. So ብዙሕ ኣብዚ ደይምፍላጥ እዩ ሰብ እታ ድፈልጣ ስለ ዝገብር ማለት እዩ። እታ ድፈልጣ ሸይም ይገብሩኻ ኣብዚ ማለት እዩ። እስኺ እቲ ትግርኛ ተባላሽው ኣለኺ፣ እስኺ ከምዚ። Well, what a way to shame a girl. Thank God I'm not that. Shame me. ትግርኛ ሸይሚንግ ይበሃል ማለት እዩ። ሸይም መበለት no ማለት ከም ተኣሽሙ ከመይ ደይፈለጥክዮ ክንዲ ዋ ክትመሃሪ ከምዚ you know criticize, it's okay፣ ግን ተኣሽሙ ኮንካ ማለት እዩ። ክትመሃሪ ክትዓቢስ ከምዚ ወይ ስለምንታይ ዳ እቲ ትግርኛ ጥፊእክዮ፣ እንታይ ኮይኑ፣ ክንዲ ንቆልዓና ከምዚ ክድብሎ ኩሉ ግዜ እቲ ቆልዓና ክትብል ከሎ ትግርኛ እንድሕር ተዛሪቡ፣ this is another ታሽ ማለት another example ማለት እዩ። እቲ ቆልዓ እንድሕር ክንዲ ፅቡቅ ትግርኛ ደይተዛረብካ ኢልና ንግስፆን ነብሎን፣ ዋ ይጅምር ኣሎ። ከመይ ጌርካ ከዓ ንዕኡ ከተማዕብሎ ኣለካ። ሕጂ ኩሉ ግዜ ንዓይ ከምኡ ክብሉ እንደለዉ ኩሉ ግዜ ሓስብ፣ እዋይ ደቆም ምሽኩናት፣ እዋይ ደቆም ምሽኩናት ጠፊኦም እዮም እያ ድብል። Because I know they're saying the same thing. እዛ ኣብዚኣ ትብላ ዘለካ ንደቅካ ከዓ ትብሎም ኣለካ። ትርዲካ? You cannot be ታሽሙ when it comes especially shaming ክትብል ከሎ ማለት እዩ። ዋይ ደቆም፣ because if it was ንእሽተይ ነይረ ከምቲ ኣብዚ ዘለኽዎ ግዜ ሕጂ እንድሕር ደይ በልኩ ነይረ፣ oh man, that would crush me, crush ምገበረኒ ነይሩ ማለት እዩ። Okay? ብጣዕሚ ግን ኣነ I'm a person ከዓኒ ኣይትገብርዮን ኢኸ ሰብ እንድሕር ኢልኒ I'll show you. That's how I am. I've always been like that. ሰብ እዚ ክትገብርዮ ትኽእል ገለ ተልኒ I'll show you. I'm my only limit. ኣነ እግዚኣብሄርን my only limit። ክገብሮ እየ እንድሕር ኢለ ነገር ሰብ ከይብለኒ ገለ እትና ንድሕሪት ደብለካ እሱ ማለት እዩ። Okay? But ንብዙሓት ቆልዑት ንብዙሓት ተኣሽምሲ እዚስ ብጣዕሚ ማለት እዩ ደብሎም ወይ ንብዙሓት ነብሰ ተኣማንነት ደይብሎም እቲ they haven't worked on themselves ማለት እዩ። I had to work ኣብ ነብሰይ ክሰርሕ ነርኒ። First መጀመርያ ኣብ ነብስኻ ክትሰርሕ ኣለካ፣ right? ኣብ ነብስኻ ሰሪሕካ ክተብል ቅድሚ ንሰብ ክትምህርን ከተብልን ማለት እዩ። But ብጣዕሚ እቲ culture of shaming ንብለሲ ኩሉ ግዜ every day ንሪኦ ማለት እዩ። ዋላ ኣብዚ ንሪኦ example ኣብ ኩሉ ንሪኦ። ብጣዕሚ sad እዩ፣ ዝሕዝን እዩ ማለት እዩ። So next time ትፅሕፉ ከለኹም ንድኾነ ዋላ ነቲ ናትኩም opposition ዲኹም ትብልዎ፣ ነቲ ናትኩም ሃይማኖት ደይኣምን ዲኹም ትብልዎ፣ ድኾነ ዋላ ንዝኾነ ማለት እዩ። ዋላ ኣብዚ ክትፅሕፉ ከለኹም ሲ ንነብስኹም ከም ትፅሕፍሉ ዘለኹም መጀመርያ እቲ ናትካ respect የርኢ ከም ዘሎ መጀመርያ፣ second ንቆልዓኻ ከምኡ ከም ትብሎ ዘለኻ መጀመርያ ክትብል ኣላ። እዚ ክትፈልጦ ኣለካ ማለት እዩ። እዚ እንድሕር ደይፈለጥካዮ ኣተሓሳስባኻ እዩ ዝነግረኒ ዘሎ ማለት እዩ። ተዲና ኣተሓሳስባና ናይቲ ሰብ እቲ ኣበይ ከም ዘሎ እዩ ዝነግረካ እምበር nothing ብዛዕባይ ስወል ሓንቲ። ኣነ ዳ ፈልጦ እንደ ትግርኛ እዩ ተኣሽሙ ከም ዘሎ ዳ፣ okay, that's my insecurity, but still I keep pushing on. So good luck ብኸምኡ I keep pushing on ንካልኦት ከምኡ። That's why ሰብ ከይብለኒ ኢልካ ካብቲ እስኻ ክትምእሮ ድግባኣካ ወይ ናይ እግዚኣብሄር ውህበት ደለካ ከይተብል ማለት እዩ። ኩሉ ግዜ ንሰብ ይብሎ ማለት እዩ እምበር ንቆልዓሲ ከምኡ ጌርካ እንድሕር ትድህሎ ኮንካ፣ shame እንድሕር ትገብሮ ኮንካ፣ ነንዶ ኣብ ገዛኻስ ኣብ ትምህርቲ ምስ ከደ እውን እቲ shame ሲ ናብኡ ይድብል ማለት እዩ። ናብኡ እውን ይስዕብ እዩ። ኩሉ ግዜ ኣብዚ ኤርትራውያን ኣሕዋትና ማለት እዩ፣ anyway እኔ ሓበሻ ድፅሕፉለይ ክብል እየ ከዓኒ ይብሉኒ ሲ we're not confident, confident ኣይኮንናን። ዋላ እቲ ትብሉ ትኽእሉ ኢኹም ኣብዚ እቶም ዝፀሓፍኩምለይ ማለት እዩ። ግሩፕ ኣለዉ ድርእኒ ኣብ ታሽሙ ፅሒፎምለይ በጃኺ ብዛዕባ እዚ ተዛረቢ ኢሎም ፅሒፎምለይ ኣለዉ። ሕጂ ዋላ እቲ መልሲ ፈሊጥናዮ ከለና ሲ መምህር እንድሕር ሓቲቱስ ኢድና ዊጥ ኣቢልና ሲ ደይ ንብል ኢድና ዋላ ፈሊጥና። That's me. Do you? I used to be like that. I used to Yeah, be exactly. I used to, yeah. Now I'm like, hey, I can show it, I can share. I used to be ንባዕለይ ከምኡ፣ right? እስኻ I'm sure እስኻ እውን ከምኡ ነርካ ኢኻ። ዋላ ፈሊጥካዮ ከለኻ እቲ answer እቲ ፈሊጥካዮ ከለኻ እቲ መምህር ድብል ኣሎ ስቕ ትብል። Maybe እንድሕር እቲ መምህር እንድሕር እስኻ ኣድሓነ ትመልሲ እንድሕር ኢልካ ተብል። What do you think that is, my friends? What do you think that is? እንታይ ኢኹም ድብለኩም? You have to እቲ ድዓበናሉን እቲ ተኣሽሙን ኣብቲ ከምዚ ረድዮ ከምዚ ቴፕ በዚ ኮይኑ እዩ ድብል ዘሎ ድፃወት ዘሎ ማለት እዩ። ዋላ ኣብ ፕሮፌሽናል መፂኻ እንዳፈለጥካዮ ከለኻ ኦፒኒየን ከለካ ተዲካ ኦፒኒየን ከለካ ኣብዚ ዓድኻ you know how it is. You know how it is. ምስ ፕሮፌሽናላት ኣቢልካ ከለኻ እቲ ካልቸር ከመይ ገይሩ ከም ድፃወት ተኣሽሙ ሽዑ ኢኻ ትፈልጦ ማለት እዩ። እቲ ሕብረተሰብካ ድዓበኻዮ ከመይ ገይሩ ዋላ ፈሊጥካ ከለኻ ኣነ ንስኻን ሕጂ ኣብ ፕሮፌሽናላት ከድና ኩሉ ግዜ ከምዚታት ኣሎ። ዋላ ስታፊንግ ክትገብር ከለኻ ድዩ ኮንሰልቴሽን ክትገብር ከለኻ ድዩ፣ now you have to be honest self ተኣሽሙ ነብሰይ ክሓታ ኣለኒ። Wait a minute፣ ምስኣቶም I'm qualified ከም ኣቶም እየ፣ right? ግን መብዛሕትኦም እብሉኒ ኣለዉ እዚ ዋላ ፈሊጥናዮ ከለና እታ ኣንሰርሲ ስቕ ንብል ንኻልኦት ሕጂ ከምዚ ዳም ደይንፈልጥ ከምኡ ኮይኑ ይስብ ዋላ ፈሊጥናዮ ከለና። መብዛሕትኦም ከዓ ኢሎምኒ ዋላ ፈሊጦሞ ከለዉ ገለሲ መብዛሕትኡ ግዜ ስለ ዋላ ብዓይኒ ሰብ ርኢና ከማን ስለ ደይንዛረብ ኣይፈልጡን እዮም ኢሎም ዋላ ስራሕ ከማን ኣየብሉናን እዮም። ተዲካ you see እቲ ሸይሚንግ ከመይ ገይሩ ይብል ኣሎ ኣብቲ ናትካ everyday life ከመይ ገይሩ ከም ደብለና። ዋላ ትምህርቲ ተማሂርና እውን እቲ ካልቸርና እንድሕር ሸይም እንድሕር ኮይኑ ዋላ ተማሂርካ እውን ምሳኻ ኣሎ። You have to be conscious. ከመይ ገይሩ ኣብቲ ዕለት ናይ ዕለት ተኣሽመይ ከመይ ገይሩ ይብለለ ይፃወት ኣሎ ማለት እዩ ከተብል ኣለካ። ፈሊጥካዮ ከለካ ኣንሰር ሲ እቲ መልሲ ፈሊጥካ ከለካ መምህር ሓቲቱ ስለምንታይ እቶም ካልኦት ከምዚ እንዳበለ ከለካ ካልኦት ዜጋ ስለምንታይ ውጭ ጌርካ ዘይተብል? Why is that? You have to go back and say, what made me like that? ስለምንታይ? Is it because ድሕር ጌጋ maybe ትኾንካ ትህረም ነርካ፣ ትቕፃዕ ነርካ? And you still think, even though እዚ ወላ ሓንቲ መምህር ኣይቀፅዓካን, you still think ኣብ ርእስኻ maybe እንድሕር ገለ ገይረስ ክንገንሓኒ እቲ መምህር። Maybe ተኣሽሙ። Ask yourself. I ask myself ኩሉ ግዜ ስለምንታይ እዚ ፈሊጠ ኣለኹ፣ ፈሊጠ ከለኹ ኣይብልነ። So እቲ ሸይም ንብሎ ኩሉ ግዜ ደድሕሬና ኢና ኸይድ። ና ጥራሕ ኣብዚ ቢልና ኣብዚ ዘለና ደይኮነ ደድሕሬና ምሳና እዩ ድብል ማለት እዩ። It doesn't matter ኣብዚ ኸድካ ንማርስ ወላ ተኸድካ ሲ ርእስኻ ስቲል ምሳኻ እዩ ድኸይድ። ዋላ ዓዲ ተዲካ፣ ዋላ ዓዲ ቀይርካ፣ ዋላ ፕላኔት ቀይርካ ተኸድካ ስቲል እቲ ተኣሽሙ ይፃወት ደሎ ማለት እዩ። So we have to ከምኡ ጌርና ከነብል ኣለና ማለት እዩ። ብዙሓት ዋላ ምሁራት ድምሃሩ ደለዉ ኩሉ ግዜ ኣድሓን ከምዚ ፀገም ኣለና፣ እንታይ እዩ፣ እንታይ እዩ? By the way ኣነ ከዓ ኢለዮም፣ by the way ኣነ ከዓ ከምኡ ሓሊፈ እየ ነይረ ኢለ። ኩሉ ግዜ ኣነ ኣብ ትምህርቲ ክኾን ከለኹስ it's either ኣነ እየ በይነይ either ፀላመ or በይነይ ወፃእተኛ ንበይነ እየ ኩሉ ግዜ ይብል ነይረ። እንታይ ደኣ እዚኣቶም ኩሎም ተኣሽምሉ ግን ኣነ በይነይ ስቕ ዋላ ፈሊጠ እየ ከለኹ። But ስቕ ክንብል ንሕና እንታይ እዩ? ስቕ እንድሕር ኢልና ከምዚ ተኣሽሙ እዩ ዝመስለና። ኣብዚ ዓዲ ግን ስቕ እንድሕር ኢልካ ከምዚ ዳም ደይትፈልጥ፣ ዋላ ኣብ ስራሕ እውን the same thing። ኣብ ስራሕ እውን the same thing። ሰብ ክሓተካ ኢልካ ትብል፣ ሰብ ክሓተካ ተኣሽሙ። ፕሮጀክት ይገለ ክንዲ ባዕልኻ hey, you know what, let me do this, if I make a mistake ከብሉኒ ይኽእል እዮም። ግን እንታይ እዩ ከምኡ ዝገብረካ ደሎ? እቲ culture of shaming ብዛዕባኡ ኢና ንዛረብ ዘለና ማለት እዩ። Sorry. No, no, you're right. I mean ከምዚ We can talk፣ ክንዛረብ ንኽእል ኢና። ሃብታም ዘረባ። ብዙሕ ይደለና። እንታይ ይመስለኪ? Really እቲ ሓሳብ እዚ የገድሰና እዩ። I think ከምኡ ስለ ዝኾነ እዩ ከምዚ ዋላ ንክንዛረብ ክስታይ ንኸውን ዘለና። ከም ዝበልክዮ ሲ ከምዚ እዚ ተገይረ ሲ then ሰባት እንታይ ክብሉን እዮም፣ ወይ ከዓ ብዛዕባይ ሰባት ሲ እንታይ ርእይቶ ክህልዎም እዩ፣ ወይ ከዓ ሰባት ሲ ብዛዕባይ እንታይ ስእሊ ክህልዎም እዩ ዝብል ነገር ኣብቲ ርእስና ብዙሕ ዘሻቕለና ነገር ስለ ዘሎ እዩ። ሕጂ ከምዚ ናብ ርእስና ምሻሎ ከምዚ ገዛ ርእስና ኣብ መስትያት ክንሪኣ ከለና ሲ ከምዚ እንታይ እዩ ስትራግል ዝፈጥረልና ዘሎ ኢልናስ ብዛዕባ ገዛ ርእስና ኦነስት ክንከውን ፅቡቅ እዩ። ብፍላይ ብዛዕባ ሶሉሽን ክንዛረብ ከለና፣ ብዛዕባ ክትረአ ፈቃደኛ ምኳን፣ እዚ ቮልነራቢሊቲ ንብሎ ክንዛረብ ከለና ፅቡቅ ጌርና ክንዛረበሉ ኢና። ግን ፎር ናው ግን ከምዚ እንታይ እዩ ኣብ ውሽጠይ ስትራግል ዝፈጥረለይ? ከምዚ ሰባት ሲ ብዛዕባ እዚ ነገር እዚ ተደኣ ፈሊጦም ወይ ከዓ ብዛዕባ እዚ ነገር ሰባት ሲ ኣትሒቶም ይርእዩን እዮም እንብሎ ነገር፣ ከምዚ ኣብ ውሽጥና ቃልሲ ስትራግል ዝፈጥረልና ሲ እንታይ እዩ? መልክዕና ድዩ? ቁመትና ድዩ? ሚዛንና ድዩ? I don't know፣ ጨጉርና ድዩ? ድሕረ ባይታና ድዩ? ኣብ ዓድና ኮሎ ምሻሎ ከምዚ ካብ ኣስመራ ዝዓበየን ካብ ኣስመራ ወፃኢ ዝመፀን ገዛ ርእሱ ከይተረፈ እኮ ሼሚንግ ኣሎ። ምሻሎ እቲ ወዲ ኣስመራ ነቲ ካብ ኣስመራ ወፃኢ ዝብሎ ነገር ኣሎ፣ እቲ ካብ ኣስመራ ወፃኢ ከዓኒ ነቲ ወዲ ኣስመራ ከዓ ዝብሎ ነገር ኣሎ። እቲ ብፍላይ ከዓ እቲ መጣግ ንብሎ፣ እቲ ስቲግማ ንብሎ፣ that's እንታይ እዩ እቲ ገዛ ርእስና ንኸይንኸውን ምሻሎ ከምዚ ንብሎ ዘለና ኮንፊደንስ ሃሊና ንኸይንኣቶ ንኸይንወፅስ ንድሕሪት ኣቢሉ ዝጎተና ኣብ ውሽጥና ስትራግል ዝፈጥረልና ነገር ሲ what is it? እንታይ እዩ ማለት ናይ ፋሚሊና ድሕረ ባይታ ድዩ? ምናልባት ተመክሮና ክኸውን ይኽእል እዩ። ገሊኡ ዝተፋትሐ ኣሎ፣ ገሊኡ ከም ዝበልናዮ ኣብ ዝተፋትሑ ስድራ ቤት ዝዓበየ ኣሎ፣ ገሊኡ ምሻሎ ከምዚ ኣብ ኣቢሲቭ ዝኾነ ስድራ ቤት፣ ኣብ ዓመፅቲ ዝኾነ ስድራ ቤት ክስታይ ክኸውን ይኽእል እዩ። ከምዚ ኣካላዊ ክኸውን ይኽእል እዩ፣ ስምዒታዊ፣ ፆታዊ ክኸውን ይኽእል እዩ። ገሊኡ እውን ምሻሎ ብብዙሕ ነገር ዝሓለፈ ክኸውን ይኽእል እዩ። ሕጂ ተመክሮና እውን ክኸውን ይኽእል እዩ። ስለዚ ከምዚ we have to be first, we have to be honest with ourselves። ንዓይሲ ኣብ ውሽጠይ ቃልሲ ስትራግል ዝፈጥረለይ ዘሎ ሲ እንታይ እዩ? ዋላ እቲ ሰብ ዝብለና ቅድሚ ክስታይ ምግባርና፣ ቅድሚ ንዕኡ ቅድሚ ኣብ ግምት ቅድሚ ምእታውና ሲ ኣነ ብዛዕባ ገዛ ርእሰይ ዘለኒ ኦፒኒየን፣ ብዛዕባ ገዛ ርእሰይ ዘለኒ እንታይ ዝብሎ ርእይቶ እንታይ እዩ? ከምዚ ኣነ ሕማቅ ገይረን ኣነ ሕማቅ እየ ክብላ ዝገብረኒ ዘሎ ንገዛ ርእሰይስ እንታይ እዩ ኢልና ክንሓስብ ወይ ድማ ከምዚ ክንብሎ ዘለና ክንሕባእ ዝገብረና ነገር እንታይ እዩ? ብፍላይ ከምዚ ንኩላህና ዝርዳእና ሓደ ምሳሌ ክዛረብ ካብ መፅሓፍ ቅዱስ፣ ምናልባት መፅሓፍ ቅዱስ ዘይነንብብ ክንህሉ ንኽእል ኢና። That's fine። ንምንታይ መፅሓፍ ቅዱስ ዘይንበብኩም ገለ ኣይኮነን፣ ግን ዝበዝሕ ግዜ ካብ ሰብ እንዳፀዋዕካ ምሳሌ ትህብ፣ ዝተፃሓፈ ምሳሌ ክትህብ ዝቐለለ ክኸውን ይኽእል ኢለ ስለ ዝሓስብ እዩ።